ይለቐቕ መንፈስካ ጎይታየ፣ ኣምላኸ። ኣነ ባዕለይ ጎይታየ፣ ፈውሲ ይደሊ ኣለኹ ጎይታየ። ኣካላዊ ፈውሲ ይደሊ ኣለኹ ጎይታየ። ሃሌሉያ ኣምላኸ፣ ኣለካ ፈውሲ፣ ኣለካ ፈውሲ ጎይታየ። ሃበኒ ፈውሲ ጎይታየ። ጎይታ ኣምላኸይ፣ ምጽንናዕ ኣለካ። ሃበና ምጽንናዕ ጎይታየ። ሃበና ምጽንናዕ ጎይታየ። ሓይሊ ኣለካ ጎይታየ። ሃበና ሓይሊ ኣምላኸ። ሃበና ጎይታየ። ራባጋያ ታሳንዳላቦሬ ማራጋያ ዲያላ ራዲኮ ባራባያንታና ሳጋንዳላረደቦ ኦራባጋላራዲያ ባላራዲያ ላራዲ ካባንዶሎ። እዚ ብኡ ዝሰመርኩ ፍቱው ወደይ እዩ ዝብለኩም ድማ ስምዑ። ሃሌሉያ። እግዚኣብሔር ኣቦ፣ you gave us your beloved one። እቲ ትፈትዎ፣ እቲ እስኻ ዝሰመርካሉ፣ እቲ ንዓኻ ፍቱው ዝኾነ ሓደ ወድኻ፣ ሓደ ወድኻ፣ ሓደ ወድኻ ጎይታየ፣ ነቲ ሓደ ወድኻ ጎይታየ፣ ስሌና ክትብል እግዚኣብሔር ኣቦ ውህበት ደቂ ሰባት ጌርካ ሂብካ ኢኻ እሞ ጎይታየ፣ እዚ ክርዳኣና በዛ መዓልቲ እዚኣ ዝተቐበልናዮ ዓቢ ምዃኑ ጎይታየ፣ ዝተቐበልናዮ ውህበት እግዚኣብሔር ኣቦ ርካሽ ከም ዘይኮነ ጎይታየ ምርዳእ ክኾነልና ብስም ኢየሱስ ክርስቶስ ንልምነካ ኣለና። ንልምነካ ኣለና ጎይታየ። ልምምድ ክኣክል ጎይታየ፣ ምልምማድ ክኣክል ጎይታየ። ሕጂ ግን ብዕብየት ክንፈልጠካ፣ ወዲ ህያው ኣምላኽ ምዃንካ ክንፈልጠካ ጎይታየ፣ ፍሉይ ውህበት ምዃንካ፣ ፍቱው ወዲ ኣምላኽ ምዃንካ ጎይታየ፣ እዚ ሓቂ እዚ ጎይታየ ምግላጽ ክኸውን ንልምነካ ኣለና። ፈውስና ካብዚ ውህበት እዚ ክንቅበል ኣሕዋት፣ ፈውሲ ካብዚ ውህበት እዚ፣ ካብዚ ዝተዋህበና ኣሕዋት። Can you imagine? Can you imagine ኣሕዋተይ? ናይ ክሪስማስ ጊፍት ኣብቲ ኦም ጽሕዲ ኮፍ ኢሉ ዓቢ፣ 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 ዓቢ ገጸ በረኸት፣ ዓቢ ጊፍት ቦክስ ኣብ ትሕቲ ክሪስማስ ትሪ ኮፍ ኢሉ፣ ዓመት ዓመት ትሪኦ እምበር ዘይትኸፍቶ፣ ዓመት ዓመት ተውፅኦ፣ ካብ ካቦርድ ተውፅኦ፣ ኣብቲ ታሕቲ ተቐምጦ፣ ግን ዘይትኸፍቶ ክትከውን ከለኻ፣ ህይወትካ ናይ ምርኣይ ጥራሕ ክኸውን ከሎ ከመይ ይመስለኩም ኣሕዋት? Let this be the day። እዚ መዓልቲ እዚ ግን ኣሕዋተይ፣ እዚ ውህበት ኣምላኽ እዚ ኣብ ማእከልና ይከፈት፣ ይከፈት ኣሕዋተይ፣ ይከፈት፣ ይወሃብ እዚ ጊፍት እዚ ኣሕዋተይ። ሎማዓንቲ ምውሃብ ይኹን እብል ኣለኹ። ሎማዓንቲ ምምቓል ይኹን እብል ኣለኹ። ሰማያዊ በረኸት ዘበለ ምምቓል ይኹን እብል ኣለኹ። መንፈሳዊ በረኸት ዘበለ ኩሉ ምምቓል ይኹን እብል ኣለኹ። በጌታ በኢየሱስ ክርስቶስ ስም እብል ኣለኹ። ምምቓል ይኹን በዛ ምሸት እብል ኣለኹ። ራባጋያ ዳላቦስ ባላራዲያ ባላጋንዳ ላራዲቦስ ፒያላራዲ ኮቦሮቦ ሸንደሌቬስ ካንዳላራዲያ ቦሎረዲ ራዲካላባራባያ እንዳላራዲያ ኦራባጋላራዲያ ላራዲጋ እንዳላራዲስ ኦራባባባያ ዳላራዲ ካንዶሎረዲ። ሃሌሉያ። ዝጸምአ እንተሎ ይምጻእ ዝበልካ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። መን ኣሎ ንኣምላኽ ምፍላጥ ዝጸምአ ኣሕዋተይ? ዝጸምአ እንተሎ ይምጻእ። ብኸምኡ ክሻየጥ ኣሕዋተይ፣ ብኸምኡ ክሻየጥ ዝመጽእ መን ኣሎ ሎማዓንቲ ኣሕዋተይ? ልቡ ከፊቱ ዝመጸ መን ኣሎ ኣሕዋተይ? ውህበት ቃል ኣምላኽ ክቕበል ዝመጸ መን ኣሎ? ውህበት ፈውሲ ኣምላኽ ክቕበል ዝመጸ ሎማዓንቲ መን ኣሎ? ውህበት ክቕበል ዝመጸ መን ኣሎ? ካብ ሰማይ ዝወረደ ጽሩይ ማይ ዘይቲ፣ ጽሩይ ቅብኢ፣ ጽሩይ ፈውሲ፣ ጽሩይ ቃል፣ ጽሩይ ምጽንናዕ ክቕበል ዝመጸ መን ኣሎ ኣሕዋተይ? በዛ መዓልቲ መን ኣሎ? ጸሊ ኣሕዋተይ። እምነት እኳ እንተጎደለኩም እምነት ወስኸኒ በልዎ ኣሕዋተይ። እምነት እኳ እንተጎደለ እምነት ወስኸኒ በሉ ኣሕዋተይ። ምናልባት እምነት ጎዲሉ ክኸውን ይኽእል እዩ። እምነት ወስኸኒ በልዎ። ምናልባት ፍልጠት ጎዲሉ ክኸውን ይኽእል እዩ። ፍልጠት ወስኸኒ በልዎ ኣሕዋተይ። ምናልባት ዝመላእኩም ኮይኑ ክስምዓኩም ይኽእል ይኸውን እዩ። ሕጂ ግን በሉ ኣሕዋተይ፣ ኣነ ባዶ እየ። ኣይኣምንን እየ በልዎ። ኣሎ፣ ኣሎ፣ እዚ ኣምላኽ እዚ ኣሎ፣ ኣብ ማእኸልና ኣሎ። ሎሚ እውን ድንቂ ክገብር ኣብ ማእኸልና ኣሎ። ሎሚ እውን ዓቢ ነገር ክገብር ኣብ ማእኸልና ኣሎ። ሎሚ እውን ክፍውስ እዚ ኣምላኽ እዚ ኣሎ፣ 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 ኣሎ። መርሖ ሞትን ሲኦልን ዝሓዘ ኣምላኽ ኣሎ። መርሖ ሞትን ሲኦልን ዝሓዘ፣ ኩሉ ብኢዱ ዝኾነ ጎይታ ጎይቶት፣ ኣምላኽ ኣማልኽቲ ኣሎ፣ ኣሎ። ኣሕዋተይ፣ ኣሎ እዚ ኣምላኽ እዚ። ጽቡቕ ነገር ክገብር፣ ሰናይ ነገር ክገብር ኣሎ ኣብዚ ጉባኤ እዚ ኣሕዋተይ፣ ኣሎ ኣሕዋተይ። ያባራጋ ያላራ ዲጋ ሞረ ማያላ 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 ሎሬ። ሃሌሉያ። ኣዳልዎ ልበይ በልዎ ኣሕዋት። ኣዳልዎ ልበይ በልዎ። ንቓል ክምቀል ልበይ ኣዳልዎ። ንቓል ክወስድ ልበይ ኣዳልዎ። ዘርኢ ክዝራእ ውሽጠይ ልበይ ኣዳልዎ በሉ ኣሕዋት። በልዎ ነዚ ጎይታ እዚ። በልዎ ኣሕዋተይ። ክፍወስ ኣዳልዎ ጎይታ። ክኣምነካ ኣዳልዎ። ምናልባት ኣብዚ ጉባኤ እዚ ሎሚ ብዙሕ ናይ ሕቶ፣ ናይ ህይወት ሕቶ ሒዙ ዝመጸ ሰብ ክህሉ ይኽእል። ዝደኸመ ሰብ፣ ዝጸዓረ ሰብ፣ የማን ጸጋም ኢሉ ምዋን ዝኣበየ ሰብ ክህሉ ይኽእል እዩ። ኣብ ሎማዓንቲ we have a good news. We have a good news ኣሕዋተይ። ኣሎ፣ እቲ ወሃቢ ኣሎ ይብል ኣለኹ። እቲ ወሃቢ ኣሎ ይብል ኣለኹ። እቲ መጸናንዒ ኣሎ ይብል ኣለኹ። እቲ ውህበት ኣምላኽ፣ ውህበት ኣምላኽ፣ ውህበት ኣምላኽ፣ ዒላታት ማይ ዘፈልፍል ኣምላኽ። ኦ፣ ኦ፣ ኤራባጋዳራዳዲያ ሎረዴያ፣ ኤራባጋላራዲጎ ሎረዲዳ። ዝጎድሎ ዘይብሉ ኣምላኽ ኣሎ፣ ኣሎ፣ ኣሎ። እዚ ኣምላኽ እዚ ኣሕዋተይ። እታ ሰበይትስ እንታይ ኢላቶ? ከይጸምእ፣ በቃ፣ ከይጸምእ፣ ከይጸምእ፣ መሊሰ ድማ እንታይ ከይገብር? ናብዚ ከይወርድ። ምኽንያቱ እቲ እሳ ትወርደሉ ነበረት፣ እቲ ዒላ ታሕቲ እዩ ነይሩ ኣሕዋተይ፣ ውሽጢ እዩ ነይሩ እቲ ዒላ፣ መገለል ድማ ኣይነበራን። ሜይቢ ነይርዋ ክኸውን ይኽእል እዩ፣ I don't know። ግን ኣምሪራ እዛ ሰበይቲ፣ ይኣኽለኒ ኢላ በቃ ተቐቢላ ድማ ኸይዳ። ሎማዓንቲ ዝቕበል ኣሎ ይብል ኣሎ። ኣነ ፈውሰይ ክቕበል እየ ይብል ኣሎ። ኣነ ፈውሰይ ክቕበል እየ ይብል ኣሎ። እዚ ጉባኤ እዚ ፈውሲ ክቕበል ይብል ኣሎ። በስም ኢየሱስ ክርስቶስ ይብል ኣሎ። ሃሌሉያ። ፍትዊ፣ ፍትዊ፣ ፍትዊ ኣምላኽ፣ ፍትዊ ኣምላኽ የሱሰይ፣ የሱሰይ፣ የሱስ፣ ዘይትምኖ የሱስ፣ ዘይትጽገብ የሱስ። ኦረበያ ባራካዶ። የሱሰይ፣ የሱስና፣ ጎይታና፣ ኣምላኽና፣ መድሓኒና፣ የሱስ፣ የሱስ፣ ውህበት ኣምላኽና፣ የሱስ፣ የሱስ፣ ስምካ ንጽውዕ ኣለና በዛ ምሸት። እቲ ልዕሊ ኩሉ ስልጣን ዘለዎ ስምካ ንጽውዕ ኣለና፣ የሱስ። ደምካ፣ ደምካ፣ ደምካ ንነጽግ ኣለና፣ የሱሰይ። ደምካ ስለና ዝተኸፍለ ደምካ፣ ስለና ዝተሓረደ ደምካ፣ ስለ ፈውስና ዝተሓረደ ደምካ፣ ደምካ የሱስ። ደም የሱስ ንኸንቱ ኣይኮነን። ደም የሱስ ንኸንቱ ኣይኮነን። የሱስ፣ የሱስ ሎሚ ኣለኻ ኣብዚ ጉባኤ እዚ። ሎሚ ስራሕ ኣለካ የሱስ። ሎሚ ጉዳይ ኣለካ ምስዚ ጉባኤ እሞ የመስግነካ ኣለኹ። ሎሚ ጉዳይ ኣለካ ኣብዚ ጉባኤ እዚ እሞ የመስግነካ ኣለኹ። እመስግነካ ኣለኹ። ሓደ ቃል እዚ ክንብል ኢና እሞ ክንውድእ ኢና፣ ጸሎት ክንቅጽል ኢና። ሃሌሉያ። ኣብ ኢሳያስ 12:3 ከምዚ ዝብል ቃል ኣሎ። እግዚኣብሔር ኣምላኽ ሓይለይን መዝሙረይን እሞ፣ ንሱ ምድሓነይ ኮነ፣ ካብ ዔላታት ምድሓን ከኣ ብደስታ ማይ ክትቀድሑ ኢኹም። ካብ ምንታይ? ካብ ዔላታት ምድሓን፣ ካብ ዔላታት ኢየሱስ፣ ካብ ዔላታት ማይ ምድሓን ድማ እንታይ ክትገብሩ ኢኹም ኢሉ? ብምንታይ? ብደስታ። No more suffering, no more ምጉርምራም። ነታ ሰበይቲ ከምዚ ኢልዋ፣ በቃ ኣጉረምሪማ። በቃ ሕጂ ግን እቲ እሱ ዝሃባ ግን ናይ ሓጎስ፣ ናይ ሓጎስ የሕዋተይ፣ ብስም ኢየሱስ ክርስቶስ ብደስታ ማይ ምቕዳሕ ክህሉ ይብል ኣለኹ ሎማዓንቲ። ብደስታ ማይ ምቕዳሕ ክህሉ ይብል ኣለኹ። ዝሕጎስ ሰብ ኣሎ በዛ ምሸት እዚኣ እብል ኣለኹ። ህይወቱ ዝልወጥ ሰብ መዳ ኣለኹ። ኣብ በዛ ምሸት እዚኣ ህይወቱ ዝልወጥ ሰብ ኣሎ ይብል ኣለኹ። ንኣምላኸይ ኣሚነ ይብል ኣለኹ። ሎማዓንቲ ተርኒንግ ፖይንት ዝኾነሉ ሰብ ኣሎ ኣብዚ ጉባኤ እዚ ይብል ኣለኹ። ህይወቱ ዝቕየረሉ ሰብ ኣሎ ይብል ኣለኹ። ሎማዓንቲ ዝትንስእ ሰብ ኣሎ ይብል ኣለኹ የሕዋተይ። ሃሌሉያ። ብምድሓን፣ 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 ብምድሓን ዝትንስእ ሰብ ኣሎ ይብል ኣለኹ። በጌታ በኢየሱስ ክርስቶስ ስም እብል ኣለኹ። ኣምላኸ የመስግነካ ኣለኹ። ጎይታዬ ይባርኸካ ኣለኹ። ነመስግነካ ኣለና ጎይታዬ፣ ናይ ክብሪ ንጉስ። በዛ ምሸት እዚኣ ንስኻ ናይ በይንና ምዃንካ ጎይታዬ፣ ናይ ግልና ምዃንካ ጎይታዬ፣ ብገለ ብንርድኦ ብዘይንርድኦ ጎይታዬ ምፍላጥ ስለ ዝኾነልና ነመስግነካ ኣለና። ሃሌሉያ። ናይ በይነይ፣ ናይ በይነይ ኢኻ የሱስ። ሎማዓንቲ ከምኡ እስኪ በሉ የሕዋተይ። ናይ በይነይ፣ ናይ ኣብ ጽምዋ ትራኸበኒ ናይ በይነይ፣ ኣብ ኣጻምእ ትራኸበኒ ናይ በይነይ፣ ኣብ ውድቀት ትራኸበኒ ናይ በይነይ፣ ኦ፣ ኣብ ጸልማት ትራኸበኒ ናይ በይነይ ኢኻ እስኻ በልዎ የሕዋተይ። ናይ ውልቀይ፣ ናይ በይነይ፣ ናይ በይነይ። ኣሕዋተይ፣ ናይ በይነይ ኢኻ በልዎ ኣሕዋተይ፣ ናይ ግለይ ኢኻ በልዎ ኣሕዋተይ። ኣብ ጽምዋ ትራኸበና ኣምላኸይ ንስኻ ኢኻ። ክወድቕ ከለኹ፣ ኣብ ማእሰርቲ፣ ኣብ መውደቕቲ፣ ኣብ ጥፍኣት ከለኹ ዝረኸብካኒ ንስኻ ኢኻ በልዎ ኣሕዋተይ። ሃሌሉያ። ደልየካ ኣለኹ ጎይታየ፣ ናይ ግለይ መድሓኒየይ ንስኻ ኢኻ በልዎ ኣሕዋተይ። ኣጆኹም፣ ኣጆኹም፣ ኣጆኹም። ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ ግለይ፣ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ። ቆጸራ፣ ናይ ግለይ ስኬጁል ሒዝካ ትመጻኒ ናይ ግለይ ኣምላኽ ንስኻ ኢኻ በልዎ ኣሕዋተይ። ገጽካ ዝደልዩ ብፁዓን እዮም፣ ይጽውዑኻ መዋእሎም። ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎድሎም። ዕድለኛየ ብምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም ገጽካ ዝደልዩ ብፁዓን እዮም። ይውድሱኻ መዋእሎም፣ ኩሉን ብኹሉን ትኾነሎም። ንዓኻ ሒዞም ታይ ከይጎድሎም፣ ዕድለኛየ ብምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ኢድካ ዝነብሩ ብፁዓን እዮም፣ ይውድሱኻ መዋእል። ኩሉን ብኹሉን ትኾነሎም፣ ንዓኻ ሒዞም ታይ ከይጎድሎም። ዕድለኛየ ምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። ቅዱሳን ሰባት ርእየ ክሓልፍ ከለኹ፣ ቀሪበ ሓቲተዮ እንታይ ከም ዝኾኑ። ኩሎም ሓቢሮም ብሓደ ድምፂ የሱስ ክብሉ መሊሶም፣ እቲ ዝኾነ ምንጪ። ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ፣ ከኽብረካ ወፂአ ኣብ በረኽቲ፣ ጎይታ እንዲኻ፣ ጎይታ እሙን ሓቂ። ብርቱዕ ባህጊ ኣብ ልበይ ሓዲሩ፣ ብርቱዕ ባህጊ ኣብ ልበይ ሓዲሩ፣ ከምልኸካ ወፂአ ኣብ በረኽቲ፣ ጎይታ እንዲኻ፣ ጎይታ እሙን ሓቂ። ሃሌሉያ፣ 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 ሃሌሉያ። ምሳኻ ንዘለኣለም መሪጸዮ ካብ ናይ ዓለም፣ ምሳኻ ንዘለኣለም መሪጸዮ ካብ ናይ ዓለም፣ ምሳኻ ንዘለኣለም እሰይ መሪጸዮ ኣሜን ካብ ናይ ዓለም። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና ይኹን። ኣሜን። ሃሌሉያ። ሓደ ካብ ቃል ኣምላኽ ከንብብ እየ እሞ ብኡ እንዳበልና ናብ ቃል እግዚኣብሔር ክንሓልፍ ኢና። ስሙ ይባረኽ። ኣብ ቃል እግዚኣብሔር ከምዚ ዝብል ቃል ኣሎ፣ እቲ በይኑ ተኣምራት ዝገብር እግዚኣብሔር ይባረኽ። እቲ በይኑ ተኣምራት ዝገብር እግዚኣብሔር ኣምላኽ፣ እቲ ናይ እስራኤል ኣምላኽ ይባረኽ። እስኪ ከምኡ በሉ፣ እቲ በይኑ ተኣምራት ዝገብር ኣምላኽ ይባረኽ። እስኪ ከምኡ በሉ፣ እቲ ቃል እስኪ ኣውፅኡ ኣሕዋተይ። እቲ በይኑ ተኣምራት ዝገብር ኣምላኽ ይባረኽ። እቲ በይኑ ተኣምራት ዝገብር እግዚኣብሔር ይባረኽ። ኣሜን። እቲ በይኑ ተኣምራት ዝገብር ኣምላኽ ይባረኽ። ኣሜን። ሃሌሉያ። ኣሜን። እቲ በይኑ ተኣምራት ዝገብር ኣምላኽ፣ እቲ በይኑ ተኣምራት ዝገብር ኣምላኽ። እስኪ ድገምዎ ነቲ ቃል እስኪ። እቲ በይኑ ተኣምራት ዝገብር ኣምላኽ ይባረኽ። እቲ በይኑ ተኣምራት ዝገብር እግዚኣብሔር ይባረኽ። ኣሜን፣ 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 ኣሜን። እስኪ ዳውና ኣልዒልና ከምኡ ክንብሎ ኢና። ነቲ ቃል በቃ በዚ ምሸት እዚ፣ እዚ ቃል እዚ ኣብ ኣየራትና ክንእውጆ ኢና። ኣብ ኣየራትና፣ ኣብ ኣየራትኩም እስኪ ኣውጅዎ። ኣብ ህይወትኩም ኣውጅዎ። ኣብዚ ጉባኤ እዚ ኣውጅዎ። እቲ በይኑ ተኣምራት ዝገብር እግዚኣብሔር ይባረኽ። ሃሌሉያ፣ ሃሌሉያ። ሎም ምሸት ተኣምራት ዝገብር፣ ኣብ ህይወትኪ ተኣምራት ዝገብር፣ ኣብ ህይወትካ ተኣምራት ዝገብር፣ ኣብ ህይወት ነፍሲ ወከፍ ተኣምራት ዝገብር። ሃሌሉያ። እቲ በይኑ ተኣምራት ዝገብር እግዚኣብሔር ኣምላኽ ይባረኽ። ሃሌሉያ። እስኪ ኣምላኽ ባርኽዎ እስኪ። ነመስግነካ ኣለና በልዎ እስኪ። ስለዚ ናይዚ ምሸት እዚ ተኣምራትካ ተባረኽ በልዎ። ሃሌሉያ። ንገሌና ብቓል ተኣምራት ክገብረልና እዩ። ንገሌና ድማ ብመንፈሱ ሓሊፉ ተኣምራት ክገብር። ሎም ምሸት ብዝተፈላለየ ነገር ኣብ ጥዕናኻ ተኣምራት ክገብር እዩ። ኣብ ህይወትካ ተኣምራት ክገብር እዩ። ኣብ ነገርካ ተኣምራት ክገብር እዩ። ሪሊዝ ክገብረካ እዩ ሎም ምሸት። ሃሌሉያ። እስኪ ንገዛእ ርእስኹም ሪሊዝ ግበርዋ በዚ ምሸት እዚ። እስኪ ፍትሕዋ በዚ ምሸት እዚ። ሃሌሉያ፣ ሃሌሉያ፣ ሃሌሉያ። እቲ በይኑ ተኣምራት ዝገብር እግዚኣብሔር ይባረኽ። ሃሌሉያ። ሎሚ እዚ ቃል እዚ ነዚ ኣየራት እዚ ንእውጀሉ ኣለና። ሎም ምሸት ነዚ ጉባኤ እዚ፣ እዚ ቃል እዚ ንእውጆ ኣለና። በይኑ ተኣምራት ዝገብር እግዚኣብሔር፣ በይንኻ ተኣምራት ትገብር እግዚኣብሔር። ኣሕዋተይ፣ ኣብ ምድረ በዳ ተኣምራት ገይሩ፣ ንእስራኤላውያን ኣብ ምድረ በዳ ተኣምራት ገይሩ፣ ኣብ ባሕሪ ተኣምራት ገይሩ፣ ኣብቲ ጽምዋ በረኻ ተኣምራት ገይሩ። ሃሌሉያ። ንገሌና ኣብ ባሕሪ፣ ንገሌና ድማ ኣብ ጽምዋ በረኻ፣ ኣብ ምድረ በዳ፣ ንገሌኻ ድማ ኣብ ዝተፈላለየ ነገር እግዚኣብሔር በይኑ ተኣምራት ዝገብር ኣምላኽ፣ ሓገዝ ዘየድልዮ ኣምላኽ፣ ረዳት ዘየድልዮ ኣምላኽ፣ ደገፍ ዘየድልዮ ኣምላኽ፣ እቲ በይኑ ተኣምራት ዝገብር። ሃሌሉያ። እግዚኣብሔር በይኑ ተኣምራት ዝገብር ኣምላኽ እዩ። የስ፣ መንፈስ ቅዱስ። እስኪ ከምኡ በሉ እስኪ። ኣብ ጥዕናይ በይንኻ ተኣምራት ትገብር ኢኻ በልዎ እስኪ። ኣብ ህይወተይ በይንኻ ተኣምራት ትገብር ኢኻ በልዎ እስኪ። ኣብቲ ዝተታሕዘኩም ነገር በይንኻ ተኣምራት ትገብር ኣምላኽ ኢኻ በልዎ እስኪ። ኣብቲ ናትኩም ነገር ዝተዓጸወኒ ትብልዎ ነገራት እስኪ ተዛረብዎ እስኪ። በይንኻ ተኣምራት ትገብር ኣምላኽ በልዎ። ሃሌሉያ፣ ሃሌሉያ። መንፈስ ቅዱስ፣ በይንኻ ተኣምራት ትገብር። ኣብ ቤተይ በይንኻ ተኣምራት ትገብር። ኣብ ህይወተይ በይንኻ ተኣምራት ትገብር። ኣብ ጥዕናይ በይንኻ ተኣምራት ትገብር ኣምላኽ፣ ስምካ ይባረኽ። ክብሪ ንበካ ኣለና መንፈስ ቅዱስ። ተመስገን ስለዚ ጉባኤ፣ ተመስገን ስለዚ ምሸት እዚ፣ ተመስገን ስለዛ ግዜ እዚኣ። ክብሪ ነቲ ዓቢ ስምካ ይኹን። ሃሌሉያ። ጎይታ የሱስ ይባረኽኩም። ተቐመጡ። ሕጂ ብቓል ናብ ቃል ኣምላኽ ክንሓልፍ ኢና። እቲ በይኑ ተኣምራት ዝገብር እግዚኣብሔር ድማ ተኣምራት ክገብር እዩ። እግዚኣብሔር ይባረኽ። ሎም ምሸት በይኑ ተኣምራት ዝገብር እግዚኣብሔር ስሙ ይባረኽ። ኣሜን ዶ? ኣሜን ዶ ጉባኤ? እስኪ በልዎ ነቲ ቃል። እቲ በይኑ ተኣምራት ዝገብር እግዚኣብሔር ይባረኽ በሉ እስኪ። እቲ በይኑ ተኣምራት ዝገብር፣ በይኑ ተኣምራት ዝገብር፣ ሓገዝ ዘየድልዮ፣ ደገፍ ዘየድልዮ እግዚኣብሔር ስሙ ይባረኽ። ኢየሱስ ክርስቶስ ጎይታ እዩ። ሎማዓንቲ ብቓል ኣምላኽ ዘገልግለና ፓስተር ዮናታን እዩ። እስኪ ስለዚ ናይ ኣምላኽ ሰብ ክቡር ዝኾነ ጣቕዒት ከነጣቕዕ ኢና። እግዚኣብሔር ይባረኽ። ጎይታ የሱስ ዘመንካ ይባረኽ። ፓስተር ሓወይ፣ እንቋዕ ብሰላም መጻኻና። እግዚኣብሔር ዘመንካ፣ ህይወትካ፣ ቤትካ ይባረኽ። ንዓኻን ንመንፈስ ቅዱስን እዚ ጉባኤ ይረክበካ። ዌልካም። ጎይታ የሱስ ይባረኽካ። ሃሌሉያ። ሽም እግዚኣብሔር ኣምላኽ ተመስገነ ይኹን። ከመይ ኣለኹም? እግዚኣብሔር ይመስገን። እግዚኣብሔር እንደገና ሎሚ ካልኣይ ግዜ ምሳኻትኩም ግዜ ከሕልፍ እግዚኣብሔር ነዚ ግዜ እዚ ሂቡኒ ኣሎ። ስለዚ ጎይታ ኣዝየ የመስግኖ። እግዚኣብሔር ሽሙ ይባረኽ። ሰላም ኣምላኽ ንኹላኻትኩም ይኹን። ፕሬዝ ጋድ። ጎይታ ዘዳለወልና ግዜ ብሓንሳብ ሓቢርና ከነሕልፍ ኢና። እግዚኣብሔር ይመስገን። እግዚኣብሔር ኣምላኽ ሽሙ ብሩኽ ይኹን። ህልውና ኣምላኽ ኣብ ማእከልና ኣሎ። እግዚኣብሔር ይመስገን። ክንጽውዖ ከለና ኩሉ ግዜ ኣብ ማእከልና ዝርከብ ኣምላኽ፣ ተስፍኡ ዘይጥለም ኣምላኽ ኣብ ማእከልና ኣሎ። እግዚኣብሔር ሽሙ ይባረኽ። ኣሜን። ሰናይ ዝኾነ ናይ ጸሎት መንፈስ ስለ ዘሎ፣ ዋላ ቃል ኣምላኽ እውን ክንመሃር ከለና፣ ቃል ኣምላኽ እውን ከካፍለኩም ከለኹ፣ በቲ መንፈስቲ ኮይና ክንቅጽል ከዘኻኽረኩም እደሊ። እግዚኣብሔር ይመስገን። ሓደ ሓደ ግዜ ካብቲ መንፈስ ስዊች ኦፍ ንገብር ወይ ከኣ ንወጽእ እሞ ንጽበ ጥራይ። ጽቡቕ እዩ፣ ግን ሕጂ ድማ እዚ ናይ ጸሎት ኣትሞስፌር ዘለዎ ናይ ጸሎት ምሸት እውን ስለ ዝኾነ፣ ግዜና ኣብቲ ህልውና ኣምላኽ ከለና፣ ኣብ ጸሎት መንፈስ ስቲል ፍሎው እናገበርና ኣብቲ ፍሎው ክንቅጽል ኢና። እግዚኣብሔር ይመስገን። ኣሜን። ጎይታ ሽሙ ይባረኽ። ንጎይታ ኣዚና ነመስግኖ። ሓወይ ስለ ዘላለየኒ ኦረዲ ብዙሕ ብዛዕባ ገዛ ርእሰይ ክዛረብ ኣይደልን እየ። ካብ ቶሮንቶ እየ መጽየ። ኣብ ቶሮንቶ ዘላ ማሕበር ሰላምታ ኣቕሪባትልኩም ኣላ። እግዚኣብሔር ይመስገን። እግዚኣብሔር ኣምላኽ ተመስገነ ይኹን። እግዚኣብሔር ይመስገን። ሎሚ ብሓንሳብ በቲ ናይ ጸሎት መንፈስ ከም ዝበልኩ ኣቕድም ኣቢለ በቲ ዘሎ ናይ ጸሎት መንፈስ መታን ክንቅጽል ክንክእል፣ ሓቢርና ብሓንሳብ ኮይና ኣብ ቅድሚ ጎይታ ንጽልዮ ጸሎት ክህልወና እግዚኣብሔር ይመስገን። ኣሜን። ኣብ ህይወት ኩሉ ግዜ ኣብዚ ምድሪ እዚ ክሳዕ ዘሎና ጽልዋታት ኣሎ። ኣብ መንጎ ናይ ጸልማት መንፈስን፣ ሕራይ፣ ኣብ መንጎ ናይ ጸልማት መንፈስን ኣብ መንጎ ናይ ብርሃን መንፈስን ወይ ከኣ መንግስቲ ብርሃንን መንግስቲ ጸልማትን ኩሉ ግዜ ውግእ ኣሎ ወይ ከኣ ግርጭት ኣሎ። ሕጂ ንሕና ኣነ ንስኻትኩምን ምርጫና እግዚኣብሔር ኮይኑ ኣብቲ ናይ ብርሃን መንግስቲ ኢና ዘለና። እግዚኣብሔር ይመስገን። እቲ ናይ ጸልማት መንግስቲ ግና ኩሉ ግዜ እቲ ጽልውኡ ኣብ ዙርያና ኣብ ከባቢና ንሪኦ ኢና። ንሕና ድማ ከምቲ ቃል ኣምላኽ ዝብሎ ካብቲ ጸልማት ዝነበረሉ ቦታ ስለ ዝኾነ ዝመጻእና፣ ገለ ገለ ካብቲ ናይ ጸልማት ቦታ ሒዝናዮ ምሳና ለጊቡና ዝመጸ ነገራት ኣሎ። በዚ ምኽንያት እዚ እዩ ውሽጥና መንፈስና ድሒኑ ክነሱ፣ ግን ሓደ ሓደ ግዜ ጠልጠሊሉ ምሳና ዝመጽእ ዝስዕበና ሓደ ሓደ ነገራት ኣሎ። ስለዚ በዚ ምኽንያት እዚ እዩ ቃል ኣምላኽ እንታይ ይብለና? ሃዋርያ ጳውሎስ ንሰብ ሮሜ ክጽሕፈሎም ከሎ እንታይ ኢልዎም? ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ንኣመንቲ እዩ ዝዛረብ ዘሎ፣ ንቤተ ክርስቲያን እዩ ዝዛረብ ዘሎ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኣብ ቤተ ክርስቲያን ንዘለዉ ኣመንቲ ከማይን ከማኻትኩም ንዝደሓኑ ኣመንቲ እዩ ከምኡ ኢሉ ይዛረብ ዘሎ። ስለዚ እዛ ዓለም እዚኣ ናታ ዝኾነ ፎርም ኣለዋ፣ ናታ ዝኾነ ኣገባብን ስርዓትን ኣለዋ፣ ሲስተም ኣለዋ። ስለዚ በቲ ናይዛ ዓለም እዚ ሲስተም ብኡ ዘይኮነስ በቲ ሓድሽ ዝኾነ ብቃል ኣምላኽ ህይወትኩም ወይ ከኣ ሓሳብኩም ብኡ ኮንፈርምድ ይኹን። እዚ ብምሕዳስ ሓሳብኩም ተለወጡ ዝብል ኣብቲ ሓደ ሓደ ትርጉማት ናይ ብቋንቋ እንግሊዝ ዘሎ ኮንፈርም ይብል። ሓደ ነገር ከምዚ ሽምዓ ኣምኪኽካ ኣብ ሓደ ፎርም ዘለዎ ቦታ እንተ ደኣ ኣፍሲስካዮ፣ ምስ ረግአ ወይ ከኣ ምስ ደስከለ ልክዕ ነቲ ዘፍሰስካሉ ኣቕሓ እዩ ዝመስል። ልክዕ ብኸምኡ ዓይነት መገዲ ማለት እንተ ደኣ ህይወትና፣ እቲ ፍሰት ናይ ህይወትና ኣብቲ ዓለማዊ ዝኾነ ሲስተም እንተ ደኣ ኮይኑ፣ ልክዕ ብኡ ዓይነት ኣሰራርሓ፣ ብኡ ዓይነት ኣገባብ እዩ ህይወትና ዝቕጽል። በዚ ምኽንያት እዚ ሃዋርያ ጳውሎስ እንታይ ኢሉ? ብምሕዳስ ሓሳብኩም ተለወጡ እምበር፣ confirm, do not be confirmed of this world, but be confirmed of, be renewed of your mind. እቲ ሓሳብኩም ሲ ይተሓደስ፣ ብሓድሽ ኣገባብ ኮንፈርም ኩኑ። ሞልድ ክትኮኑ ዘለኩም ኣገባብ በቲ ሓድሽ ኣገባብ እዩ ኢሉ ይዛረብ። ሓደ ንብዙሓት ሰባት ኣብ ጸሎት ስለ ዝጸናሕና ስቕ ኢለ ክቕጽል እየ። ኦኬ፣ ጽቡቕ ናይ ጸሎት መንፈስ ስለ ዝነበረና እግዚኣብሔር ይመስገን። ሪሊጅየስሊ ግድን ሓደ ሓደ ግዜ ዝለመድናዮ ነገር፣ ከይጸለይ ደኣ ቃል ኣምላኽ ዝምህረና ዝብል ዓይነት ኣተሓሳስባ ኣብ ሓሳብ ሰባት ክመጽእ ስለ ዝኽእል እዩ። ኣብ ጸሎት መንፈስ ስለ ዝጸና ክቕጽል እየ። እግዚኣብሔር ይመስገን። ሓወይ ኣቐድም ኣቢሉ ክመርሓና ከሎ ብጸሎት ጽቡቕ መእተዊ ሂቡና ኣሎ። ነታ ሳምራዊት ሰበይቲ ጎይታ እንታይ ኢልዋ? እንተ ትፈልጢ ኢልዋ። It's a condition. ኮንዲሽናል ዝኾነ ነገር እዩ። እንተ ትፈልጥሲ፣ ፍልጠት ተዝህልወኪ ነይሩ ብዛዕባ እዚ ጉዳይ እዚ ሲ፣ ካልእ ዓይነት እቲ ሓሳብክሲ ዝተፈለየ ምኾነ ነይሩ። ከምዚ ሕጂ ዘለኪ ዓይነት ዘይኮነስ ዝተፈለየ ዓይነት ነገር ምሃለወኪ ነይሩ ይብላ። እቲ ፍልጠት ዝብል ማለት እዩ፣ ኖሌጅ። ኣብ ነቢ ሆሴዕ ቃል ኣምላኽ እንታይ ይብለና? ህዝበይ ሰኣን እንታይ? ፍልጠት እንታይ ይገብር ኣሎ? ይጠፍእ ኣሎ። ፕሬዘንት ኮንቲኒየስ ቴንስ ያው ዝጥቀም። ይጠፍእ ኣሎ። ጠፊኡ ኣሎ ዘይኮነስ ይጠፍእ ኣሎ። ስለዚ እቲ ጥፍኣት ሲ ምስ ጀመረ ስቕ ኢሉ ናብ ጥፍኣት ስቕ ኢሉ ይቕጽል ኣሎ ማለት እዩ። ካብ ሓደ ሌቨል፣ ካብ ሓደ መድረኽ ናብ ካልእ መድረኽ እናቐጸለ ዝኸይድ ነገር ማለት እዩ። ስለዚ ፍልጠት እንተ ደኣ መጺኡ ግን ካብቲ ንዓና ከጥፍኣና ካብ ዝኽእል ነገር ግን እንታይ ይገብር? ይሕልወና፣ ወይ ከዓ የውፅኣና፣ ይመልሰና፣ ወይ ድማ ይዕቅበና። እግዚኣብሔር ይመስገን። ብዙሕ ግዜ ኣብ ቤተ ክርስቲያን እውን ክርስቲያናት ኮይና እናተመላለስና ኣብ ህይወትና ከጋጥመና ዝኽእል ሓደ ሓደ ብድሆታት ኣሎ። እቲ ብድሆታት እንተ ደኣ ፈትሽና ወይ ከዓ መርሚርና እንተ ደኣ ርኢናዮ፣ ምስ ሓደ ሓደ ንሕና ምናልባት ዘይፈለጥናዮ ነገራት ዝተተሓሓዘ ክኸውን ይኽእል እዩ። ጎይታ የሱስ ክርስቶስ እንታይ ኢሉ? ኣብ ዮሃንስ 8 ፍቕዲ 32 እንታይ ኢሉ ጎይታ? "ንሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውፅኣኩም እያ። ንሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውፅኣኩም እያ።" ነዚ ቃል እዚ ዋላ ኣብ ዝኾነ ይኹን ዓይነት ኮንቴክስት ሰባት ክጥቀምሉ እሰምዕ እሞ፣ ከምኡ ግን ማለቱ ኣይኮነን ጎይታ። እቲ ነቲ ካብ ኣፉ ዝወፅእ ዝነበረ ሓቂ፣ ነቲ ንሱ ቃል እዩ ሓቂ፣ ብዛዕባኡ እዩ ዝዛረብ ዘሎ። እቲ ካብ ኣፉ ዝወፅእ ዝነበረ ሓቂ እዩ ዝዛረብ ዘሎ። "ንሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውፅኣኩም እያ።" ደፍነት ኣርቲክል እዩ ዝዛረብ ዘሎ። ብዛዕባ ሓደ ፍሉጥ ዝኾነ ሓቂ እዩ ዝዛረብ ዘሎ። ብዛዕባ ዝኾነ ዓይነት፣ ብዛዕባ ፋክት ኣይኮነን ዝዛረብ ዘሎ። ወይ ከዓ ብዛዕባ ዝኾነ ይኹን ዓይነት ትሩዝ ኣይኮነን ዝዛረብ ዘሎ። ብዛዕባ ምንታይ ዳ? ብዛዕባ ሓደ ሓቂ እዩ ዝዛረብ ዘሎ። "You shall know the truth, and the truth shall set you free." እቲ ሓቂ ክትፈልጥዋ ኢኹም፣ እታ ሓቂ ባዕላ ድማ ንሳ ሓራ ክተውፅኣኩም እያ። ስለዚ እቲ ሓራ ዘውፅእ ብዛዕባ ብምንታይ ሓራ ዝወፅእ ዘሎ? ብዛዕባ ነፃ ምዃን ኣይኮነን ዝዛረብ ዘሎ። ብዛዕባ ሓርነት እዩ ዝዛረብ ዘሎ። ብዛዕባ ዴሊቨረንስ እዩ ዝዛረብ ዘሎ። ካብ ሓደ መድረኽ ናብ ካልእ፣ ናብ ዝበለፀ መድረኽ ናይ ምስግጋር ነገር እዩ ዝዛረብ ዘሎ። ካብ ሓደ ክፉእ ዝኾነ ቦታ፣ ካብ ናይ ጸልማት ቦታ ናብ ናይ ብርሃን ቦታ ምስግጋር ወይ ከዓ ዴሊቨርድ ምዃን፣ ብዛዕባ ምዃን እዩ ዝዛረብ ዘሎ ጎይታ የሱስ ክርስቶስ። ብዛዕባ ማእሰርቲ፣ ድሕሪኡ ድማ ብዛዕባ ሓርነት እዩ ዝዛረብ ዘሎ። እቲ ሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውፅኣኩም እያ። ስለዚ እቲ ሓቂ ምፍላጥና that's our foundation። እግዚኣብሔር ይመስገን። ኣብ ቤተ ክርስቲያን እናተመላለስና ሓደ ሓደ ግዜ ኣብ ህይወትና ንሕና ዘደልናዮ ዓይነት ነገራት ይቀላቐል እሞ ህይወትና ዝርብሽ ነገራት ኣብ ዙርያና፣ ኣብ ቤተሰብና፣ ኣብ ዓሌትና ዝርብሽ ዓይነት ፓተርን ንርኢ። እሱ እንታይ ይበሃል? መርገም ይበሃል። መርገም ይበሃል። ብዛዕባ እዚ ኣርእስቲ እዚ ክምህር ወይ ከልዕል ከለኹ ብዙሓት ሰባት ዘልዕልዎ ኣርጊመንት ኣሎ እዩ። ንሱ ድማ ብክርስቶስ ሓራ ወፂና ደይኮናን ካብ መርገም? ካብ መርገም ሲ ሓራ ወፂና ኢና። Yes, that's the truth, but we shall know the truth and the truth shall set us free. ሓቂ እዩ። ግን ነቲ ሓቂ ክንፈልጦ ከለና እዩ እቲ ሓቂ ሓራ ዘውፅኣና። ኢንፎርሜሽን ስለ ዘለና ጥራይ ሓርነት የምፅእ ማለት ኣይኮነን። You shall know, you shall be informed ኣይኮነን ዝብል ዘሎ። You shall know the truth and the truth shall set you free. ሓቂ ክትፈልጥዋ ኢኹም፣ ሓቂ ድማ ሓራ ክተውፅኣኩም እያ። ስለዚ እቲ ብክርስቶስ ዝተገብረ እቲ ምብጃው ብሓርነት ካብ መርገም ሓራ ምውፃእ ንዑ ነቲ ሓቂ ክንፈልጦ ከለና፣ እቲ ሓቂ ምስ ፈለጥናዮ በቲ ሓቂ ክንመላለስ ምስ ጀመርና እዩ ኣብ ህይወትና ምስግጋር ዝመፅእ ወይ ከዓ ዴሊቨረንስ ኣብ ህይወትና ዝመፅእ። እግዚኣብሔር ይመስገን። ስቕ ኢሉ it does not just trickle down by chance. By chance ዝበሃል ነገር የለን። በዚ ምኽንያት እዚ እውን ኣብ ቃል ኣምላኽ ክንስረት ዘለና፣ መሰረትና ቃል ኣምላኽ ክኸውን ዘለዎ። Our foundation should be the truth. ናትና ፋውንዴሽን፣ ናትና መሰረት ናይ ህይወትና ቃሉ ክኸውን ዘለዎ በዚ ምኽንያት እዚ እዩ። እግዚኣብሔር ኣምላኽ ሽሙ ይባረኽ። Praise God. ስለዚ ምስባር ወለዶኣዊ መርገም ዝብል ሓሳብ ሓቢርና ክንርኢ ኢና። ሰፊሕ ኣርእስቲ እዩ። ተኸታታሊ ነዊሕ ክኸይድ ዝኽእል ሰፊሕ ኣርእስቲ እዩ። ከምዚ ኣብኡ ከለኹ ቃል ኣምላኽ ክሰብኽ ጥራይ ዘይኮነ እዚ ቃል እዚ ዘልዕሎ ዘለኹ፣ መሰረታዊ ዝኾነ ሓደ ነገር ጥራይ ከካፍለኩም ደሊ። ሽዑ ብሓንሳብ ኮይንና ሎሚ ሓቢርና ንጽልዮ ጸሎት ኣሎ። እግዚኣብሔር ይመስገን። ኣሜን። Praise God. እቲ ሓወይ ኣብዚ እናጸለየ ክመርሓና ከሎ እቲ ዝብሎ ዝነበረ ነገር ኣሜን እናበልኩ ክቕበሎ ነይረ። ኣሜን ዶ ትብሉ ነይርኩም? ኣሜን። እግዚኣብሔር ሽሙ ይባረኽ። ፕሬዝ ጋድ። ነቲ ዝህልወና ግዜ መንጸፍ እናንጸፈ ይጽሊ ይመርሓና ነይሩ። እግዚኣብሔር ይመስገን። ፕሬዝ ጋድ። ሎሚ ሓራ ትወፅእ ነፍሲ ኣላ። And that's me። እግዚኣብሔር ይመስገን። And that's you። እግዚኣብሔር ሽሙ ይባረኽ። ገለ ገለ ግዜታት ንዓና ኣብ ህይወትና ዝመፀና ነገራት ኣሎ፣ ክብተኽ ዘለዎ ነገር። ኣሜን። ፕሬዝ ጋድ። እዚ ማለት ኣይደሓንካ ማለት ኣይኮነን። ውሉድ ኣምላኽ ኣይኮንካ ማለት ኣይኮነን። But there's something that has to be broken። ኣብ ህይወትና ክስበር ዘለዎ ነገር። ንገሌኹም ንዓሌትኩም ሓርነት ምኽንያት እዩ እግዚኣብሔር ቀቢኡኩም ዘሎ። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ሽሙ ይባረኽ። ሓደ ነገር ኣብ ሓደ ቦታ ምስ ተሰብረ እንታይ ይኸውን? ኣብ ካልእ ቦታታት ኩሉ ድማ ክስበር ይጅምር። ፕሬዝ ጋድ። ኣሜን። እግዚኣብሔር ኣምላኽ ሽሙ ይባረኽ። እመን ንስኻን ክትድሕኑ ኢኹም፣ ክትድሕን ኢኻ። ንስኻን ቤትካን። ናይ ሓደ ሰብ መንፈሳዊ ስጉምቲ ንምሉኡ ቤተሰብ ኩሉ ኢምፓክት ይገብሮ። This is a spiritual law። መንፈሳዊ ሕጊ እዩ እዚ። መንፈሳዊ ሕጊ እዩ። እዛ ዓለም እዚኣ ሲ ፈትያ ኣይፈትያስ በቲ እግዚኣብሔር ዝሰርዖ መንፈሳዊ ሕጊ እያ ትመሓደር። ትፈልጡ ዲኹም? በቲ እግዚኣብሔር ዝሰርዖ፣ ሰባት ዝሰርዕዎ ኣይኮነን። ኖ፣ በቲ እግዚኣብሔር ባዕሉ ኣብ ሰማይ ኣብ ዙፋኑ ኮይኑ ዝሰርዖ መንፈሳዊ ሕጊ ኣሎ። ምክንያቱ እግዚኣብሔር ሉዓላዊ ስለ ዝኾነ። God is sovereign። ብናይ ሰባት ኦፒኒየን እግዚኣብሔር ኦኬ ደሓን ካብ በልኩም ኣይብልን እዩ። ኣብ ገለ ገለ ኩነታት ኦኬ ኢሉ እግዚኣብሔር ንሰባት ነቲ ናይ ገዛ ርእሶም ኦፒኒየን፣ ነቲ ናይ ገዛ ርእሶም ሓሳብ ኣሕሊፉ ዝሃቦም ግዜ ኣሎ። You know what? ዲስትራክሽን እዩ ዘምፅእ። ናይ ገዛ ርእስኻ ሬሲፒ ዲዛስተር ይወልድ። እስራኤል ነቶም ኣብ ዙርያኦም ዝነበሩ ህዝብታት ሪኦም ነገስታት ከም ዝነበርዎም ስለ ዝረኣዩ እንታይ ኢሎሞ ንሳሙኤል መፂኦም? ኣንግሰልና ኢሎሞ። ልክዕ ከምቶም ካልኦት ኣህዛብ ኣብ ልዕሌና ንጉስ፣ ኣብ ልዕሌና ዝገዝእ ሓደ ንጉስ ግበረልና ኢሎሞ። It was not God's timing። እግዚኣብሔር ኣብ ልቡ ዘቐመጦ ናይ እግዚኣብሔር ፍሉይ ዝኾነ ንጉስ ነይሩ እዩ። ግን ቅድሚ ግዜኡ ብናይ ገዛ ርእሶም ኣተሓሳስባ፣ ብናይ ገዛ ርእሶም ሬሲፒ ንጉስ ደልዮም። ስለዚ እግዚኣብሔር እንታይ ኢልዎ ንሳሙኤል? ከምዚ ይብሉ ኣሎ ኢልዎ እግዚኣብሔር ንሳሙኤል ንእግዚኣብሔር። ደሓን ንዓኻ ኣይኮኑን ንዒቖምኻ ኢልዎ። ንዓዮም ንዒቖምኒ። ስለዚ ኣንግሰሎም ኢልዎ። ሳሙኤል ድማ ይጽበ ነይሩ። ዌል፣ የስ፣ እግዚኣብሔር ንህዝቡ ስለ ዘፍቅር ሓደ ጎበዝ ቀቢኡሎም። ሳሙኤል፣ ይቕሬታ፣ ሳኦል። ሳኦል ተቐቢኡ፣ ግን ናይ እግዚኣብሔር ምርጫ ድዩ ነይሩ? ኖ፣ ኣይኮነን። ኣብ ልቢ እግዚኣብሔር ግን መን ነይሩ? ዳዊት ነይሩ። እዚ እቲ ናተይ ናሃትኩምን ኦፒኒየን ዘይኮነ፣ ናተይ ናሃትኩምን ሕጊ ዘይኮነስ፣ ናይ እግዚኣብሔር ሕጊ ግና ኣብ ህይወትና ዘናብረና፣ ዘኺደና፣ መወዳእታ ፍጻሜ ዘለዎ እቲ ናይ እግዚኣብሔር ነገር። እግዚኣብሔር ሽሙ ይባረኽ። ኣሜን። ፕሬዝ ጋድ። ናይ እግዚኣብሔር ነገር ናትና ነገር ኣይኮነ፣ ናይ እግዚኣብሔር ነገር። ሰይጣን ከይተረፈ ብናይ ገዛ ርእሱ፣ ኣይ ኣነ ናይ ባዕለይ ዝኾነ ሕጊ ኣለኒ ኢሉ ኣይኮነ ዝኸይድ። በቲ እግዚኣብሔር ዝሰርዓሉ ሕጊ ጥራይ እዩ ዝኸይድ። There's a spiritual law and he has to abide in it። ፈትዩ ከይኮነስ ከይፈተወ፣ ከይፈተወ በቲ እግዚኣብሔር ዝሰርዖ ሕግታት ጥራይ ዝታይ ዝግብ። ምክንያቱ ኣብ ልዕሊኡ ሉዓላዊ ዝኾነ ኣምላኽ ኣሎ። ዓመፀኛ እኳ እንተኾነ፣ ብናይ ገዛ ርእሱ መገዲ እኳ እንተኸደ፣ ናይ ጥፍኣት መገዲ እኳ እንተመረፀ፣ ናይ ገዛ ርእሱ ሉዓላውነት ግን የብሉን። He is limited። ስለዚ በቲ እግዚኣብሔር ዝሰርዖ መንፈሳዊ ሕጊ ጥራይ እዩ ዝኸይድ። ነዚ ስለ ዝፈልጥ ድማ ሰይጣን he is a legalist፣ ሌጋሊስት እዩ። ትሕት ኢልና ክንመጾ ኢና። ኦኬ፣ ሎሚ ሓቢርና ኩላትና ናብ ሓርነት ክንሰግር ኢና። እግዚኣብሔር ሽሙ ይባረኽ። ኣሜን። ናብቲ ብሓርነት ኣሎ እንዲ እቲ ሓርነት ንሕና ንመላለሰሉ ዘለና። እግዚኣብሔር ይመስገን። ካልኦት ዘይብሎም ሓርነት ኣሎ። ግን ንሕና ሓራ ወፂናስ ወይ ከዓ ናብ ካልእ መድረኽ ተሰጋጊርና ንዓሌትና ንህዝብና ምስግጋር ምኽንያት ክንከውን ኢና። እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ሃሌሉያ። ማርያም ኣብቲ ናብ ኤልሳቤጥ ምስ ከደት ክትቅነ ምስ ጀመረት፣ ፕሮፌቲካሊ ናይ እግዚኣብሔር ቅብኣት ኣብ ልዕሊኣ ምስ መፀ ፕሮፈሳይ ክትገብር ጀሚራ። That was a spirit of prophecy። ኣብ ልዕሊኣ ዝመፀ ናይ ትንቢት መንፈስ እዩ። እግዚኣብሔር ሽሙ ይባረኽ። እቲ ናይ ትንቢት መንፈስ ኣብ ልዕሊኣ መጺኡ ክትንበ ጀሚራ። እግዚኣብሔር ሽሙ ይባረኽ። Praise God። ኣስተውዒልኩም ዘለኹም? ማርያም ናብ ኤልሳቤጥ ምስ ከደት፣ ኤልሳቤጥ ማንም ሰብ ቴክስት ኣይገበረትላን፣ ኦኬ፣ ሜሰንጀር ኣይለኣኸትላን፣ ሰብ ኣቐዲማ ኣይለኣኸትን። ምስ ገደት ግን እንታይ ኢላታ? ኩሉ ነገር ፈሊጣቶ። ዋይ? ቢካዝ ኣብ ትሕቲ እቲ ፕሮፌቲክ ኣኖይንቲንግ ስለ ዝነበራ ክልቲአን እውን። The connection was not human. On human level ጥራይ ኣይኮነን ተራኺበን። እቲ ናይ ማርያምን ናይ ኤልሳቤጥን ርክብ፣ it was beyond the human nature. They were under the canopy of the prophetic anointing. እግዚኣብሔር ሽሙ ይባረኽ። እቲ እግዚኣብሔር ቅድሚ ኣማኢት ዓመታት ብነቢያት ዝተዛረቦ ቃል ይፍጸም ስለ ዝነበረ፣ because they were under the anointing, the prophetic anointing። ኣብኡ እየን ፋንክሽን ዝገብራ ነይራ፣ ኣብኡ እየን ተራኺበን። እግዚኣብሔር ይመስገን። ሽዑ እንታይ ኢላ ክትቅነ ምስ ጀመረት? ካብቲ ብዙሕ ፍቕዲ 50 ከንብቦ እየ። ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። ነቶም ዝፈርህዎ ይብል። ነቶም ዝፈርህዎ ምሕረቱ እውን ነቶም ዝፈርህዎ ንውሉድ ወለዶ ይነብር። His mercy endures from generation to generation. His kingdom is from generation to ዳዊት እውን ነዚ ነገር ዝተረድአ ፕሮፌት እዩ ነይሩ። እቲ ናይ እግዚኣብሔር መንግስቲ፣ your kingdom is from generation to generation። እስቲ እቲ ጀነሬሽን ዝብል ቃል ሓይሊ ያለዎ እዩ። ካልእ ተሪፉ ሳይንቲስት እውን እዚ ጀነሬሽን ዝብል ነገር ወይ ከዓ from generation to generation ዝብል ቃል ይፈልጥዎ እዮም ብደንቢ። ዋላ እቶም ኤቲየስት ዝበሃሉ ንኣምላኽ ዘይፈልጡ እቲ ጀነሬሽን ዝብል ነገር ይፈልጥዎ እዮም። ሓኪም ክትከይድ ከለኻ፣ ዋላ ንጀነራል ቼክ ኣፕ ክትከይድ ከለኻ ይሓተካ እዩ፣ ሓቀይ? እንታይ ኢሎም ይሓትኹም ብዙሕ ግዜ? ኣቦኻ እንታይ ሕማም ነይርዎ? ኣዴኻ ኸ? ኣብ ቤተሰብኩም ከ ከምዚ ሕማም ዘለዎ ኣሎ ዶ? ዋይ? ምክንያቱ ካብ ጀነሬሽን ዝመሓላለፍ ነገር ስለ ዘሎ እዩ። እዚ መንፈሳዊ ሕጊ እዩ። መንፈሳዊ ሕጊ እዩ። ስለዚ እቲ ናትና እቲ ጄኒዮሎጂ ዝብል፣ ሓቀይ፣ መጽናዕቲ ናይ ዓሌት ማለት እዩ፣ ሓቀይ፣ ጄኒዮሎጂ። እቲ ናይ ጀነሬሽን መጽናዕቲ እንተ ደኣ ርኢናዮ፣ እቲ ናይ ክርስቶስ ጄኒዮሎጂ እንተ ደኣ ርኢናዮ፣ መን ካብ መን፣ ድሕሪ መን፣ ድሕሪ መን፣ እዚ ኩሉ ብሓንሳብ ከም ሰንሰለት ዝተተሓሓዘ ነገር እዩ። በዚ ምኽንያት እዚኡ ግዲ ክብለና ዝግባእ ብዛዕባ ጀነሬሽን፣ ብዛዕባ ናይ ገዛ ርእስና ጀነሬሽን ግዲ ክብለና ዝግባእ በዚ ምኽንያት እዚኡ። በቲ ናይ እግዚኣብሔር ኣሰራርሓ መሰረት ማለት እዩ። እግዚኣብሔር ሽሙ ይባረኽ። ስለዚ እቲ በረኸትን መርገምን ካብ ጀነሬሽን ናብ ጀነሬሽን ናይ ምስግጋር ተኽእሎ ወይ ከዓ ሓይሊ ኣለዎ እዩ። He has the power። ወይ ከዓ እቲ መንፈሳዊ ሕጊ ከምኡ እዩ ዝጠልብ፣ እግዚኣብሔር ዝገበሮ ነገር ስለ ዝኾነ። እቲ ንስኻ ትገብሮ ነገር፣ ሎሚ ዝገበርካዮ ነገር፣ ሎሚ ትገብሮ ነገር ኣባኻ ጥራይ ዝተርፍ ነገር ኣይኮነን። ኣባኻ ጥራይ ተሓጺሩ ዝተርፍ ነገር ኣይኮነን። You're not only an individual። ካባኻ ዝቕጽል ካልእ ወለዶ ኣሎ። ኣብ ዙርያኻ ዘሎ ነገር ኣሎ እዩ። ንዕኡ ኩሉ ጽልዋ የምጽኣሉ እዩ። መንፈሳዊ ሕጊ ከም ዝኾነ ሓደ ሓደ ሓሳባት ከካፍለኩም ደሊ። ኣብ ዕብራውያን 7ይ ምዕራፍ ፍቕዲ 9ን 10ን ከምዚ ይብል። ናይ ዕብራውያን ጸሓፊ ከምዚ ይብል፣ እዚ ምባለይ ብዛዕባ እቲ ኣቐድም ኣቢሉ ዝጠቐሶ ነገር እዩ፣ ግን ቀንዲ ሓሳብ ኣብ ትሕት ኢሉ ስለ ዝተጻሕፈ ናብኡ ክንሓልፍ ኢና። እዚ ምባለይ ከኣ ከምዚ እዩ። ሌዊ ይብል፣ ጽቡቕ ጌርኩም ስምዑኒ። ሌዊ እቲ ተቐባል ዕሽር እኳ፣ እቲ ተቐባል ዕሽር እኳ ብኣብርሃም ገይሩ ዕሽር ሃበ። ሌዊ ወዲ መን እዩ? ሌዊ ወዲ መን እዩ? ወዲ ያዕቆብ እዩ፣ ሓቀይ? ደይኮነን? ኣብርሃም ከ ንሌዊ እንታይ እዩ? His great grandfather እዩ። ንሌዊ ኣባሓጉኡ፣ ይቕሬታ፣ ይስሐቅ እዩ። ንይስሐቅ ኣቦኡ ድማ ኣብርሃም እዩ። ስለዚ ኣብርሃም ነቲ መልከ ጼዴቅ፣ ንመልከ ጼዴቅ ክራኸቦ ከሎ፣ ዕሽር ክህብ ከሎ ይብለና ኣሎ። ንይስሐቅ ሓሊፉስ፣ ንያዕቆብ ሓሊፉስ፣ ሌዊ ኣብ ሕቆ ኣብርሃም ኮይኑ ንመልከ ጼዴቅ እንታይ ሂብዎ? ዕሽር ሂብዎ። ከመይ ገይሩ? What's the principle? እቲ መንፈሳዊ ሕጊ እንታይ እዩ? ምኽንያቱ እዚ መንፈሳዊ ሕጊ እዩ። ኣብርሃም ዕሽር ክህብ ከሎ ነቶም ድሕሪኡ ዝመፁ ዘሎ ወለዶታት ሙሉኡ ኣብ ሕቁ ጸይርዎም እዩ ዘሎ። ኣብርሃም ሓጢኣት እንተዝገብር፣ ሓጢኣት ክገብር ከሎኸ the same principle፣ ተመሳሳሊ ፕሪንስፕል ከምኡ ገይሩ ይኸይድ። ንጀነሬሽን ኣፌክት ይገብሮ። ኣብ ዘዳግም 5 ፍቕዲ 9ን 10 እንታይ ይብል? ኣነ እግዚኣብሔር ኣምላኽካ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳዕ ሳልሳይን ክሳዕ ራብዓይን ወለዶ ዝቐጽዕ ቀናእ ኣምላኽ እየ እሞ ኣይትስገደሎም። ነቶም ናይ ኣህዛብ ኣማልኽቲ፣ ነቶም ጣዖታት ኣይትስገደሎም። ንዝፈትውኒ ትእዛዘይ ንዝሕልዉ ኸዓ ክሳዕ 1000 ወለዶ ምሕረት ዝገብር እየ። It's a spiritual law. እግዚኣብሔር ብልኡላውነቱ ከምኡ ገይሩ ሓጊግዎ ስለ ዝኾነ it's a spiritual law, it's a principle. ስለዚ ሓደ ወለዶ በቲ ቅድሚኡ ዝነበረ ወለዶ ይጽሎ እዩ፣ ፈትዩ ከይፈተወ። ኣብ ሓድሽ ኪዳን መጺና ክንሪኦ ከለና እቲ ንሕና ናብ ክርስቶስ ምምጻና፣ ኣብቲ ናይ እግዚኣብሔር ፕሮግራም ምእታውና፣ ነቲ ክቕጽል ዝኽእል ዝኾነ ይኹን ዓይነት ናይ መርገም ኣሰራርሓ ንምስባር ዝለዓለ ተኽእሎ ኣሎና። እግዚኣብሔር ሽሙ ይባረኽ። ንምንታይ? ምኽንያቱ ክርስቶስ ካብ ሕጊ መርገም ተሻይጡ ሓራ ስለ ዘውፃና እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። ኢዮብ 21:19 ከምዚ ይብል፣ ኣምላኽሲ በደል እቲ ረሲእ ንደቁ ይዓቑሮ፣ ምእንቲ ክፈልጦስ ንእኡ ይፈድዮ። ንባዕልኻ ጥራይ ኣይኮንካን ትነብር፣ ንዓኺ ጥራይ ኣይኮንክን ትነብሪ። You are responsible even to generation to come. ብኣኺ ገይሩ ክባርኽ እግዚኣብሔር፣ ብኣኻ ገይሩ ክባርኽ ይደሊ እዩ። So don't break God's law. ነቲ ናይ እግዚኣብሔር ነገር ክንሰብሮ የብልናን። It's a reality. Reality እዩ እዚ፣ መንፈሳዊ ሕጊ እዩ። መንፈሳዊ ነገር። እግዚኣብሔር ሽሙ ይባረኽ። ምሳሌ 13:22 ከምዚ ይብል፣ ደጊ ሰብ ንደቂ ደቁ የውርሶም፣ ሃብቲ ሓጥእ ግና ንጻድቕ ይዓቑረሉ ይብለና። ደጊ ሰብ ንደቂ ደቁ የውርሶም። ስለዚ ዝውረስ ነገር፣ it's a heritage፣ ዝኸይድ ነገር እዩ፣ ርስቲ እዩ፣ ዝቕጽል ነገር እዩ። ደጊ ሰብ እንድሕር ኮይኑ፣ ጻድቕ ሰብ እንተ ደኣ ኮይኑ፣ ጽድቂ እዩ ብኡ ዝመሓላለፍ። እግዚኣብሔር ኣምላኽ ሽሙ ይባረኽ። ኣሜን። እግዚኣብሔር ኣምላኽ ተመስገነ ይኹን። ኦኬ፣ እቲ ቀዳማይ ኣዳም ይብለና ቃል ኣምላኽ፣ እቲ ዳሕረዋይ ኣዳም ድማ ይብለና። ሓቀይ? ኣብ ሮሜ 5 ኣብ ፍቕዲ 12ን 15ን ከንብብ እየ። ሮሜ 5:12ን 15ን። ስለዚ ኸዓ ከምቲ ብሰሪ ሓደ ሰብኣይ፣ እንታይ ይብል ኣሎ? ብሰሪ፣ እስከ ብሰሪ ንብል ኩላትና። የስ። ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ብሰሪ መን? ብሰሪ ሓደ ሰብ። ምክንያቱ ቅድሚ 7000 ዓመት፣ ቅድሚ 6000 ዓመት ኣነ ንስኻትኩም ኣይነበርና። We didn't exist. መብዛሕትና ኣብቲ ዝሓለፈ 100 ዓመት ኢና ተወሊድና፣ መብዛሕትና ይመስለኒ። ሓቀይ? ኣዳም ኣብ ኤድን ገነት፣ ሄዋን ኣምፅያ ነቲ ኦም፣ ነቲ ፍረ ኦም በለስ ክትህቦ ከላ፣ ክቕበላ ከሎ፣ ኣነ ንስኻትኩም እውን ኣብኡ ነርና ኢና። ብመንፈሳዊ ሕጊ፣ ኣሰራርሓ ሕጊ ኣምላኽ ንሕና ኣብኡ ነርና ኢና። ኣበይ? ኣብ ሕቑ ኣዳም ነርና ኢና። That's the first Adam. እሱ ክወድቕ ከሎ ንሕና ሓቢርና ምስኡ ወዲቕና። ገለገለ ሰባት ከምዚ መንፈሳዊ ሕቶ ክሓቱኒ ከለዉ፣ እግዚኣብሔር ሲ ማለት ዘይኣምኑ ሰባት ማለት እዩ። እግዚኣብሔር ሲ ናይ ብሓቂ እንተ ደኣ ቅኑዕ ኣምላኽ እንተ ደኣ ኮይኑ፣ ጻድቕ ኣምላኽ እንድሕር ኮይኑ፣ ኣዳም ይበዲሉ፣ ስለዚ ንምንታይ ንዓና ምስኡ ይኹንነና? ዌል፣ መንፈሳዊ ሕጊ እዩ። መንፈሳዊ ሕጊ እዩ። ንሕና ክንቅይሮ ንኽእል ዓይነት ኣይኮነን። ንሕና ከነመሓይሾ ኢልና ክንቅይሮ ንኽእሎ ነገር ኣይኮነን። እግዚኣብሔር ልኡላዊ ኣምላኽ ስለ ዝኾነ፣ because he is sovereign፣ ከም ድላዩ ገይሩ ገይርዎ። እግዚኣብሔር ይመስገን። እቲ ሶቨሪን ዝብል ቃል ምስ በልኩ ሓደ ነገር ዘኪረ። ካትሪን ኩልማን መብዛሕትኩም ትፈልጥዋ ትኾኑ ኢኹም። ዓባይ ናይ ኣምላኽ ሰብ፣ ናይ ወንጌላዊት እያ ነይራ። Powerful woman of God። ዳሕራይ ሓደ ግዜ እቲ ኣኼባታታ ኣዝዩ ዓብዪ፣ ብዙሓት ሰባት ይመፁ፣ ብዙሓት ሰባት ይፍወሱ። ዳሕራይ ገለ ቲዮሎጂያንስ ረኺቦማ። እንታይ ኢሎማ? "Miss Kuhlman, why do you think God is using you mightily the way he is doing?" ሕጂ ንሳ ናብ ጥቕሲ ናብ ገለ ኣይኣተወትን። "Because he is sovereign" ኢላቶም። Because he is sovereign። ድላዩ ክገብር ይኽእል እዩ። መን ኢኻ ክብሎ ዝኽእል ማንም የልቦን። He is sovereign። ድላዩ ይገብር። ከም ድላዩ ድማ ይገብር። ንምንታይ እዚ ሕጊ ሲ ንምንታይ ኣውፂኻዮ ክብሎ ዝኽእል ማንም ሰብ የለን። ንጉስ ናቡከደነጾር ከምኡ እዩ ተማሂሩ፣ ሓቀይ? መን ኢኻ ዝብሎ፣ ስለምንታይ ከ ከምዚ ትገብር ኣለኻ ዝብሎ ማንም የልቦን። እግዚኣብሔር ሽሙ ይባረኽ። Why? Because he is sovereign። ድላዩ እዩ ዝገብር። እግዚኣብሔር ኣምላኽ ተመስገነ ይኹን። ግና ኸ እቲ ውህበት ጸጋ ክንድቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽ እውን ውህበት እውን ብጸጋ እቲ ሓደ ሰብኣይ ማለት የሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። በቲ መንፈሳዊ ሕጊ ገይሩ እግዚኣብሔር ነቲ ሽግር ፊክስ ገይርዎ። ብሓደ ሰብኣይ መርገም እንተ ደኣ መጺኡ፣ ብሓደ ካልእ ሰብኣይ ድማ ገይሩ እግዚኣብሔር ነቲ ሽግር፣ the same problem was tackled with another person, with another man. That was Christ Jesus. እንተ ደኣ ኣብ ዓሌትኩም ዘይተኣዘዘ ዓመፀኛ ሰብ መርገም ክመጽእ ኣብቲ ዓሌት ምኽንያት ወይ ከዓ ኣፍ ደገ እንተ ደኣ ኮይኑ፣ ንስኻትኩም ድማ ነዚ ሪቨርስ ክትገብሩ እግዚኣብሔር ቀቢኡኩም። እግዚኣብሔር ይመስገን። Praise God. Praise God. ብዙሕ ነገራት ኣነ ኣብ ዓሌትና ዝተሰብረ ነገር እፈልጥ እየ። ገለገለ ዘይተሰብረ ነገራት ድማ it shall be broken. It shall be broken። እግዚኣብሔር ይመስገን። ክስበር እዩ። ኣሜን። ክስበር እዩ። እግዚኣብሔር ኣምላኽ ሽሙ ይባረኽ። የሱስ ክርስቶስ ጎይታ እዩ። ሃሌሉያ። ጠንቂ መርገም ብሓፈሽኡ ማለት እዩ። ሕጂ ከም ዝበልኩኹም ሰፊሕ ኣርእስቲ ስለ ዝኾነ መሰረታዊ ነጥብታት ጥራይ እየ ከካፍለኩም ዝደሊ። ጠንቂ መርገም እንታይ እዩ? ሓጢኣት። ሓጢኣት ዓመፅ ናይ ወለዲ ወይ ከዓ ናይ ገዛ ርእስና እውን ክኸውን ይኽእል እዩ። ሓጢኣት ንመርገም ኣፍ ደገ ይኸፍት። ንሰይጣን እንታይ ኣይተሃብዎ እዩ ዝብል ቃል ኣምላኽ? ዕድል ኣይተሃብዎ፣ ሓቀይ? Do not give the devil a foothold ይብል ኣብ ሓደ ናይ English version። Foothold ማለት እንታይ ማለት እዩ? Simply ሓንቲ እግሩ፣ ጫፍ እግሩ ጥራይ ዘቐምጠላ ከምዚኣ እንድሕር ረኺቡ፣ that's it. That's a foothold. I don't know፣ ሕጂ ከምኡ ተኾይኑ ኣይፈልጥን እየ። ኣብ ሱዳን ኣነ ኣብ ዝነበርኩሉ ግዜ ግን መዋሰላት ይበሃላ፣ ሓቀይ፣ እዘን ዓበይቲ ሎሪ። ክንዲ ሰባት ነርኩም ኣብ ሱዳን? ብዙሓት ኣይነበርኩም ኣብኡ። ደቂ ኣበይ ዓዲ ኢኹም ንስኻትኩም? ንገሩኒ። ኬንያውያን ዲኹም መብዛሕትኦም? ወይስ ካብ ኢትዮጵያ ትኺልኩም፣ ካብ ኤርትራ? ኦኬ፣ ኤኒዌይስ፣ እቶም ሱዳን ዝነበርኩም ይርዳእኩም እንታይ ይዛረብ ከም ዘለኹም። እተን ኣውቶቡሳት፣ ሎሪ፣ ከምዚ መእተዊ ማዕጾ ኣይዕጾን እዩ፣ ክፉት እዩ። ኣይ ቲንክ ዓዲ ሃሩር ስለ ዝኾነ ምንም ከምዚ ነሰሲቲ ኣይኮነን እቲ ማዕጾ ምግባር ንኣውቶቡሳት፣ ነተን ናይ ከተማ ኣውቶቡሳት። ሕጂ እንታይ ይኸውን? ይመልኣ። ክመልኣ ከለዋ፣ I mean፣ ራሽ ኣወር ስለ ዝኸውን፣ ሰብ ናብ ስራሕ ዝኣትወሉ ሰዓት ስለ ዝኸውን፣ ወይ ከዓኒ ካብ ስራሕ ወፂኻ ንገዛኻ ደኺምካ ትኸደሉ ግዜ ስለ ዝኸውን፣ ይመልኣ እየን መብዛሕትኡ ግዜ። ስለዚ እንተ ደኣ ስቕ ኢልካ ስታይ ኣቢልካ መመሊአን ይኸዳ። ኣብኡ ጠጠው ኢልካ ስታይ ተብመ። ግን እንታይ ትገብር? ዋላ ምስ መልኣ መትሓዚ ናይ ኢድ ኣለዎ። ከምዚ ጫፍ ትረግጽ እሞ ነቲ ስታይ ትሕዞ። ሙሉእ ኣካላትካ ኣብ ደገ እዩ ዘሎ። ስለዚ እታ ማኪና ትኸይድ፣ ስቕ ኢላ ትኸይድ። ሕጂ ክዝክሮ ከለኹስ ጽላለ እዩ እኮ። ናይ ብሓቂ ካልእ ማኪና እንድሕር መጺኡስ ጸልጊሙካ ክኸይድ ይኽእል እዩ። It was very dangerous. ከምኡ ድዩ ክሳብ ሕጂ ዘሎ ሓቂ? ያ። ሰይጣን መርገጽ እግሪ ጥራይ እዩ ዝደሊ ከምኣ። ኦኬ? He's a legalist. ንኡሽቶ እግሪ፣ ናይ እግሪ መርገጺ እንተ ደኣ ረኺቡ፣ ሽዑ እንታይ ትኸውን መሰልክ? ሓደ ክልተ ስቴሽን፣ እንታይ ስቶፕ ምስ ከደት፣ ቦታ ትረክብኒ ፊካ ትኣቱ። ሰይጣን ከምኡ እዩ ዝገብር። He's a legalist. You see? ንዕኡ ዕድል ክትህቦ ከለኻ፣ ፉትሆልድ እንድሕር ረኺቡ፣ ከምኣ ገይሩ ይመጽእ ይቐርብ እሞ፣ ፊጉ ሽዑ ይኣቱ። Then he takes control. Then the mess up starts. Mess up ክገብር ይጅምር ሽዑ ኣብ ህይወትካ። Don't worry, ክንፈርሕ ኣይግባኣናን እያ ንስኻትኩምን። ኣሜን። ንጸላኢ ፉትሆልድ ጥራይ ከይንህቦ ክንጥንቀቕ እዩ ዘለና። እንተ ደኣ ዝኾነ ይኹን ፉትሆልድ ሂብናዮ ተኾይንና ድማ ኣብ ቅድሚ ኣምላኽ ንውደቕ። Fall down before the Lord. Repent. ሲል ትገብሮ ማለት እዩ። መርገጽ እግሪ ተስእኖ ንሰይጣን። ኣሜን። እግዚኣብሔር ሽሙ ይባረኽ። ስለዚ ሓጢኣት ሓደ ፉትሆልድ እዩ ማለት ንሰይጣን ፎግፊጉ ዝኣትወሉ ውሽጢ። ስቕ ኢሉ ኣይኮነን፣ መጀመርታ ዘሊሉ ኣይኮነን ዝኣትዎ። ኦፍ ኮርስ ኣፍ ደገ ተኸፊትካሉ ዝበለጸ እዩ። ንዑ ዝኸሙ ዝኸውን ማለት እዩ። ግን ፉትሆልድ ይረክብ፣ ገለ ንኡሽቶ ቀዳድ ይረክብ። ቁሩብ ንኡሽቶ ቀዳድ ይረክብ። ዘይምእዛዝ ወይ ከዓ ዲስኦቢዲየንስ፣ ዘይምእዛዝ ዓመፅ ማለት እዩ። ሓቀይ ዘይምእዛዝ፣ እቲ ንእግዚኣብሔር ክንእዘዞ ዝግብኣና ነጥበታት ናይ ህይወት ከይተኣዘዝና ክንተርፍ ከለና፣ መርገም ኣብ ህይወትና የምጽእ እዩ። ዲስኦቢዲየንስ የምጽእ እዩ። ሳኦል ሓደ ካብቲ ዝዓበየ ውድቀት ናይ ህይወቱ እንታይ እዩ? ዲስኦቢዲየንስ እዩ። ኣይተኣዘዘን። እግዚኣብሔር ዝተዛረቦ ዝነገሮ ፕሪንስፕልስ ነይሩ፣ ትእዛዝ ነይሩ እዩ። ተር ኣቢሉ እግዚኣብሔር ዝተዛረቦ ነገር እዩ። መብዛሕትኡ እኮ ገይርዎ ኣሎ፣ ግን ፉትሆልድ ገዲፉ ንሰይጣን። ናይ ገዛ ርእሱ ኣጀንዳ ስለ ዝነበሮ፣ ነቲ ናይ ገዛ ርእሱ ነገር ኣፍ ደገ ገዲፉ። ስለዚ ብኡ ምኽንያት ድማ መንግስቱ ካብኡ ተቐዲዱ፣ መወዳእቱ ድማ ኮይኑ። Very sad. Disobedience መርገም የምጽእ እዩ። Brings about a curse. ሳልሳይ፣ ካብ ጽላል፣ ካብ መንፈሳዊ ጽላል ምውጻእ። ካብ መንፈሳዊ ጽላል ወይ ከዓኒ ካቨር ምውጻእ፣ ምፍላይ። እዚ ድማ መርገም የምጽእ እዩ። እግዚኣብሔር በቲ ናቱ ሶቭሪን ኣሰራርሓ መንፈሳዊ ጽላል፣ ስርዓት ናይ መንፈሳዊ ጽላል ገይሩ ኣሎ። ኣቦ ወይ ከዓኒ ሰብኣይ ኣብ ሓደ ገዛ ጽላል እዩ፣ ነታ ቤት ጽላላ እዩ። መብዛሕትኡ ነገር ዝግበር በታ ኣደ እዩ። ኣገዳሲ ዝኾነ ፋንክሽን ኣለዋ እያ ኣደ ኣብቲ ገዛ። ኣደ ተዘየልያ ኣቦ ዋላ እንተሃለወ እቲ ገዛ ቁርር ይብል እዩ። ሓቀይ ይርዳእካ እዩ፣ ደስ ኣይብለካን ኣደ ተዘየላ። ኣደሲ ሙቐት እያ ናይቲ ገዛ። She's an engine. She's the engine of the house. ሓቀይ በዓልቲ ቤት ኣብ ገዛ ተዘየልያሲ somehow ይርዳእኒ እዩ፣ ይርዳእኒ እዩ። እቲ ገዛ ቁርርር ይብል፣ ዋላ ደቀይ እውን ይርድኦም እዩ። ምሳይ ደለኹም? ኣነ ግን ነቲ ገዛ ጸላል እየ። እተፈላለየ ዓይነት ፋንክሽን ዘለና ክልቴና ኣብቲ ገዛ ወለዲ ኢና። ኣብ ገዛና ንደቅና ወለዲ ኢና። ነናትና ዝኾነ ፋንክሽን ኣለና። ናተይ ፋንክሽን ነታ ገዛ ጽላል ምዃን እዩ። I am the cover, spiritual cover እያ ነቲ ገዛ። በዚ ምኽንያት እዚ እዩ፣ በዚ ምኽንያት እዚ ሰብኣይ ኣብ ንገዝኡን ኪዳኑን ክሕሉ he has to stand on guard all the time፣ ኩሉ ግዜ። ሰይጣን ነቲ ገዛ ኣታክ ክገብር ክመጽእ ከሎ ነቲ ጽላል እዩ መጀመርታ ዘፍርሶ። ንምንታይ? ሽዑ ማይ ይሃርሞ፣ ይቃላዕ ማለት እዩ። ሓቀይ? ይቃላዕ እዩ። ንሓደ ክርስትያን ድማ መንፈሳዊ ካቨር የድልዮ እዩ። መንፈሳዊ ካቨር የድልዮ እዩ። ኣነ ኣገልጋሊ ስለ ዝኾንኩ ኣየድልየኒ ማለት ኣይኮነን። ንዓይ ሜንተር ዝገብረኒ፣ ስፒሪቹዋል ካቨር ዝኾነኒ ኣገልጋሊ ኣሎ እዩ። ኣለኒ፣ ኣቦ ኣለኒ፣ መንፈሳዊ ኣቦ ኣለኒ እዩ። I have a cover. ንዕኡ ድማ መንፈሳዊ ኣቦ ኣለዎ እዩ፣ ነቲ ንዓይ ኣቦይ። ንሓደ ኣማኒ ኣብ ሓደ ሎካል ቸርች ጽላል የድልዮ እዩ። መንፈሳዊ ኣቦ የድልዮ እዩ። ኣቦታት ኣለውኹም፣ እግዚኣብሔር ኣብዚ ሂቡኩም ኣሎ፣ ሓቀይ? ንዓኻትኩም ጽላልኩም እዮም። It's a spiritual cover. እዚ ምስጢር እዚ ክርድኣና ይግብኦ እዩ። እቲ ሰብ ከም ሰብ ዘይኮነስ መንፈሳዊ ፖዚሽን ስለ ዘለዎ፣ እግዚኣብሔር ኣብቲ ቦታ እቲ ጽላል ክኸውን ስለ ዘቐመጦ ጥራይ። He is your spiritual cover. እቶም ኣቦታት፣ እቶም መንፈሳውያን ኣቦታት፣ ጓሶት፣ ኣብ ቤተ ክርስቲያን ንዘለዋ ኣባጊዕ ወይ ከዓ ንኣመንቲ ጽላል እዮም። Is a spiritual cover. ጓሳ፣ ኣነ ብጉስነት ዘገልግል ንነፍሲ ወከፍ ኣብ ገዝኡ፣ of course፣ ኣድላይ ክኸውን ከሎ ኣብ ገዝኦም እናኸድኩ በጽሖም እየ፣ ይጽልየሎም እየ ንኣሕዋት። ግን ደድሕሪኦም እናኸድኩ ኣይኮንኩን ዝጓስዮም። እቲ ንዓይ እግዚኣብሔር ዝሃበኒ፣ ንዓይ ዘቐመጠኒ እቲ ስፒሪቹዋል ኦፊስ ኣሎ፣ እቲ ናይ ጉስነት ኦፊስ ኣሎ። እቲ ሓለቓ ጓሳ ብኣይ ገይሩ እዩ ነተን ኣባጊዑ ዝጓሲ። ተረዲኩም ኣሎ? I am a point of contact ነቲ ሓለቓ ጓሶት። ኣሜን። እቲ እሱ ክምግበን ዝደለዮ ብኣይ ገይሩ የመሓላልፎ። እግዚኣብሔር ሽሙ ይባረኽ። ብኣይ ገይሩ የመሓላልፎ፣ ብኣይ ገይሩ የጸናንዕ፣ ብኣይ ገይሩ ይዛረብ። እግዚኣብሔር ሽሙ ይባረኽ። ኣሜን። እምበር ኣነ ደድሕሪ እተን ኣባጊዕ እናኸድኩ ኣይኮንኩን ዝሕልወን። But the anointing፣ እቲ ቅብኣት ኣብ ልዕሊ እቲ ጓሳ ዘሎ ነተን ኣባጊዕ ይሕልወን። ዝኾነት በጊዕ፣ በጊዕ ድዩ ዝበሃል? በጊዕ ወይ ክልቲኡ ይበሃል እዩ። ኦኬ፣ ሕራይ፣ በጊዕ። ሕራይ። ናብዚ ቤተ ክርስቲያን፣ ጽላል እዚ ቤተ ክርስቲያን እዚ ክትመጽእ ከላ ኣብ ትሕቲ እቲ ጽላል ትኣቱ እያ ዘላ። ኣሜን። ሓለዋ እዩ ከዓ ጽላል ኣለዋ እዩ። ስለዚ ሰይጣን መዓስ እዩ ዝረኽበና? ካብቲ ጽላል ክንወጽእ ከለና እዩ። እዞም ዓበይቲ ፕሬዴተርስ ዝበሃሉ እንስሳታት፣ ስጋ ዝበልዑ እንስሳታት ዝበልዑ ከም በዓል ኣንበሳ፣ ነብሪ፣ እንታይ እዮም ዝገብሩ? ኣድብዮም ይጸንሑ እሞ ነቲ መጓሰ ወይ ከዓ ነቲ ፍሎክ ናይተን ስታይ፣ ነቲ ሄርድ ናይ ዝኾነ ይኹን ክኸውን ይኽእል እዩ። ጤለ፣ እንታይ ዝበሃል? ጤለ በጊዕ ገለ ከምኣተን ዓይነት ነገር ይቐርብ እሞ መጀመርታ እንታይ ዝገብር? ፎከስ ይገብር ኣብ ሓንቲ። ከምኡ ምስ ገበረ ንኹለን ክረክብ ኣይኮነን ዝጎይ። ናብታ ፎከስ ዝገበረላ ንዓ እንታይ ይገብራ? ኣይዞሌት ይገብራ፣ ይፈልያ። ካብቲ ጽላል ይፈልያ። ምስ ፈለያ ሽዑ ተን ካልኦት ዋላ እንታይ ኣብ ጥቕኡ ዘይኮና ናብታ ፎከስ ዝገበረላ ናብኣ ጥራይ ኣድኪሙ ይሕዛ። That's a strategy። ስትራተጂ እዩ ናይቲ ኣንበሳ ወይ ናይቲ ነብሪ። ኣማኢት ክኾና ይኽእላ እየን። ናብተን ኣማኢት ኣይኮነን በቃ ከምዚ ዝብል። ጠምዩ ክኸውን ይኽእል እዩ፣ ግን ናብ ሓንቲ እዩ ዘተኩር። ፎከስ ይገብር፣ ይሕዛ ድማ። ሰይጣን እቲ ሰራቂ ግና ኢሉ ጎይታ የሱስ እንታይ ዝመጽእ? ክሰርቕ፣ ክሓርድ፣ ከጥፍእ። He will come to steal, kill and destroy. ፕሮሰስ ኣለዎ እዩ። ኣይዛባዕን እዩ። ከጥፍእ፣ ክሓርድ፣ ክሰርቕ ኣይኮነ ዝመጽእ። ክሰርቕ እንታይ ማለት እዩ? መጀመርያ እንታይ ይገብር? ኣይዞሌት ይገብር፣ ይሰርቀካ ማለት እዩ። ካብቲ ፍሎክ የውፅኣካ። ሽዑ ንዑ it's easy, you are an easy prey. መፂኡ ንዓኻ ይጎብጠካ ማለት እዩ። ብዝተፈላለየ ምኽንያት ሰባት ካብ ቤት ኣምላኽ የውፅኦም። ምስ ወፁ ሽዑ ይጎብጦም። ካብ ጽላል፣ ካብ መንፈሳዊ ጽላል ምውፃእ፣ መንፈሳዊ ስልጣን ዘይምኽባር ወይ ከዓ ዘይምፍላጥ፣ መንፈሳዊ ስልጣን ዘይምፍላጥ፣ ስፒሪቹዋል ኣቶሪቲ ብሬክ ምግባር፣ ስፒሪቹዋል ኣቶሪቲ ዘይምፍላጥ። ኣብ ገዛ፣ ኣብ ሓንቲ ስድራ እግዚኣብሔር ዝሰርዖ ስልጣን ኣሎ። እሱ ድማ እንታይ? ሰብኣይ ርእሲ ሰበይቲ እዩ፣ ሓቀይ? ርእሲ እታ ቤት እዩ። ከምቲ እግዚኣብሔር ኣቦ ንክርስቶስ ርእሲ ዝኾነ፣ ክርስቶስ ድማ ርእሲ ቤተ ክርስቲያን እዩ። ሰብኣይ ድማ ርእሲ ሰበይቲ እዩ፣ ሓቀይ? ኣብታ ቤት እቲኣ ርእሲ እዩ። እዚ ማለት ገባርን ሓዳግን ዲክቴት ይገብር፣ ነቲ ቤተሰብ በቃ የብል ማለት ኣይኮነን። እንታይ ማለት እዩ? He is the cover. እቲ ብቋንቋ ዕብራይስጥ ሮሽ እዩ ዝብሎ፣ እቲ ርእሲ ዝብሎ ምስቲ ቋንቋ ናይ ትግርኛ እውን ይተሓዝ። ሮሽ እንታይ ማለት እዩ? First in line ማለት እዩ። First in rank and in line፣ ቀዳማይ ማለት እዩ። ብዛዕባ ናይ መንፈሳዊ እቲ ናይ ሓሙሽተ፣ እቲ ናይ ኣገልግሎት ህያባት እንተ ደኣ ርኢና ድማ ፕሮቶን ዝብል ቃል ኢና ንርኢ። ፈርስት ኢን ላይን፣ ቀዳማይ ተሓታቲ ማለት እዩ። ሪስፖንሲቢሊቲ ተዋህቦ ንሱ እዩ ማለት እዩ። ኦኬ፣ እንተ ደኣ ሰብኣይ ርእሲ እንተ ደኣ ኮይኑ፣ ሰበይቲ ድማ ኣካል እያ ማለት እዩ። ሓቀይ? ክሳድ እያ ንበል ሕራይ። She is next in line. ኦኬ፣ ስቲፍ እዩ ዝኸውን። እንተ ደኣ ክሳድካ ተሓሚምካ ከመይ ኢኻ ትገብር? ቄኖ እንድሒዝካ እንታይ ኢኻ ትገብር? ሓቀይ? ብዘይ ሰበይቲ ኣዚርካ ክትርኢ እውን ኣይትኽእልን ኢኻ። She is very important. ግን እቲ መንፈሳዊ ስልጣን ግን ኣብ ሰብኣይ እዩ ዘሎ። ስለዚ ሰበይቲ ክትፈልጦ ክትክእል ኣለዋ፣ ነቲ ኣውቶሪቲ ክተኽብሮ ክትክእል ኣለዋ። ከም ዝበልኩኹም፣ it's a tricky ስታ እዩ፣ ሓቀይ? ናብ ናይ ሓዳር ትምህርቲ ከይኣቱ ኣብዚ ደሓን ገድፎ። ተረዲእኩም ኣሎ፣ ሓቀይ? መንፈሳዊ ኣውቶሪቲ ዋላ ኣብቲ መንፈሳዊ ኣብ ቤት ኣምላኽ ይኹን፣ ዋላ ብሕጊ ዋላ እንተ ዳርኢና፣ ንኣብነት ፖሊስ ናይ ፖሊስ ክዳን ተኸዲኑ ክትመጽእ ከለኻ፣ ዋላ ምንም ጌጋ ኣይሃሉኻ፣ ርግጸኛ ኩን። ፖሊስ እንተ ደኣ ፑል ኣውት እንድሒልካ እንታይ ትገብር? ኖ፣ ኖ፣ ዋላ ሓንቲ ጌጋ የብለይ፣ እንታይ ጠጠው ዘብል ኣለኒ ኢልካ ትኸይድ ዲኻ? ትኸይድ ዲኻ? ትኸዱ ከምኡ ትገብሩ? Then you will be in trouble. You will be in trouble. ንምንታይ ኢኹም ትእዘዝዎ? ምኽንያቱ ስልጣን ተዋሂብዎ ኣሎ። ስልጣን ተዋሂብዎ ኣሎ። ሕጂ ንመን ኢኹም ትእዘዙ ዘለኹም? ንሓደ ፒጃማ ገይሩ ኣብ ጠጠው ተዝብልካ፣ ከምዚ ተዝብለኩም፣ መወጻእኩምሉ ዶ? ኣይትወጽሉ። ሓደ ጽሉል ሰብ ኢልኩም ክትሓስቡ ትኽእሉ ኢኹም። ኣይትሕተቱን እውን። እቲ መንግስቲ ዝሃቦ ክዳን፣ እቲ ናይ ፖሊስ ክዳን ተኸዲኑ እንተ ደኣ ትእዛዝ ኣዚዝካ ግን ክትእዘዝ ኣለካ። ተዘየለ ኣብ ሽግር ኢኻ ትኣቱ። ንምንታይ? ነቲ ናይቲ መንግስቲ ዘቐመጦ ስርዓት ወይ ከዓኒ ስልጣን ስለ ዘይተኣዘዝካ ማለት እዩ። ልክዕ ከምኡ ድማ ኣብቲ መንፈሳዊ ስልጣን ከምኡ እዩ። መርገም የምጽእ እዩ ኣብ ህይወትካ። እቲ እግዚኣብሔር ዘቐመጦ ስልጣን ብሬክ እንተ ደኣ ጌርካዮ ማለት እዩ። መንፈሳዊ ስልጣን ኣብቲ መንፈሳዊ እግዚኣብሔር ዘቐመጦ ዋላ ንርአ። ኣብ ብሉይ ኪዳን ዳዊት ዝተዛረቦ ኢና ንርኢ ዘለና። 105፣ መዝሙር 105 ፍቕዲ 15 እንታይ ይብል? ንሱ ሰብ ከጥቅዖም ኣይሓደገን። ንቕቡኣተይ ኣይትተንክይዎም፣ ነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ነገስታት ገሰጸ። እግዚኣብሔር ዝሃቦም ናይ ኣገልግሎት ህያብ ኣሎ፣ ክዳን ኣሎ እዩ። ሰባት ኢዶም ከየንብሩሎም እግዚኣብሔር እዩ ዝጣበቐሎም። ንምንታይ? ንዕኡ ተኣዚዞም፣ ጻውዒቱ ኣኽቢሮም ስለ ዝኾነ እግዚኣብሔር ኣብ ስልጣን ኣቐሚጥዎም ዘሎ፣ ንዕኦም ምትንካፍ ማለት ንእግዚኣብሔር ምትንካፍ ማለት እዩ። ሕጂ ኣብቲ ዲቴይል ኣትየ ኣብነታት ብዙሕ ክነግረኩም ምኽኣልኩ። ብዙሕ ነገራት። ግን ኣብዚ ክንገድፎ፣ ኢትስ ኦብቪየስ ዝኾነ ነገር እዩ። እግዚኣብሔር ነገስታት እንተ ደኣ ገሲጹ ኣክንድኦም፣ ንዓይ ከ ዘይግስጸሉ ምኽንያት እንታይ ኣሎ? ነገስታት እዩ ዝብል ዘሎ። እግዚኣብሔር ኣክንዲ ባሮቱ፣ ኣክንደ ባሪኡ ተጣቢቑ እግዚኣብሔር ንጆ ባይደን ክገንሖ ይኽእል እዩ፣ ክግስጾ ይኽእል እዩ። ኣክንዲ ባርያ ኣምላኽ እግዚኣብሔር ደው ኢሉ እግዚኣብሔር ንትሩዶ ክግስጾ ይኽእል እዩ። ንነገስታት፣ ንመራሕቲ ክገስጽ ይኽእል እዩ። ሓሙሻይ፣ ንእስራኤላውያን ወይ ከዓ ንእስራኤል ምርጋም ወይ ከዓ ንኣብርሃም ምርጋም። ኣብ ዘፍጥረት 12 ቃል ኣምላኽ እንታይ ይብል? እግዚኣብሔር ንኣብርሃም ኣንኮንዲሽናል ዝኾነ ቃል ሂብዎ፣ ፕሮሚስ ኣትይሉ። እንታይ ኢልዎ? ነቶም ክባርኸካ ኢልዎ። ነቶም ዝረግሙኻ ክረግሞም እየ፣ ነቶም ዝባርኹኻ ድማ ክባርኾም እየ። ብእኡ መሰረት እንተ ደኣ ርኢናዮ፣ በቲ ሴም ቶከን ድማ እንታይ እዩ? ንእስራኤል ምብራኽ ድማ በረኸት ድማ ይመጽእ እዩ ማለት እዩ። It's a principle. It's a principle. ሕጂ እውን ከም ዝበልክዎ፣ ነቲ መሰረታዊ ዝኾነ ትምህርቲ መታን ክንመሃር እየ ዘልዕሎ ዘለኹ እምበሪ፣ ብዙሕ ኣብነታት ከምጽእ እኽእል እየ። ሃገራት፣ መንግስታት፣ ንእስራኤል፣ ኣንጻር እስራኤል ዝለዓላ መንግስታት እግዚኣብሔር ብግልጺ ክገንሕ ከሎ፣ ኣብዚ ዘበንና ዝረአ ነገር እየ ዝነግረኩም ዘለኹ። ኣብዚ ዘበንና ዝረአ ነገር እየ ዝነግረኩም ዘለኹ። ኣንጻር እስራኤል ምልዓል መርገም የምጽእ እዩ። ኦኬ፣ ስለዚ እዚ እተን መሰረታዊ ዝኾነ ነገራት እየን። ኦኬ፣ እቲ ካብ ጽላል ምውጻእ ዝበልናዮ ኣብ ኤፌሶን 5 ምዕራፍ 22 ዘሎ ቃል ኦልሬዲ ኣንቢበ ኣለኹ እየ። ካብ ጽላል ውጻእ እንተ ደኣ ኮይንካ፣ ጸላኢ ኣብ ልዕሌኻ ዝዛረቦ ቃል ኣብ ልዕሌኻ ኢምፓክት ይህልዎ ማለት እዩ። ንምንታይ? ካብቲ ጽላል ወጻኢ ስለ ትኸውን። ንኣብነት ካብቲ ጽላል ወጻኢ እንተ ደኣ ተረኺብካ፣ መርገም ኣብ ልዕሌኻ ክመጽእ ክረኽበካ እውን ይኽእል እዩ ማለት እዩ። ንምንታይ? ካብቲ ናይ እግዚኣብሔር ጽላል ወጻኢ ስለ ዝኾንካ ማለት እዩ። ኣብ ጽላል ኣምላኽ እንተ ደኣ ኮይንካ ድማ ምንም ነገር ክረኽበካ ኣይክእልን እዩ። ጥንቆላ፣ ኣስማት ኣብ ያዕቆብ ኣይሰርሕን እዩ። ንምንታይ? ያዕቆብ ኪዳን ምስ ኣምላኽ ዘለዎ ናይ ኣምላኽ ሰብ ስለ ዝኾነ ማለት፣ ኣብቲ ጽላል ናይ እግዚኣብሔር ስለ ዘሎ ማለት እዩ። ኣብቲ ጽላል ናይ እግዚኣብሔር ስለ ዘሎ ማለት እዩ። ሓደ ግዜ ሓንቲ ምስክርነት ክምስክር፣ እዚ ፕሪንስፕል መታን ክርድኣና። ምናልባት ምስክርነት ሰሚዕኩም ትኾንኩም ኣይፈልጥን እየ። ኣብ ሓደ ናይ ኣብ ኢትዮጵያ ኣብ ሙሉ ወንጌል ዝኾነ ምስክርነት እየ ሰሚዐ። እንታይ ይኸውን? ሓንቲ ሰበይቲ ሃንደበት ሰብኣያ ይመውት። ሰብኣያ ምስ ሞተ ምንም ትሬኒንግ የብላን፣ ምንም ካልእ እቶት የብላን። እቲ ናይ ሰብኣያ ጡረታ ከናብራ ኣይክእልን እዩ። ኣብ ሽግር ምስ ወደቐት ሬስቶራንት ትኸፍት፣ ነቲ ገዝኣ ሬስቶራንት ጌራ ትቕይሮ። ሽዑ ብዙሕ ዕዳጋ እውን የብላ፣ ገለ ምን። ሕጂ ሓደ ሰብ እንታይ ኢሉ ኣማኺርዋ? ናብ ዝፈልጥ ሰብ ዘይትኸዲ ኢልዋ። ኦኬ፣ ዝፈልጥ ሰብ እንታይ እዩ? ጠንቋላይ ማለት እዩ ብኻልእ ኣዘራርባ። ናብ ጠንቋላይ ወሲድዋ። ናብ ጠንቋላይ ምስ ወሰዳ፣ ጠንቋላይ ከምዝን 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 ግበር ኢሉ ሓደ ሓደ ነገራት ነጊርዋ። እቲ ነዊሕ ምስክርና ኣሕፂረ እየ ዝነግረኩም ዘለኹ። ከምኡ ከምቲ እሱ ዝበላ ምስ ገበረት፣ እቲ ገዛ ተፃቢቡ በቃ። እዚ ዘይበሃል ዓይነት ሰብ እዩ ኣብቲ ቦታ ዝመፅእ። ገንዘብ በቃ፣ እዚ ዘይበሃል ዓይነት ገንዘብ ክትእክብ ጀሚራ። እዚ ዘይበሃል ዓይነት ገንዘብ በቃ፣ እዚ ብዙሕ ገንዘብ ክትእክብ ጀሚራ። ብዙሕ ስራሕ በዚሑላ። ብዙሓት ሰራሕተኛታት ቆፂራ። ኣብ ጥቓኣ ዝነበሩ ሬስቶራንታት ገለ ኩሎም ክኸስሩ ጀሚሮም። ካልእ ቢዝነሳት ኩሉ ክወድቁ ጀሚሮም። ናይ ሓደ ሰብ ቢዝነስ ግን የቕንኣ ማለት እዩ። ይቕፅል፣ ይቕፅል፣ ይበዝሕ፣ ካብቲ ናታ ዝሓሸ። ሽዑ ቅንኢ ተሰሚዕዋ። ሽዑ ከይዳ ናብቲ መጀመርታ ዝኸደት ጠንቋላይ እንታይ ኢላቶም? ጥቓይ ዝነበሩ ኩላቶም ሲ ሕጂ ከም ቀደሞም ኣይኮኑን፣ ወዲቖም እዮም። ሕጂ ኣነ እየ ዘለኹ። ግን ዝፃናፅ እንታይ ዝበሃል? ሓደ ካልእ ኮምፐተቲቭ ኣሎ ምሳይ እንታይ ዝገብር። እሱ ድማ ኣብቲ ከባቢ ንዓይ ከውድቐንስ ኣይደልን እዩ። ሓደ ነገር ግበር ኢላቶ። ጸገም የለን ኢልዋ። ከይድኪ ካብዚ ሰብዚ ሓንቲ 100 ብር ኣምፅኢ ኢልዋ። 1 ብር፣ 100 ብር። ሕራይ ከምፅእ እኽእል ኢላ። ከይዳ ተዘይተጋግየ ሰለሞን ይበሃል እቲ ሓው። እቲ ሰብ ከይዳ ሰለሞን ትብሎ። 100 ብር ኣለቅሓኒ ትብሎ። ንምንታይ 100 ብር ንእስኽ፣ ማለተይ ሲ 100 ብር ሲ ንዓኽ እንታይ እዩ? ኖ፣ ኖ፣ ኖ። ሸርፊ ስለ ዘይብለይ 100 ብር ሃበኒ ትብሎ። ሕራይ ኢሉ ኣውፂኡ ይህባ 100 ብር። ነዚኣ ሒዛ ትኸይድ ናብቲ ጠንቋላይ። ናብ ጠንቋላይ ምስ ከደት ነቲ ብር፣ ነቲ 100 ብር ኣውፂኣ ትህቦ። ገና ኣብ ኢዱ ከይኣተዎ ከሎ፣ እዚ ካበይ ኣምፂእኽዮ ናብ ዝነበሮ ቀልጢፍኪ ምለስዮ ይብላ። ሓዊ ሃልሃልታ ዘለዎ ብር ኢኺ ሒዝኪ መፂእኪ ኢሉ ይብላ። Return it back, please. ቀልጢፍኪ ካብዚ ኣውፅለይ ነዚ ብር ኢልዋ። ሰንቢዳ ከይዳ መሊሳትሉ። ብዛዕባኡ ክትፈልጥ ደልያ። ንምንታይ እቲ ጠንቋላይ ሓዊ ሃልሃልታ ዘለዎ ብር እዩ ዘምፃእኽለይ ኢልዋ? ንምንታይ? ብዛዕባ እቲ ወዲ ክትፈልጥ ምስ ጀመረት፣ ኣማኒ ቤተ ክርስቲያን ዝኸይድ ምዃኑ ትፈልጥ። ሒዝካኒ ኺድ ትብሎ። ትኸይድ። ኣጋንንቲ ነይርዎ፣ ካብ ኣጋንንቲ ሓራ ትወፅእ። It's amazing. ጎይታ ሓራ ኣውፂእዋ። You see, እዚ ሓውና ሰለሞን፣ he was under God's cover. ኣብ ትሕቲ ሓለዋ ናይ እግዚኣብሔር ካኖፒ ወይ ከዓ ጽላል ናይ እግዚኣብሔር እንተኾይንና፣ ምንም ዓይነት ናይ ጸላኢ ነገር ኣብ ልዕሌና ክመጽእ ኣይክእልን እዩ። ኣሜን። ሕልዋት ኢና። We are ኣብ ትሕቲ ሓለዋ ኣምላኽ ስለ ንኸውን እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። መርገም እንታይ እዩ? How do we identify መርገም? ከመይ ጌርና ኢና ንፈልጦ መርገም? ሕጂ just ከምዚ፣ እንታይ እዩ ዝበሃል? ሬፈረንስ መታን ክኾነኩም ሓደ ሓደ ኤሪያስ ኢምፓክት ዝኾነሉ ነገራት እንተ ደኣ ደሊና፣ ዘዳግም 28 ኬድና ከነንብቦ ንኽእል። ካብ ፍቕዲ 15 ጀሚሩ ንታሕቲ እንተ ደኣ ኣንቢብኩሞ፣ መወዳእታ ዘይብሉ ዝርዝር ኣብኡ ይነግረኩም እዩ። ግን ንሱ ናብዚ ንሕና ዝርዳኣና ዓይነት ስታይ ኣምፂና፣ ቁርቴ ከንብበኩም ደሊ እየ። ሓደ ሓደ ነገራት። ድኽነት፣ ድኽነት፣ ኦኬ? ስእነት ማለት እዩ። እዚ ድኽነት ክብሎ ከለኹ ፖቨርቲ ማለት እየ። ከምዚ ስእነት፣ ኣም ብሮክ ንብሎ ነገር፣ ግዜያዊ ነገር ኣይኮንኩን ዝብለኩም ዘለኹ። ፖቨርቲ፣ ኦኬ? ምውፃእ ዘይትኽእለሉ ዓይነት፣ ማእሰርቲ ዓይነት ዝኾነ ዓይነት ድኽነት፣ ፖቨርቲ። ዓሌታዊ ዝኾነ ሕማም። ሓደ ኣቦይ ከምዚ ሓሚሙ፣ ሕጂ ድማ ኣነ ከምዚ ሓሚመ፣ ኣባሓጎይ ብኸምኡ ሞይቱ፣ ኣቦይ ብኸምኡ ድማ ሓሚሙ ኣሎ። ሕጂ ኣነ እውን ኣብ ፍርሃት እየ ዝነብር ዘለኹ። ካብ ዓሌት ናብ ዓሌት ዝመጽእ ሕማም። That's a curse. ፓተርን ሒዙ ይኸይድ፣ ላይን ሒዙ ይመጽእ ካብ ወለዶ ናብ ወለዶ። ፍትሕ፣ ተደጋጋሚ ፍትሕ። ፍትሕ ኣየጋጥም ማለት ኣይኮንኩን። ኣምና ከምዚ ጃጅመንታል ክንከውን የብልናን፣ ግን ብዙሕ ፍትሕ ከምዚ ካብ ቁጽጽር ወጻኢ ዝኾነ፣ ካብ ሓደ ቤተሰብ ሲ ብዙሕ ፍትሕ ዝረአ እንተ ደኣ ኮይኑ፣ that's a curse፣ ጸላኢ ዘምጽኦ ዝገብሮ መስ እዩ። ቅልውላው ናይ ውሽጢ ገዛ፣ ኩሉ ግዜ ኣብ ቅልውላው፣ ኬዮስ ኩሉ ግዜ ከጋጥም ከሎ፣ ሓደ ሓደ ግዜ ምኽንያት ትረኽበሉ፣ ሓደ ሓደ ግዜ ድማ በቃ ስቕ ኢሉ ከምኡ ይውላዕ። በቃ ሽግር ኩሉ ግዜ ከምኡ ዓይነት ቅልውላው ይመጽእ ይረአ። ጾታዊ፣ እንታይ ዝበሃል፣ ሴክሹዋል ኣቢዩዝ፣ ኣብ ውሽጢ ገዛ ዕግርግር፣ ዶሜስቲክ ቫዮለንስ ይበሃል ሓቀይ። ኣልኮሆል፣ እቲ ካብ ጀነሬሽን ናብ ጀነሬሽን ንብሎ ሓደ ኣብነት ክነግረኩም እየ። ማናቱ ቆልዑ ምስ ተወለዱ እቶም ቤተሰብ ክኣልይዎም ስለ ዘይከኣሉ ንክልተ ዝተፈላለዩ ቤተሰብ ተዋሂቦም። ክልቲኦም እቶም ነዞም መናቱ ዝወሰድዎም ቤተሰብ ድማ ክርስትያናት እዮም። ኣብ ዝተፈላለየ ከተማ፣ ኣብ ዝተፈላለየ ስቴትስ ኣብ ኣሜሪካ ዝቕመጡ እዮም። እቲ መጽናዕቲ እንታይ ይብል? ክልቲኦም እውን ኣብ ተመሳሳሊ ዓይነት ዕድመ ምስ በጽሑ ናብ ኣልኮሆሊዝም ኣትዮም። ተመሳሳሊ መጽናዕቲ ኣብ ካልእ ግዜን ኩነታትን ተገይሩ፣ ድራግ ኣቢዩዝ፣ ማናቱ ቆልዑ ኣብ ጽቡቕ ኢንቫይሮንመንት እናዓበዩ ከለዉ ግን ናብ ድራግ ኣቢዩዝ ክኣትዉ ከለዉ ይረኣዩ። ንምንታይ እዚ? ተዘይተሰቢሩ እቲ ኢንቫይሮንመንት ጥራይ ከሕውዮም ኣይክእልን እዩ። እቲ መንፈሳዊ መርገም ከም ሰንሰለት ዝመጽእ ክስበር ክኽእል ኣለዎ። ክስበር ክኽእል ኣለዎ። እግረ መገድኹም ሕጂ እዚ ቃል እዚ ክዛረብ ከለኹ ሓደ ሓደ ነገራት ኣብ ህይወትኩም ተስተውዕሉ ነገራት እንተልዩ ዳሕራይ ዘክርዎ እሞኒ ክንጽሊ ከለና ክትሰብርዎ ኢኹም። ኣሜን። ክንሰብሮ ኢና ሎሚ። ክስበር ዘለዎ ነገር ክስበር እዩ። ኣሜን። እግዚኣብሔር ሽሙ ይባረኽ። እቲ ሊስት ይቕጽል እዩ። እዚ ናይ እጽ፣ ስታይ፣ ድራግ ዩዝ፣ ኢሞራሊቲ፣ ኢሞራሊቲ፣ በቃ ኩሉ ከም ራምፓንት ኮይኑ ዝኸይድ ምንዝርና፣ ዝሙት፣ ዝሙት፣ በቃ ከምዚ ካብ ንቡር ወጻኢ ዝኾነ ዓይነት ነገር ተደጋጋሚ ዝረአ፣ ክቱር ጓሂ፣ ከነ ጭንቀት፣ ምድንጋር፣ ኮንፊውዥን፣ ክቱር ፍርሂ። ፍርሂ ሰብ ፈሪ ሓቀይ። ሓደ ሰብ ገለ ነገር ተኸዲኑ ሕጂ ወይ ገለ ውሕ እናበለ ተዝመጽእ ንፈራና ሓቀይ ምስ ኣንበድና። እዚ ግን ክቱር ምንም ከምዚ ኢሎጂካል ዝኾነ ዓይነት ፍርሂ፣ ኩሉ ግዜ ኣብ ፍርህን ኣብ ምጥርጣርን ምንባር፣ እዚ ማእሰርቲ እዩ። It's a curse። ኩሉ ግዜ ኣብ ፍርሃት ምንባር፣ ውልውል ወይ ከዓ ካብ ንቡር ዝሓለፈ ምውልዋል፣ ከም ኣንዲሳይሲቭነስ፣ ዝኾነ ይኹን ነገር ኩሉ ግዜ ስታይ ምዃን፣ ፓኒክ ኣታክ ይብሎ ሓቂ፣ I don't know ብትግርኛ እንታይ ከም ዝበሃል፣ ናይ ኣእምሮ ምንዋጽ፣ ከዓኒ ጽላለ ኣብ ሓደ ቤተሰብ ደጋጊሙ ዝረአ ኮይኑ ክመጽእ ይኽእል እዩ። ሓኻይም ኤግዛክትሊ ከምኡ ይሓቱኻ እዮም። ኣብ ሳይካትሪክ ክሊኒክ እንተ ደኣ ኸይድና፣ ኣብ ስዊድን ዝነበርኩሉ ግዜ ተርጓሚ ኮይነ ስለ ዝሰርሕ ብዙ ግዜ ኣብ ከምኡታት ኸይደ። መብዛሕትኡ ግዜ የስ ኣቦይ ብስኪዞፍሬንያ ይሽገር ነይሩ ይብል እቲ ውሉድ ማለት እዩ። እሱ እውን ኤግዛክትሊ ኣብ ተመሳሳሊ ነገር ይወድቕ ማለት እዩ። ከም ፓተርን ኮይኑ ስቕ ኢሉ ስለ ዝቕጽል ማለት እዩ። ነፍሰ ቅትለት፣ ሱሳይድ፣ ተደጋጋሚ ዝኾነ ሓደጋታት፣ one after another፣ በቃ ተደጋጋሚ ዝኾነ ዓይነት ሓደጋ ከጋጥም ከሎ፣ እቲ ኣሳይንድ ዝኾኑ መናፍስቲ፣ ናይ መርገም መናፍስቲ ስለ ዘለዉ፣ ነቲ ዝሓዝዎ ኣሳይመንት ክምንጠሉ ክኽእል ኣለዎም፣ ክስበር ኣለዎ እቲ ናቶም ኣሳይመንት። ኣሜን። እግዚኣብሔር ሽሙ ይባረኽ። እቲ ዘሐጉስ ዜና ግን እንታይ እዩ? እግዚኣብሔር ሪደምቲቭ ፕላን ኣለዎ እዩ። እግዚኣብሔር ሽሙ ይባረኽ። ኣሜን። There is a solution። ሕጂ ሽግር መርገም ጥራይ ኣይኮንኩን ዝነግረኩም ዘለኹ። There is a way out። ኣሜን። መውፅኢ መገዲ ኣለዎ እዩ። እግዚኣብሔር ኣምላኽ ሽሙ ይባረኽ። Praise God። ሃሌሉያ። ሓርነት ኣሎ፣ ምሽያጥ ኣሎ፣ ከዓኒ ምብጃው ዝብል እግዚኣብሔር ዘዳለዎ ናይ እግዚኣብሔር መገዲ ኣሎ። ኣብ ገላትያ 3:13 ቃል ኣምላኽ እንታይ ይብል? ገላትያ 3:13፣ ንሕና ነቲ ተስፋ መንፈስ ብእምነት ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውንሲ፣ ኣብ ዕንጨይቲ ዝስቀል ዘበለ ርጉም እዩ ተጻሒፉ ኣሎ እሞ፣ ክርስቶስ ምእንታና መርገም ኮይኑ፣ ካብ መርገም ሕጊ እንታይ ገይርና? ተሻይጥና። That's God's redemptive plan። እግዚኣብሔር ይመስገን። እቲ ኣባና ክሰርሕ ዝኽእል መርገም ብክርስቶስ ኢየሱስ፣ ጎይታ ኢየሱስ ክርስቶስ ተሻይጥና እዩ። እግዚኣብሔር ሽሙ ይባረኽ። ኣሜን። ሪዲም ክገብረናስ ነቲ ዋጋ ከፊልዎ እዩ። ኣብ ዕንጨይቲ ተሰቒሉስ ኣክንዳና መርገም ስለ ዝኾነ ካብ ሕጊ መርገም ኣውፂእና። እግዚኣብሔር ሽሙ ይባረኽ። ስለዚ መርገም ካብ ልዕልና ክስበር ይከኣል እዩ ማለት እዩ። እግዚኣብሔር ሽሙ ይባረኽ። እቲ መርገም ክስበር ግን እንታይ ክኸውን ኣለዎ? ንሕና ክንፈልጥ ክንክእል ኣለና። ኢንፎርሜሽን ጥራይ እኹል ኣይኮን። ናይዚ ቃል እዚ ኢንፎርሜሽን ጥራይ ኣይኣኽለካን እዩ። ነቲ ሓቂ ክትፈልጦ ክትክእል ኣለካ። You have to internalize this word። ኣሜን። እዚ ሬማ ኮይኑ ኣብ ውሽጥኻ የስ ኣሜን ክትብል ክትክእል ኣለካ። ኣሜን። እዚ ቃል እዚ ንዓይ ይምልከተኒ እዩ። This belongs to me። ንዓይ እውን ይምልከተኒ። ኣብቲ ናይ እግዚኣብሔር ናይ ሪደምቲቭ ፕላን ናይ እግዚኣብሔር ፕሮግራም ውሽጢ ኣነ እትው እየ፣ እትውቲ እየ። ስለዚ ብሓርነት ክነብር ክርስቶስ ሓራ ኣውፂኡኒ እዩ ኢልና ነቲ መርገም ክንሰብር እኹል ብቑዕ ዝኾነ ባይታ ኣለና ማለት እዩ። እግዚኣብሔር ይመስገን። ኣሜን። ምርጋም መስበር። ሃሌሉያ። እቲ ናይ መጀመርታ እንታይ እዩ? ምልላይ፣ ምፍላጥ፣ ኣይደንቲፋይ ምግባር። እንታይ እዩ ኣብ ህይወትና ባዘር ዝገብረና ነገር? እንታይ እዩ ኣብ ዓሌትና ዘሎ ተደጋጋሚ ዝረአ ነገር፣ ተርእዮታት እንታይ እዩ? እንታይ እዩ? ሕማም ድዩ? ሓደ ግዜ ኣብ ስዊድን ዝነበርናሉ ግዜ፣ ምስ ተመርዓና፣ ድሕሪ መርዓና ኣነን በዓልቲ ቤተይን ናብ ሃኒሙን ናብ ኖርዌይ ከድና። ሽዑ ኣነ ገና ተምሃራይ እየ፣ ናብ ስራሕ ዝኣተኹሉ ግዜ እዩ። ናብ ርሕቕ ዝበለ ብኣይሮፕላን ከድና ክንዛወር ብዙሕ ፋይናንሻል ስትሬንግዝ ኣይነበረናን። ብዝኾነ እንታይ ይኸውን? ብማኪና ንኸይድ። ማኪና ስለ ዝነበረትኒ ብማኪና ናብ ኖርዌይ ንኸይድ፣ ካብ ስዊድን ናብ ኖርዌይ ንኸይድ። ናብ ኖርዌይ እናኸድና ከለና ኣብ መገዲ ስለ ዝጸልመተ ኣብዚ ንሕደር ኢልና ንውስን። ኣብ ሓደ ናይ ካምፒንግ ግራውንድ እዩ። ኣብኡ ምስ ከድና ቴንዳ ሒዝና ኣለና። ክልተ ሰብ ዘደቅስ ቴንዳ ኣለና። ነቲ ቴንዳ ነንጽፈሉ ጽልግልግ ክብል ጀሚሩ ኣሎ። ስለዚ ኣብቲ ቦታ ክንዝርግሖ መዲብና። ሕጂ እቲ ቦታ ሓቲተ ማለት እዩ፣ ኣብቲ ከባቢ ዝነበሩ ሰባት ኖርዌጅያን እዮም። ሓንቲ ሰበይቲ ሓቲተያ፣ ያ ኣብዚ ሰባት ነይሮም ከይዶም እዮም ኢላትኒ። ስለዚ ነፃ ቦታ እዩ። ኣብኡ ክሳይ ክንገብር ኢና። ምስ ወግሐ ከይደ ነቶም ሰባት ነቲ ዝተጠቐምናሉ ቦታ ግራውንድ ከይድና ክንከፍል ማለት እዩ። There was no problem። ሽዑ እንታይ ኢልና፣ እታ ቴንዳና ምስ ዘርጋሕና፣ ኣቑሑትና ገለ ምስ ኣተኣታተና፣ እሞ ክንድረርሲ ናብዚ ውፅእ ንበል ኢልና ምስ በዓልቲ ቤተይ ንወፅእ። ክንምለስ ከለና፣ እዚ እቲ ቴንዳ እንተ ደኣ ኮይኑ፣ መእተዊና በዚ እንተ ደኣ ኮይኑ፣ ሓንቲ ዓባይ ትራክ፣ እዚ ፒክኣፕ ትራክ፣ ከምዚ ኣብዚ ኣብ ዓድኹም ዘለዋ ብዙሓት ማለት እዩ። ንድሕሪት መፂኡስ ከምዚ ገይሩ ዓፂልና፣ መእተዊ ኣይነበረናን። ምስ መፃና ሰንቢድና ማለት እዩ። እሞ ኣይረኣዮን ነይሩ እዩ ዝኸውን። ስለ ዘይረኣዮ እዩ ከምዚ ገይሩ ተፀጊዕዋ ዘሎ። ጸልሚቱ ስለ ዝነበረ ኢልና ሓሲብና። ስለዚ ወረግ እንኳዕ ብልዕሊኡ ዘይከደ፣ ወረግ ንሕና ኣብኡ ከለና ድማ ከምኡ ዘየጋጠመ ገለ ኢልናስ ሓለዋ ኣምላኽ እዩ ገለ ኢልና ማለት እዩ። ሽዑ ነቲ ሰብቲ ረኺብናስ ቁሩብተይ ፍንትት ኣብለልና ማኪና ክንብሎ ደሊና ነታ ዝሓተትክዋ መጀመርታ ሰበይቲ ከይደ ሓታ። ኦ፣ እገለ እዩ ዝበሃል ኣብቲ ካምፕፋየር ዘለዎ ኣብኡ እዩ ዘሎ ኢላትኒ። እሺ፣ ድምፂ ይስማዕ፣ ገለ ሰባት ይደርፉ፣ ካምፕፋየር ተገይሩ ኣሎ ገለ። ሕጂ ናብኡ ከይድና፣ ናብኡ ምስ ከድና፣ እዚ ሰብ እዚ ካብዚ ንላዕሊ ጥርሑ እዩ፣ ክድገለ እዩ ዝኸውን፣ ጻዕዳ ኖርዌጅያን፣ መስተ ሒዙ ኣሎ፣ በዚ መስተ ሒዙ ኣሎ፣ ይሰቲ ኣልኮሆል። ዳሕራይ፣ ይቕሬታ። ዳሕራይ ዝኾነ ሰብ ሓትት ማለት እዩ፣ ገለ ዝበሃል ሰብ ኣበይ ኣሎ? ኣብዚ ኣሎ ትብለኒ ሓንቲ ጓል፣ ይመጽእ፣ ንስኻ ዲኻ ኢሎ፣ እወ፣ እወ ይብለኒ ማለት እዩ። ብትዕቢት፣ እንታይ ደሊኻ ይብለኒ። መኪናኻስ ተጸጊዓ እያ ዘላ እሞ፣ ፕሊዝ ብኽብረትካ ግዳ ቁርተይ ፍንትት ኣብለልና እብሎ ማለት እዩ። ኣይብልኒ ይብለኒ። ኣይብልኒ። መኪናይ ፍንትት ኣይብላኒ ይብለኒ። ንሕና ሲ ሎሚ ጥራይ ኢና ሓዲርና፣ ጽባሕ ንግሆ ክንከይድ ኢና። ኣጻቢብናልካ ተኾይንና ሲ ይቕሬታ እብል ማለት እዩ። ኣይብላኒ ይብለኒ። በቃ ኖ፣ ኖ ቻንስ ይብለኒ። There is no chance። ብኸዚ መስተ ሒዙ ኣሎ ገለ ብትዕቢት እዩ ዝዛረበኒ። ሽዑ ስቕ ኢለ ከም ጠሚተዮ። ሽዑ ቤቲ ንዓናይ ንኺድ ስቕ ኢልና፣ ንኺድ ስቕ ኢልና፣ ዋላ ስቕ ኢልና ንኺድ፣ ንኺድ፣ ዋላ ኣቑሑትና ጠርኒፍናስ ንኺድ ገለ ትብለኒ ብድሕሪት ኮይና። ሓንሳብ ቤት ጸኒሕ ኢለ ስቕ ኢለ ጠሚተዮ ከምዚ፣ ከምዚ ኢሉ በቃ ስታይ ብትዕቢት እዩ ዝርእየኒ። ዳሕራይ ሓደ ነገር ጥራይ ክነግረካ ኢለዮ። ጎይታ የፍቅረካ እዩ። ኣምላኽ ይባርካ ኢለዮ። ከምኡ ኢለዮ፣ ከምኡ ጥራይ ኢለዮ። ኦኬ? ሽዑ ነቲ ሒዝዎ ዝነበረ ስታይ ከምዚ ሒዝዎ ነይሩ፣ ነቲ መስተ ስቕ ኢሉ ከምዚ ደው ኢሉ ማለት እዩ። ሽዑ ነቲ መስተ ገይሩ ደርቢዎ። ሽዑ ብውሽጠይ በቃ እዚ ሰብ እዚ ከጥፍኣኒ ማለት እዩ ኢለ ሓሲበ። ክሃድም ድዩ ዘለኒ? ክበኣሶ ድዩ ዘለኒ? ኣብ ውሽጠይ ሲ ብዙሕ ሕቶታት በቃ ክመላለስ ጀሚሩ። ክበኣስ መቸም ኣይደልን እየ፣ ኣይክእልን እየ። ባእሲ ካብ ቀደመይ እውን ኣብ ዓለም ከለኹ ገና ኣብ ሃይ ስኩል ከለኹ እውን ኣይፈቱን እየ። ስለዚ ምርጫ ኣይኮነን። ስለዚ ይቕሬታ ጥራይ ኢለዮ፣ ካብኡ ከልግስ ጥራይ ዘለኒ ኢለ ሓሲበ። ሽዑ እንታይ ይብለኒ? ብቋንቋ ኖርወይ ይዛረበኒ ዘሎ። ናይ ኣምላኽ ሰብ ዲኻ ንስኻ ይብለኒ። ሕጂ ምስቲ ኣብ ውሽጠይ ዝሓስቦ ዝነበርኩ ዝተጋራጨኒ። I didn't know what to think። ናይ ኣምላኽ ሰብ ዲኻ ንስኻ ይብለኒ። Are you a man of God ይብለኒ። ሽዑ yes, I am a minister ይብሎ። Unnskyld meg፣ unnskyld meg ማለት ይቕሬታ ግበረለይ፣ ምሕረት ግበረለይ ማለት እዩ። ኣብኡ ከሎ ከም ተንበርኪኹ ይቕሬታ ግበረለይ፣ በጃኻ ይቕሬታ ግበረለይ። I am so sorry። I am ንብዓት ብንብዓት ይኸውን። ሕጂ ኢሚዲየትሊ ኣደንጊጽኒ ከምኡ ክኸውን ከሎ። ሕጂ ኣጆኻ፣ it's okay፣ ኣጆኻ እብሎ። በጃኻ ጸልየለይ ኢልኒ። በጃኻ ጸልየለይ። ጸልየለይ በጃኻ። እንታይ ክጸልየልካ ኢለዮ። ኣባሓጎይ ብካንሰር እዩ ሞይቱ። ኣቦይ ሕጂ ኣብ ሆስፒታል ኣሎ፣ ካንሰር ሓሚሙ፣ ኪሞቴራፒ ይወስድ ኣሎ። ኣነ ሕጂ ስለ ዝፈራሕኩ እየ ዝሰቲ ዘለኹ። ትሪኦ ኣለኻ እዚ መስተ ኢልኒ። ኣብ ቸርች እየ ዓብየ ኢልኒ። I grew up in a Pentecostal church, but I live in fear ኢልኒ። በቃ ክመውት እየ ኢለ ከም ኣቦይ ኣነ እውን ካንሰር ክሕዘኒ ኢለ ስለ ዝሓሰብኩ እየ መስተ ዝሰቲ ዘለኹ። ረኣዮ እዚ መስተ እዚ ኢልኒ። ኣጆኻ ኢለዮ። ኣጆኻ ኣይትመውትን ኢኻ። ነቦኻ እውን ክጽልየሉ እየ። ንስኻ እውን ኣይትመውትን ኢኻ። ኣጆኻ ኢለዮ። ጸልየለይ፣ ኢድካ ኣንቢርካ ጸልየለይ ኢልኒ። ከይደ ኢደይ ኣንቢረ ጸልየሉ። ሕጂ ዓውዓው ስለ ዝነበረ መጀመርታ ክዛረበኒ ከሎ እቶም ሰባት ብዙሕ ስታይ ሽዑ ወጺኦም ማለት እዩ። እቶም ኩሎም ንሱ መሳቲቱ ዝነበሩ ክወጹ ከለዉ ሓደ ጸሊም ሰብኣይ ኢዱ ኣንቢሩ ነቲ ከምኡ ዝዛረበኒ ዝነበረ ብትዕቢት ኢደይ ኣንቢረ ጸልየሉ። ኩላቶም ገሪምዎም ከምዚ በቃ እቲ ደርፊ እቲ ዝነበረ ዓውዓው ኩሉ ጸጥ ኢሉ። ጎይታ የፍቅረካ እዩ ኢለዮ። ኣምላኽ ይባርካ ኣጆኻ። ከይዱ ሽዑ ኣብታ ማኪና ኣትዩ ኣልዒልዋ፣ ኣልዒልዋ። እንታይ ትደልይዎ ነገር ኣሎ ካልእ ንገረኒ ኢልኒ። ሕጂ ኤኒወይስ እቲ ዝኾነ ነገር እግረ መገዲ ይመስገልኩም፣ ግን ሓደ ነገር ክነግረኩም። እዚ ሰብ እዚ ኣብ ፍርሂ ዘንብሮ ክርስትያን እዩ። ኣባሓጎኡ ናይ ቤተ ክርስትያን ሽማግለ ነይሩ። ኣቦይ ዲያቆን ናይ ቤተ ክርስትያን ኢልኒ። ኣነ እውን ኣብ ቤተ ክርስትያን እየ ዓብየ ይብለኒ ኣሎ። ኦኬ፣ እዚ መርገም እዚ፣ እዚ ሰንሰለታዊ መርገም ክስበር ኣለዎ። I strongly believe። ብትሕትና ጸልየለይ፣ ኣብ ፍርሃት እየ ዝነብር ዘለኹ ምስ በለኒ፣ ምስ ጸለኹሉ፣ ሓደ ነገር ኣብቲ መንፈሳዊ ዓለም ኮይኑ ከም ዝኽእል ይርድኣኒ። ክስበር ክኽእል ኣለዎ። ኣሜን። እግዚኣብሔር ሽሙ ይባረኽ። ብዝኾነ ይኹን ዓይነት መገዲ ከም ፓተርን ዝረአ ነገራት ክስበር ክኽእል ኣለዎ። ካልኣይ ምርጫ፣ ምርጫ ክንገብር ክንወስድ ንክእል ኣለና። ምርጫ ዘዳግም 30 ፍቕዲ 15ን 19ን ከንብበልኩም እየ። ዘዳግም 30 15 and 19። ርአ፣ ሎሚ ህይወትን ሞትን ጽቡቕን ክፉእን ኣብ ቅድሜኻ ኣንቢረልካ ኣለኹ። ህይወትን ሞትን፣ ፍቕዲ 19፣ ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ። It says, "Choose life." ናይ ምርጫ ጉዳይ እውን ኣለዎ ማለት እዩ። We have to choose life. ኣብቲ መንፈሳዊ ዓለም ኣዋጅ ንኣውጅሉ የእውጀና ነይሩ። ሓቂ ሓወይ? ኣንቲ ኣብዚ? That's a very powerful. ስቕ ኢሉ ከምዚ ናይ ቀደም ናይ ግዜ ደርጌ እንታይ ኣይኮነን። እንታይ ዝበሃል እሞ ነይሩ? መፈክር ኣይኮነን። ኣብቲ መንፈሳዊ ዓለም ዝሰርሕ ነገር እዩ ኣዋጅ። ኣሜን። ኣዋጅ ክንእውጅ ከለና ጸልዋ ኣለዎ። ሸለል ኢልኩም ኣይትረኣይዎ። ብግልኹም ተላመድዎ። ኣዋጅ ምእዋጅ፣ it has power. ኣሜን። እቲ መንፈሳዊ ዓለም ብቃል እዩ ዝሰርሕ። ኣሜን። እግዚኣብሔር ሽሙ ይባረክ። እግዚኣብሔር ብቃሉ ደይኮነ ፈጢሩ፣ ብቃሉ ፈጢሩ። ኣነ ንስኻትኩም ድማ ብምስሉን ብመልክዑን ካብ ተፈጠርና፣ እቲ ኣብኡ ዘሎ ካራክተር ኣባና እውን ይግለጽ እዩ። እግዚኣብሔር ይመስገን። ቃል ክትዛረብ ከለኻ። ኣሜን። When you confess, when you declare and decree, ክትእውጅ ከለኻ ንነገራት ይቕይር እዩ፣ ኣትሞስፌር ይቕይር እዩ፣ ስበር ዘለዎ ነገር ይስበር እዩ። እግዚኣብሔር ሽሙ ይባረክ። It's an authority፣ ስልጣን ኣለዎ እዩ። ብስልጣን ንሓደ ነገር ኣዋጅ ትእውጅ፣ ትሰብሮ፣ ጠጠው ተብሎ። ኣሜን። እግዚኣብሔር ኣምላኽ ሽሙ ይባረክ። ቃል ከተውፅእ ከለኻ ይሰርሕ እዩ። ብፍላይ ንዓና ኣብ ሓድሽ ኪዳን ልዕሊ ኩሉ ኣስማት ዝኾነ ሽም ዘለዎ የሱስ ክርስቶስ ኣለና። እግዚኣብሔር ይመስገን። ትማሊ ንፓስተር ምስክረሉ ነይረ፣ ምስ ፓስተር ናሆም ብሓንሳብ ከለና ኣብ ገዛና ነዊሕ ትዝታ እዩ፣ ግን ኣሕፂረ ክነግረኩም እየ። ጥቓና ዝነበሩ ህንዲ ነይሮም ሲ፣ I mean፣ ከምዚ ንዖም ከምዚ ፕሮፋይል ክገብሮም ኢለ ኣይኮንኩን፣ ግን ባህሎምን ሃይማኖቶም ስለ ዝኾነ ኣይቀትሉን እዮም፣ ኣንጭዋ ይኹን ገለ። ኣባሓጎኦም ወይ ሓትነኦም ስለ ክትከውን ስለ ትኽእል ማለት እዩ። ኦኬ፣ ብሪኢንካርኔሽን ስለ ዝኣምኑ። ኤኒዌይስ፣ ክግዕዙ ከለዉ ካብቲ ገዛ ንሳቶም ናብ ርሑቕ ካልእ ገዛ ገዚኦም ግዒዞም። እተን ኣናጹ ኣብኡ ኣብ ገዝኦም ዝነበራ ግን ናብ ገዛና ክግዕዛ መሪጸን ማለት እዩ። ኦኬ፣ ግዒዘን ገዛና መጺአን። ኣነ ድማ፣ ዌል፣ ድላይኩም ብዛዕባይ ክትሓስቡ ትኽእሉ ኢኹም፣ ኣንጭዋ ኣይፈቱን እየ። ሃዲመ እየ ዝኸይድ። ኣይፈቱን እየ። ተመን ብኢደይ ክሕዝ እኽእል እየ። I don't have any problem። ኣንጭዋ ግን ናይ ብሓቂ እያ ተስታይ ተብለኒ። ኣይፈቱን እየ። ኣንጭዋ ኣብቲ ገዛ ተልያ፣ ኣብቲ ገዛ ኣይድቅስን እየ፣ ኣይሓድርን እየ። ወይ ከዓኒ እንድሕር ደቂሰ ድማ ሙሉእ ለይቲ በየን ኮን ትመጽእ ኢለ ከይደቀስኩ እየ ዝሓድር። ኦኬ። ሽዑ እንታይ ይኸውን? ጋራጅና ብምሉኡ ኣማኢት ኣናጹ በቃ ፈሰኽሰኽ ኢለን። It was a huge problem። ደዊለ ናብ ፔስት ኮንትሮል ደዊለ፣ ከምዚ ከምዚ ዓይነት ሽግር ኣጋጢሙና ኣሎ ኢለ ነጊረያ፣ እንታ ሰበይቲ ብቴሌፎን ዘለዓለት። ኦኬ፣ ሓቲታትኒ ብዙሕ ሕቶታት፣ ኣበይ ኣበይ፣ ኣብ ጋራዥ፣ ኣብቲ ኣቲክ፣ ለይቲ ሲ ኣብቲ ስታይ ኣብ ላዕሊ ድድድድድ ኢለን ይኸዳ። በቃ ዘየላዋሉ ቦታ ኣይነበረን። ሕጂ ኩሉ ነጊረያ። ኦኬ፣ ካብ 4000 ክሳብ 5000 ኣቢሉ ክበጽሕ ይኽእል እዩ፣ ከነጽርየልኩም ትብለኒ ማለት እዩ። That's a lot of money። ብዙሕ በዚሑ እቲ ገንዘብ። ኦኬ፣ ሽዑ እንታይ ይውስን? ውሑዳት መዓልትታት ምስ ከደ ወደይ ኣሎ፣ ካልኣይ ወደይ። ሽዑ I think ወዲ 14 ዓመት፣ 15 ዓመት ይኸውን። ንዓ ምሳይ ኢለዮ፣ ብሉቱዝ ስፒከር ገይረ፣ ዓው ኣቢለ ናይ ኣምልኾ መዝሙር፣ ሓያል ናይ ኣምልኾ መዝሙር፣ ከይደ ኣብቲ ጋራዥ ከፊተ፣ ክዛረበን ጀሚረ ብስልጣን ነተን ኣብኡ ዝነበራ ኣናጹ። ብሽም የሱስ ክርስቶስ ኩልኻትክን ኣብ ዘለኽን ኣናጹ፣ እዚ ገዛ እዚ ናተይ ገዛ እዩ እምበር ናታትክን ገዛ ኣይኮነን። ኦኬ? ካብ ሎሚ ጀሚርክን ካብዚ ገዛ ግዒዝክን ትወጻ። ሓዴኽን እኳ ኣብዚ ክትነብራ ኣይፍቀደክንን እዩ። ብሽም የሱስ ክርስቶስ እእዝዘክን ኣለኹ። ውጻ ካብዚ ቦታ እዚ። In the name of Jesus, out። ውጻ ካብዚ ቦታ እዚ ኢለ ክእውጅ ጀሚረ። ብስልጣን ክእዝዘን ጀሚረ። ከይደ ኣብ ውሽጢ ገዛ እቲ ኣቲክ እንታይ መበሊ ኣሎ ከፊተ። ውሽጠይ በቃ ውጥዓ መሊኡ ኣሎ። ብሽም የሱስ ክርስቶስ፣ in the name of Jesus Christ, leave this house። ኣነ እየ ገዛ ክራይ ዝኸፍል እምበሪ ንስኻትክን ገዛ ከፊልክን ኣይትፈልጣን ኢኽን። ስለዚ መሰል የብልክን፣ ውጻ። ወደይ ምሳይ ኣሎ። You know what? ድሕሪ ሰለስተ ወይ ኣርባዕተ መዓልቲ ኣብቲ ጋራዥ ከይደ። ናይ ኣንጭዋ፣ ደሃይ ኣንጭዋ ስኢነ በቃ። ካብቲ ሽዑ መዓልቲ ጀሚሩ ኣንጭዋ ዝበሃል ገዛና ርኢና ኣይንፈልጥን ኢና። ሽም እግዚኣብሔር ኣምላኽ ተመስገነ ይኹን። እቲ ንእውጆ ኣዋጅ ኣሕዋተይ፣ ንሕና ሪሊጅስ ፒፕል ኣይኮናን፣ ንሕና ሪሊጅስ ሰባት ኣይኮናን። We live life, the life in Christ፣ ኣብ ክርስቶስ ዘሎ። እቲ ተዋሃበና ሽም ክርስቶስ ሲ፣ ኣሜን፣ ኣናጹ እንተ ደኣ ተኣዚዘን፣ ንምንታይ ካንሰር ዘይእዘዝ ካብ ዓሌትኩም? ኣሜን። እግዚኣብሔር ሽሙ ይባረኽ። ንድኽነት ውፃእ፣ ኣብዚ ገዛይ ምንም ኣብዚ መሰል የብልካን፣ ኣብ ዓሌተይ ድኽነት ንዓይን ንዓሌተይን ጓሳቐልካ ድኽነት ብሽም የሱስ ክርስቶስ ኣነ እዘካ ኣለኹ። ውፃእ ካብ ዓሌተይ፣ ካብ ህይወተይ ውፃእ። ኣሳልጦ ምስኣን ብሽም የሱስ ክርስቶስ ካብ ህይወተይ ውፃእ፣ ብሽም የሱስ ክርስቶስ። ኣሜን። እግዚኣብሔር ሽሙ ይባረኽ። ኣዋጅ ክንእውጅ ከለና መርገም ይስበር፣ ነገራት ድማ ይእዘዙ። እግዚኣብሔር ሽሙ ይባረኽ። መርገም ማለት እኮ ዘይትደልዮ፣ ዘይተደልየ ዓይነት ነገር ኣብ ህይወትካ ዝመጽእ ነገር፣ ዝጠብቀካ ክፉእ ነገር ማለት እዩ መርገም ማለት። That's it, that's it። ካብኡ ወፂኻ ሽዑ ኣብቲ ብርሃን ናይ እግዚኣብሔር ክትመላለስ ከለኻ ድማ ነገር ይቕየር። እግዚኣብሔር ሽሙ ይባረኽ። ኣሜን። የሱስ ክርስቶስ ጎይታ እዩ። እዚ ሕጂ ኣብ ህይወተይ ዘሎ ሓደ ነገር ዝምስክረልኩም ዘለኹ ንኹላትና እተዋሃበና ነገር እዩ። I'm not unique። ኣነ ዩኒክ ስለ ዝኾንኩ ኣይኮነን። ኖ፣ ከም ማንም ሰብ፣ ከም ማንም ሰብ ኣብ ህይወተይ ድኻም ዘለኒ ሰብ እየ። ግን እቲ ስልጣን ሽም የሱስ ክርስቶስ ግን ኣብ ህይወተይ ኤክሰርሳይዝ ክገብሮ ግን እኽእል እየ። እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ኣሜን ዶ? እግዚኣብሔር ኣምላኽ ሽሙ ይባረኽ። እሲ ኣብ ህይወትና፣ ኣሜን፣ ሓደ ሓደ ግዜ እንታይ የጋጥም መስለኩም? እቲ መርገም ኣብ ህይወትና ይስዕበና እሞኒ፣ ኣብ ቅድሚ ሰብ ሞገስ ምስኣን። It's a curse። ትፈልጡ ዲኹም? ተሰዓራይ ትኸውን። ንጆብ ኢንተርቪው ኬድካስ ተሰዓራይ ትኸውን። በቃ ፍርሂ ይስምዓካ፣ ሞገስ ኣይህልወካን። And you get rejected። ምሳይ ደለኹም? እዚ ክስበር ክኽእል ኣለዎ። ሓደ ኣብነት ክነግረኩም እየ። I think እቲ ምስክርነት ነቲ ነገር እንታይ ይገብሮ እዩ ኢለ ሓስብ። ዘረባ ኣብዚሐ ድየ? ኦኬ። ሓደ ግዜ እንታይ ኮይኑ፣ ኣባና ኣደኖ ኣብዚ እንታይ ከም ትብሎ ኣይፈልጥን እየ። ሰርቪስ ኦንቴሪዮ ይበሃል። ኣባኻትኩም ሰርቪስ ኣልበርታ ኣሎ ድዩ? ከምዚ እንታይ እዩ? እቲ ናይ ድራይቨርስ ላይሰንስ ተሐድሰሉ፣ ሄልዝ ኬር፣ እዚ ናይ ሄልዝ ካርድ ኬድካ ተውፅኣሉ። ኦኬ፣ ከምኡ ማለት እዩ። ኣብ ከምኡ ከይደ እናተይ እዚ ናይ ሄልዝ ካርድ ክሐድስ ማለት እዩ። ምስ ከድኩ ተሰሪዐ ኣብ ቅድመይ 10 ዝኾኑ ሰባት ተሰሪዖም ኣለዉ። ዝተፈላለየ ዓሌት ዘሎ፣ ጸዓዱ ኣለዉ፣ ከምዚ ህንዲ ዝመስሉ ኣዕራብ ኣለዉ፣ ገለ። ኣነ ድማ ብድሕሪት ጸሊም ሓበሻ ኣለኹ ኣብ ድሕሪት። ብድሕሪት ድማ ካልኦት ተሰሪዖም ኣለዉ። እታ ኣብቲ ዴስክ ዘላ ሰበይቲ ነቶም ዝመጹ ሰባት በቃ ቅልጥ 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 ተብሎም፣ በቃ ዋጋ ከምዘይወፁ። ንምንታይ እያ ከምዚ ዲስሪስፔክት ትገብሮም? ገለ ኢለ ውሽጠይ ሓሪቑ፣ ሆነስትሊ። ሽዑ እንታይ ኢለ ሓሲበ? ኖ፣ ኣነ ምዛ ሰበይቲ እዚኣ እስቲ ዲል ክገብር ኣይደልን እየ። ክኸይድ እሞ ንጽባሕ ክምለስ። Maybe she had a bad day፣ ገለ ኢለ ሓሲበ ማለት እዩ። ዳሕራይ ግን እዚ ኩሉ መገዲ መፅየ፣ 20 ደቂቕ ዘዊረ መፅየስ ብዘይ ቁም ነገር ክምለስ? ዋይ? ናይዛ ሰበይቲ ኣቲቲዩድ፣ እቲ ናታ ካራክተር ከመይ ገይሩ ብዘይ ቁም ነገር ይመልሰኒ ንገዛይ ዝብል ነገር ውሽጠይ ተሰሚዐኒ። ሽዑ እንታይ ኢለ? ኦኬ፣ ኣብዚ ጸኒሐ ናተይ ግዜ ድማ ኤቭሪዋን፣ ጻዕዳ ይኹን፣ ዓረብ ይኹን፣ ህንዲ ይኹን፣ ንኹሎም እያ ኣስተያየት ተብሎም፣ ዲስሪስፔክት ትገብሮም። ኦኬ ኢለ ውሽጠይ እንታይ ኢለ? ኦኬ፣ ብዘየገድስ ክኸይደ። ኣብ ውሽጠይ እንታይ ሓሲበ መስለኩም? "I will go and fix this lady" ኢለ ሓሲበ። ማለት ብዝኾነ ከምዚ ስታይ ክገብር ኣይኮነን፣ ግን ኖ፣ ዲስሪስፔክት ጌርካ ከተዛርበኒ ኣየፍቅደልክን እየ። "You're here to serve me. Don't talk to me like that" ገለ ኢለስ ቻለንጅ ክገብራ እየ ኢለ፣ "I will fix her" ኢለ ከይደ። ተጸኒሐ በቃ። ሕጂ ውሽጠይ ስነ እየ ዝንክ ዘለኹም። ደሓን ክመጽእ ቀርብ ኣለኹ። ኣብ ቅድመይ ዘለኻ እዚ የብልካን፣ ከምዚ የብልካን፣ ከምዚ ከይሓዝካ ትመጽእ፣ ገለምታት በቃ ቅልጥ እያ ተብሎም። ሽዑ ኦኬ፣ ናተይ ስታይ በጺሑ ማለት እዩ። በጺሑ፣ ኔክስት ኢላ። ሽዑ "Hello, how are you?" ኢለያ። ኣነ ንገዛእ ርእሰይ ድሕሪኡ ከመይ ገይረ እቲ ነገር ሃንድል ከም ዝገብራ ኣይፈልጥን እየ። "Oh my goodness, you have a beautiful voice" ኢላትኒ። ሽዑ ኣነ ፊክስ ገብራ ኢለ ስነይ ነኺሰ እየ ከይደ። ሽዑ ከመይ ሪኣክት ክገብር ከም ዘለኒ ኣጠፊእኒ። ምሳይ ዘለኹም? ይሲ፣ እግዚኣብሔር ምሳና ክኸውን ከሎ፣ ካብቲ መርገም ወፃኢ ክትመላለስ ከለኻ፣ there's a different፣ ካልእ ዓይነት ኣትሞስፌር ኣሎ። ኣብ ትሕቲ ካልእ ኣትሞስፌር ኢኻ ትመላለስ። ኣሜን። ኣብ ናይ በረኸት ኣትሞስፌር ኢኻ። ነቲ ኣትሞስፌር ሲ ሒዝካዮ ኢኻ ትዘውር። Wherever you go, he goes with you። እግዚኣብሔር ይመስገን። ኣሜን። እግዚኣብሔር ሽሙ ይባረኽ። ነቲ ንዓና ሞገስ ዘስእነና ነገር ክስበር ክኽእል ኣለዎ። It has to be broken። ኣብ ትሕቲ በረኸት ክንነብር እዩ እግዚኣብሔር ጸዊዕና ኣነ ንስኻትኩምን። ኣሜን። እግዚኣብሔር ሽሙ ይባረኽ። We carry the presence of God። ኣሜን። ካበይ ከም ምንጩ እንታይ ምዃኑ ትፈልጡ ዲኹም? ናምበር 1፣ እቲ ኣሳልጦ ዘስእነና ነገራት፣ ሞገስ ዘስእነና ነገራት ይስበር። ሓደ። ካልኣይ፣ ኮንቲኒየስሊ ኣብ ህልውና ኣምላኽ ስለ ንኸውን፣ ብርክኽ ኢልና ኣብ ህልውንኡ ስለ ንኸውን፣ ክንወፅእ ከለና እቲ ህልውና ኣብኡ ኣይኮነን ዝተርፍ፣ ምሳኻ ይኸይድ እዩ። ሞገስ ኣምላኽ ምሳኻ ይኸይድ። እግዚኣብሔር ኣምላኽ ሽሙ ይባረኽ። Praise God። ኣጋንንት ዘለዎ ሰብ uncomfortable ይኸውን። Why? Because of the presence. Because of the presence። እግዚኣብሔር ሽሙ ይባረኽ። Praise God። ሓደ ኣገልጋሊ ሓደ ግዜ ኣብ ከተማ ከይዱስ ሓደ ሰብኣይ በቃ ደድሕሪኡ እናኸደ ይጸርፎ። "I hate you።" ምንም እኳ ኣይፈልጡ እዮም፣ ተራኺቦም ኣይፈልጡን እዮም። ንምንታይ መስለኩም? That's a demon. That's a demon። ስርሑ ይርብሸሉ ስለ ዘሎ እዩ። እግዚኣብሔር ይመስገን። ስራሕ ናይ ዲያብሎስ ከተፍርስ እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ሳልሳይ ምእማን፣ ያኒ ኮንፌሽን። ኣብ ቅድሚ እግዚኣብሔር ኣምላኽ ብንስሓ ክስበር ዘለዎ ነገር ትሰብሮ። ኣብ ቅድሚ እግዚኣብሔር ኣምላኽ እግዚኣብሔር ሽሙ ይባረኽ። እግዚኣብሔር ተመስገነ ይሁን። ሓደ ምስኡ ድማ እቲ ምእማን ዝብል ነገር፣ እቲ ኮንፌሽን፣ ንስሓ ምእታው ጥራይ ድማ ዘይኮነስ ኮንፌሽን ወይ ከዓ እቲ ምእማን ወይ ከዓ ኮንፌስ ምግባር ዝብል ቃል፣ የሱስ ክርስቶስ ጎይታ ምዃኑ ኣብ ህይወትካ ክትእውጆ፣ ኣዋጅ ክትእውጅ ከለኻ ኣብ ህይወትካ ይዓይ። እግዚኣብሔር ኣምላኽ ሽሙ ይባረኽ። ራብዓይ ምእዛዝ፣ ምእዛዝ። ዘዳግም 28 ካብ 2 ጀሚሩ እንተ ደኣ ኣንቢብኩሞ እንታይ ይብል? ቃል እግዚኣብሔር ኣምላኽካ እንተ ሰማዕካስ፣ እዚ ኩሉ በረኸት ክመጸካን ክረኽበካን እዩ። ፍቕዲ 2 እየ ዘንብብ ዘለኹ። እንተ ደኣ ተኣዚዝካስ ክመጸካን ክረኽበካን እዩ። ንስኻ ምንም ምግባር ኣየድልየካን እዩ። ንሱ መጺኡ ክረኽበካ እዩ። ፍቕዲ 15 እንድሕር ኬድና ድማ፣ ግናኸ ክኸውን እዩ፣ ቃል እግዚኣብሔር ኣምላኽካ እንተ ዘይሰማዕካ፣ there's a precondition ኣለዎ ማለት እዩ። ሓቀይ? ክልቲኡ እውን በረኸት ክመጸካ እንተ ደኣ ኮይኑ ፕሪኮንዲሽን ኣለዎ እዩ። እንተ ደኣ ሰሚዕካ ይብል፣ እንተ ዘይሰሚዕካ ድማ ይብል። ግናኸ ክኸውን እዩ፣ ቃል እግዚኣብሔር ኣምላኽካ እንተ ዘይሰማዕካ፣ እዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱ ሕጋጋቱ ንምግባሩ ድማ እንተ ዘይተጠንቀቕካ፣ እዚ ኩሉ መርገም ክመጸካን ክረኽበካን እዩ። እንታይ ማለት እዩ? ብኻልእ ኣዘራርባ፣ it's a spiritual law፣ መንፈሳዊ ሕጊ እዩ። መንፈሳዊ ሕጊ እዩ። መንፈሳዊ ሕጊ እዩ። ሓምሻይ፣ ርስቲ ኣምላኽ ምዃኑ ምፍላጥ፣ ኣብቲ ናይ እግዚኣብሔር ርስቲ፣ ነቲ ናይ እግዚኣብሔር ርስቲ ምቕባል። ኣብ ኢሳያስ 54 ፍቕዲ 17 እንታይ ይብል? ኩላትና ንፈልጦ ቃል እዩ። ዝጸለናሉ፣ ምናልባት ኣብ ፌስቡክ ስታይና ዝጠቃዕናዮ ክኸውን ይኽእል እዩ። እንታይ ይብል? ንኣኺ ክወግእሉ እተሰርሐ ኣጽዋር ኩሉ ኣይክጠቅምን እዩ። እቲ ንፍርዲ ዝትንስኣኪ ኩሉ ልሳን ድማ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆም እውን ካባይ እዩ ይብል እግዚኣብሔር። እግዚኣብሔር ይመስገን። ርስቲ ካብ እግዚኣብሔር ዝተቐበልናዮ ርስቲ፣ ንሕና መሰል ስለ ዘለና ክንቅበል ኣለና። ስለዚ እቲ ርስቲ፣ እቲ ሕጊ ናይቲ ርስቲ እንታይ እዩ? የስ፣ ይግባኣኒ እዩ፣ ኣሜን ኢልካስ ክትቅበሎ ክትክእል ኣለካ። ኣሜን፣ ኣሜን ኢልካስ ክትቅበሎ ክትክእል ኣለካ፣ ክትወስዶ ክትክእል ኣለካ። እንተ ደኣ ቼክ ሂበኩም፣ በቲ ቼክ ምንም ክትገብሩ ኣይትኽእሉን ኢኹም። ክትገብሩ እንታይ ክትገብሩ ኣለኩም? ናብ ባንክ ከድኩም ዲፖዚት ክትገብሩ ኣለኩም፣ ወይ ከዓ ካሽ ኣውት ክትገብሩ ኣለኩም። እዚ ድማ ልክዕ ከምኡ እዩ። ርስቲ እዩ፣ ከድካ ካሽ ኣውት ክትገብሮ ትክእል ኣለካ፣ ክሌም ክትገብሮ ትክእል ኣለካ። ልክዕ እቲ ኣብ ገላትያ እውን ተጻሒፉልና ዘሎ፣ ክርስቶስ ኢየሱስ ከም ተበጀወና ካብ ሓጢኣት፣ ካብ መርገም ሓጢኣት፣ we have to claim it. It's a check. ቼክ እዩ። ክሌም ክንገብሮ ክንክእል ኣለና፣ ክንወስዶ ክንክእል ኣለና። ንዓና ዝተዋህበና ነገር እዩ፣ ግን ክንወስዶ ክንክእል ኣለና። እግዚኣብሔር ሽሙ ይባረኽ። እግዚኣብሔር ሽሙ ይባረኽ። ድሕሪኡ ምኽሪ፣ ምኽሪ ብዝኾነ ይኹን መገዲ፣ ናይ ኣምላኽ ሰባት ዝመኽሩና ምኽሪ ድማ ካብ ዝኾነ ይኹን ዓይነት እቲ ፕሪንስፕል ናይ ጸላእቲ ናይ መርገም ዝሰርሕ ድማ ካብ ብሬክ ጌርና ክንወፅእ መንፈሳዊ ምኽሪ። ኣሜን። ዲቫይን ዊዝደም የድልየና። እግዚኣብሔር ሽሙ ይባረኽ። ኣብ ምሳሌ 11:14 እንታይ ይብል? ጥበበኛ ምምራሕ ኣብ ዘይብሉ ህዝቢ ይወድቕ። ጥበበኛ ምምራሕ ኣብ ዘይብሉ ህዝቢ ይወድቕ፣ ብምብዛሕ መኸርቲ ግና ደሓን ይርከብ። እግዚኣብሔር ሽሙ ይባረኽ። ናይ መወዳእታ ጸሎት፣ ናይ መወዳእታ ጸሎት። እምበኣርሲ ይብል ኣብ ያዕቆብ 4:7፣ እምበኣርሲ ንኣምላኽ ተገዝእዎ፣ ንዲያብሎስ ግና ተጻረርዎ እሞ ንሱ ካባኻትኩም ክሃድም እዩ። It's a simple principle. Simple principle. ንዲያብሎስ ስለ ዝተጻረርካ ኣይኮነን ካባኻ ዝሃድም። ንእግዚኣብሔር ክትግዝኦ ከለኻ እዩ ዝእዘዘካ ካባኻ ዝሃድም። ንእግዚኣብሔር ተገዝእዎ፣ ንዲያብሎስ ከ ተጻረርዎ፣ ሽዑ ካባኻትኩም ክሃድም እዩ። No chance. ምንም ከይሃደመ ከይኸደስ ክተርፍ ኣይክእልን እዩ ማለት እዩ። It's written. ቃል ኣምላኽ እዩ ከምኡ ዝብል ዘሎ። እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ሽሙ ይባረኽ። ነተን ስታይ ኣብኡ ከለኹ ድግም ድግም ከበለልኩም እዩ። ሓደ ምልላይ፣ ኣይደንቲፋይ ምግባር። እንታይ እዩ ኣብ ህይወትኩም እንታይ ዝኸውን፣ ኣብ ዓሌትኩም ተደጋጊሙ ዝመጽእ ነገራት እንታይ እዩ? ካልኣይ ምርጫ፣ ቹዝ ላይፍ፣ ህይወት ምረጽ። ጎይታ እዚ ኣብ ህይወተይ ዝመላለስ ዘሎ ነገር እዚ ምርጫ ኣይኮነን። I choose life. እቲ ብክርስቶስ ኢየሱስ። ሰራቂ ግና ክሰርቕ፣ ክሓርድ፣ ከጥፍእ፣ ክሰርቕ፣ ክሓርድን ከጥፍእን እምበር ብኻልእ ኣይመጽእን። ኣነ ግን ህይወት ምስ ተረፉ። ስለዚ I choose life. ኣሜን። እቲ ዞዊ፣ እቲ ኣብ ክርስቶስ ኢየሱስ ዘሎ ህይወት ምርጫ እሱ ህይወት እዩ ምምራጽ። ሳልሳይ ምእማን፣ ኮንፌስ ምግባር፣ ምእዋጅ፣ ኣብ ህይወትካ ኣዋጅ ምእዋጅ። እግዚኣብሔር ሽሙ ይባረኽ። ኣሜን። ከምዚ ዝተለምደ ነገር ስለ ዝኾነ ኣብ ቤተ ክርስቲያን በቃ ነቲ ጉባኤ ንምውዕዓይ ገለ ተባሂሉ ዝግበር ነገር ኣይኮነን። It's absolutely necessary. ኣብ ህይወትኩም ተለማመዱ ኣሕዋተይ። ኣብ ገዛኹም ኣውጁ፣ ኣብ ልዕሊ ደቅኹም ኣዋጅ ኣውጁ። እግዚኣብሔር ሽሙ ይባረኽ። ኣሜን። ኣብ ሃገርኩም፣ ኣብ ዓድኹም፣ ኣብ ዓሌትኩም ኣዋጅ ኣውጁ። እግዚኣብሔር ሽሙ ይባረኽ። ኣብቲ ናትኩም ፋይናንስ ኣዋጅ ኣውጁ። በረኸት ኣምላኽ ኣውጁ። It works. Works. እግዚኣብሔር ሽሙ ይባረኽ። ራብዓይ ምእዛዝ፣ ምእዛዝ፣ ኦቢዲየንስ፣ ንቃል ኣምላኽ ምእዛዝ። እግዚኣብሔር ሽሙ ይባረኽ። ሓምሻይ ርስቲ ኣምላኽ ክሌም ምግባር። ሻድሻይ ምኽሪ፣ ናይ ኣምላኽ ሰባት ምኽሪ ምስማዕ፣ ምኽሪ ምድላይ። እግዚኣብሔር ሽሙ ይባረኽ። I'm sure ፓስተራትኩም ኣብዚ they are available. They are available. ዘድልየኩም ምኽሪ ንዓቶም ምሕታት። በዚ ነገር ጸሎት የድልየኒ ኣሎ፣ በዚ ነገር ምኽሪ የድልየኒ ኣሎ። እግዚኣብሔር ኣምላኽ ተመስገን። ናይ መወዳእታ ድማ ጸሎት ኣገዳሲ ዝኾነ መዕጸዊ። እግዚኣብሔር ይመስገን። ሲል፣ it's a seal. ንእግዚኣብሔር ንግዝኦ፣ ንዲያብሎስ ድማ ንጻረሮ። እግዚኣብሔር ሽሙ ይባረኽ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኣምላኽ ሽሙ። ኣብዚ ግዜ እዚ ዋላ እተን ፔንቴኮስታል ዝበሃላ ቸርችታት እውን ብዛዕባ እቲ ናይ ሰይጣን ነገር ነው። ሰይጣን it's just ከምዚ ፐርሰን ምዃኑ፣ ከምዚ ፐርሰን ምዃኑ ዳርጋ ዝሃሰሰሉ ግዜ እዩ። It's a person. ሰይጣን it's a person. Is against God. ጸላኢ እዩ። Is a foe. He needs to be commanded. He needs to be rebuked. ሪቢዩክ ክኸውን ክኽእል ኣለዎ፣ ክግሰጽ ክኽእል ኣለዎ፣ ክስበር ክኽእል ኣለዎ ስርሑ። ኣሜን። እግዚኣብሔር ኣምላኽ ሽሙ ይባረኽ። እስከ ኣብ ኣምልኾ መንፈስ ክንኣቱ ደሊ ሕፅር ዝበለ ሳይሞን፣ ሽዑ ክንጽሊ ኢና ሓቢርና። እግዚኣብሔር ኣምላኽ ተመስገነ ይኹን። Praise God. ሕጂ እቲ ፍልጠት ብዝምልከት ነገር፣ ስለ ሓፂር ነገር፣ ፋውንዴሽናል ዝኾነ ነገር ስለ ዘካፈልኩኹም፣ ድሕሪኡ እቲ ጸሎት ቀሊል እዩ ዝኸውን፣ ቀሊል እዩ ዝኸውን። ኣብ ኣምልኾ ክንኣቱ ኢና። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። እስከ ንጎይታ ነምልኮ። ኣብ ዘለናይ ቦታ ኮይና ሓፍ ክትብሉ ትኽእሉ ኢኹም። እንተ ደኣ ኮፍ ኢልኩም ረብሪብኩም ኮፍ ምባል እንተመሪፅኩም ኮፍ ክትብሉ ትኽእሉ ኢኹም። ግን መንፈስና ግን ንኣምላኽ ነምልኮ ሕጂ። እግዚኣብሔር ሽሙ ይባረክ። Let's worship the Lord. Let's worship him. Let's worship him. እግዚኣብሔር ሽሙ ይባረክ። ኢየሱስ ክርስቶስ ጎይታ እዩ። Let's worship him now in the name of Jesus. ነፍሰይ ትባርኸካ ኣላ፣ እናዘከረት ዝገበርካላ። ነፍሰይ ትባርኸካ ኣላ፣ ነፍሰይ ትባርኸካ ኣላ፣ እናዘከረት ዝገበርካላ ነፍሰይ ትባርኸካ ኣላ። ምሕረትካ፣ ምሕረትካ፣ ለውሃትካ፣ ፍቕርኻ፣ ድንጋጼኻ በዚሑለይ። ምሕረትካ፣ ለውሃትካ፣ ፍቕርኻ፣ ድንጋጼኻ በዚሑለይ። ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ነፍሰይ፣ ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ነፍሰይ፣ ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ነፍሰይ በልዎ፣ ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ምሕረትካ፣ ምሕረትካ፣ ለውሃትካ፣ ፍቕርኻ፣ ድንጋጼኻ በዚሑለይ። ምሕረትካ፣ ለውሃትካ፣ ፍቕርኻ፣ ድንጋጼኻ በዚሑለይ። ምሕረትካ፣ ምሕረትካ፣ ለውሃትካ፣ ፍቕርኻ፣ ድንጋጼኻ በዚሑለይ። ነፍሰይ፣ ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ነፍሰይ፣ ነፍሰይ ትባርኸካ ኣላ። እናዘከረት ዝገበርካላ ነፍሰይ ትባርኸካ ኣላ። ሃሌሉያ። Keep worshiping him. Hallelujah. Keep worshiping him. Keep worshiping him. Hallelujah. Hallelujah. He's worthy. He's worthy. Keep worshiping him. Hallelujah. Hallelujah. ልብና ኣብ ቅድሚ እግዚኣብሔር ኣምላኽ ይፍሰስ፣ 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 ይፍሰስ። ሃሌሉያ። ሮቮሞሴ ትራቦሴ። Hallelujah. Father God, in the name of Jesus. ረዲላ ባባጋንዶ ሮዶዶዶዶዶዶዶዶዶቦስ። Worship him, worship him, worship him. Hallelujah. We worship him. Hallelujah. ጸልማት መርከበይ ልዕሊ ባሕሪ እናኸደ፣ ንፋስ እውን ናብዝን ናብትን ደፍኣ፣ ንምጥሓል እውን ቀረበ። ማያት እውን ምስ ኣተዋ፣ ኣዝየ ክጭነቕ ጀመርኩ። ብኽእለተይ ሃሌሉያ። ህላዌይ ግን ኣይተታኸሰን። ነቲ ማዕበል ገለሞ ጸጥ ኣበሎ። ሃሌሉያ። ዓቢ ህድኣት ኮነለይ። ሃሌሉያ፣ ዓቢ ነገር ገይሩለይ እዩ። ዘይስእንዎ ንኩሉ ውርደተይ። እቲ ሓያል ዓቢ ነገር ገይሩለይ እዩ። ወሲድዎ ንኹሉ ውርደተይ። ሃሌሉያ፣ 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 ሃሌሉያ። ብዙ አድርገህልኛል፣ ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ ብዙ አድርገህልኛል፣ ከቁጥር ያለፈ፣ ከቃላት ያለፈ፣ ከንግግር ያለፈ የሕይወቴ ትርጉም ነህ፣ የከፍታዬ ምክንያት፣ መዳኔ ሆንክላት ለአንዷ ነፍሴ፣ ወደህ የተቤዠሃት ተስፋ የማደርግ ትመጣለህ ብዬ እውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያላንተ ኢየሱስ። እውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያላንተ ኢየሱስ። የሕይወቴ ትርጉም ነህ፣ የከፍታዬ ምክንያት፣ መዳኔ ሆንክላት ለአንዷ ነፍሴ፣ ወደህ የተቤዠሃት ተስፋ የማደርግ ትመጣለህ ብዬ እውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያለ ሂብካትላ ዶ ነፍሲ ወደይ የተቤዠሃት ተስፋ የማደርግ ትመጣለህ ብዬ የእውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያላንተ ኢየሱስ። የእውነቱን ልናገር ከውስጥ ከመንፈሴ ኑሮ አይጥመኝም ያላንተ ኢየሱስ። ሽም እግዚኣብሔር ኣምላኽ ተመስገነ ይኹን። ሃሌሉያ። እስከ ብቋንቋታት ህድእ ኢልና ክንጽሊ ኢና። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። ህድእ ብዝበለ መገዲ ብቋንቋታት ንጸሊ። እግዚኣብሔር ሽሙ ይባረኽ። ሪቫሞ ሴትራ ዳላባጋንዶ ሶቴ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ ኣብዚ ቦታ እዚ ክመጽእ፣ ነዚ ቦታ እዚ ክቆጻጸሮ። ሃሌሉያ። ኩለንተናና ክቆጻጸሮ ሕጂ ብሽም የሱስ ክርስቶስ እጸሊ ኣለኹ። ካቦድ ናይ እግዚኣብሔር። ሃሌሉያ። The presence of God. ካቦድ ናይ እግዚኣብሔር፣ ካቦድ ናይ እግዚኣብሔር። The presence of God in Jesus' name. Hallelujah. The presence of the Holy Spirit in the name of Jesus. ህልውና ናይ መንፈስ ቅዱስ ሕጂ ኣብዚ ቦታ እዚ። Right now in the name of Jesus. Hallelujah. Yes, in the name of Jesus. Hallelujah. ህልውና ናይ እግዚኣብሔር ሕጂ ኣብዚ ቦታ እዚ። Hallelujah. Let him rule in Jesus' name. Hallelujah. ህልውና እግዚኣብሔር ኣምላኽ፣ ህልውና እግዚኣብሔር፣ ህልውና እግዚኣብሔር፣ ህልውና እግዚኣብሔር። Yes, the presence of God in Jesus' name. Hallelujah. Right here in the name of Jesus. Hallelujah. ህልውና እግዚኣብሔር ኣምላኽ። Hallelujah. Let him rule in Jesus' name, I pray. Hallelujah. ራቫማክራባጋንዶ ሶቶሮዶሎዶዶኖ ሶንዴ። መርገም ዘበለ ኩሉ ሰብር ክብሪ ኣምላኽ። ሃሌሉያ። መርገም ዘበለ ኩሉ በኢየሱስ ክርስቶስ ስም ኣይትሓልፍን ኢኻ ዝብል፣ ኣይትሓልፍን ኢኻ ዝብል በኢየሱስ ክርስቶስ ስም። ሃሌሉያ። ሃሌሉያ። ህልውና እግዚኣብሔር ኣምላኽ። Yes, the presence of God in Jesus' name. Hallelujah. Right now in the name of Jesus. Hallelujah. ህልውና እግዚኣብሔር ኣምላኽ። Yes, the presence of God. Shekinah glory of God in Jesus' name. Hallelujah. Shekinah glory of God in Jesus' name. ናይ እግዚኣብሔር ክብሪ፣ ናይ እግዚኣብሔር ርዝነት፣ ርዝነት ኣምላኽ። Yes, hallelujah. ክብሪ እግዚኣብሔር ኣምላኽ፣ ክብሪ እግዚኣብሔር ኣምላኽ፣ ክብሪ እግዚኣብሔር ኣምላኽ። Hallelujah. ክብሪ እግዚኣብሔር ኣምላኽ። Yes, in the name of Jesus. Hallelujah. ራባባግራባጋንዶሎሮዶሎቦሶንዴ። Hallelujah. ክብሪ ናይ እግዚኣብሔር። Hallelujah. ክብሪ ናይ እግዚኣብሔር። Hallelujah. ስራሕ ኣጋንንትን ምኽሪ ጠንቆልትን ኩሉ ሰብር፣ መርገም ዘበለ ኩሉ ሰብር። ክብሪ ናይ እግዚኣብሔር፣ ክብሪ ናይ እግዚኣብሔር። ሃሌሉያ። ሮፕ ሃናማጋባጋ ሶፕራባጋናማ ሶቴ። በኢየሱስ ክርስቶስ ስም እጸሊ ኣለኹ። የስ፣ ሃሌሉያ። ኣብ ዓሌታት ዘሎ፣ ካብ ዓሌት ናብ ዓሌት እናዘለለ ዝመጽእ ናይ ኣጋንንቲ ስራሕ፣ ናይ መናፍስቲ ኣሰራርሓ በኢየሱስ ክርስቶስ ስም ሮፕ ሃናማጋባጋሳን የተቃጸል ሓዊ መንፈስ ቅዱስ። የስ፣ ሃሌሉያ። ሮፕ ሃናማግራባጋንዶ ሶቴ። ህልውና እግዚኣብሔር፣ ህልውና እግዚኣብሔር። Yes, the presence of God, the presence of God in Jesus' name. ሮባጋማናሞሴ ሪቫሞ ክራባጋንዶ ሺዳላባጋንዶ ሶቴ። ሞገስ ኣምላኽ ብኢየሱስ ክርስቶስ ስም። እግዚኣብሔር ሞገስካ ኣብ ልዕሊ ህዝብኻ እግዚኣብሔር። የስ፣ ሃሌሉያ። ሃሌሉያ። ብኢየሱስ ክርስቶስ ስም ብናይ ሰነፋት ሰባት ኣብ ልዕሊ ህዝብኻ ተነግረ ቃል ኣነ ሰብሮ ኣለኹ። I take authority and I break it in Jesus' name. ሃሌሉያ። ብኢየሱስ ክርስቶስ ስም። ሃሌሉያ። ብወለዲ ክኸውን ይኽእል እዩ። ብዘኽብርዎ ዓበይቲ ሰባት ክኸውን ይኽእል እዩ። ብመማህራን ክኸውን ይኽእል እዩ። Any curse in Jesus' name, I take authority in Jesus and I break it now in Jesus' name. በኢየሱስ ክርስቶስ ስም ሰብሮ ኣለኹ በዚ ሰዓት እዚ። ሃሌሉያ። መርገም ዘበለ ኣብ ልዕሊ ህዝብኻ ተነግረ ቃል፣ ዝወፀ ቃል፣ I reverse it in Jesus' name. Hallelujah. I declare and decree and I break it in Jesus' name. Hallelujah. ብየሱስ ክርስቶስ ስም ይሰበር እጽሊ ኣለኹ። የስ፣ ይሰበር፣ ይሰበር። መርገም ይስበር ኣሎ ኣሕዋተይ። ሃሌሉያ። መርገም ይስበር ኣሎ ሕጂ። ይስበር ኣሎ ብየሱስ ክርስቶስ ስም። ይስበር ኣሎ ሕጂ ብየሱስ ክርስቶስ ስም። ሃሌሉያ። መርገም ይስበር ኣሎ ሕጂ። Yes, yes, yes. In the name of Jesus, in the name of Jesus, yes. መርገም ይስበር ኣሎ ሕጂ በኢየሱስ ክርስቶስ ስም። ሃሌሉያ። ይስበር ኣሎ። Yes. ሃሌሉያ። Go ahead and break it in Jesus' name. ሃሌሉያ። ነቲ ዘለለኹሞ ስበርዎ። ሃሌሉያ። ነቲ ዘለለኹሞ፣ where you identified, break it in Jesus' name. Take authority in the name of Jesus. ሃሌሉያ። በኢየሱስ ክርስቶስ ስም። ሃሌሉያ። መርገም ዘበለ ካብ ዓሌት ናብ ዓሌት፣ ካብ ኣባሓጎታት ናብ ኣቦታት ብየሱስ ክርስቶስ ስም ዝመጽእ መንፈስ በኢየሱስ ክርስቶስ ስም ይሰበር እጽሊ ኣለኹ። ሮብ ሃናማ ጋቦ ሺካራዳ ባጋንዶ ሳቴ እሰብር ኣለኹ በዚ ሰዓት እዚ። ይሰበር። ሕማም ይሰበር ብየሱስ ክርስቶስ ስም። ሕማም ይሰበር ብየሱስ ስም። Hereditary, hereditary sickness in Jesus' name. I break it in Jesus' name. Cancer, I break you in Jesus' name. Hallelujah. Diabetes, I break you in Jesus' name. In the name of Jesus, hallelujah. I break you in the name of Jesus. Hallelujah. ራጋባጋንዶ ሳክራባጋንዶ ሺዳባጋያ ናሞሴ እሰብር ኣለኹ በዚ ሰዓት እዚ። ማእሰርቲ፣ ኣግማድ፣ ሰንሰለት፣ መቑሕ ብየሱስ ክርስቶስ ስም እሰብረካ ኣለኹ ኣነ ሕጂ። መቃውሕካ ኩሉ የፍርሶ ኣለኹ በኢየሱስ ስም። የስ፣ በኢየሱስ ስም ስልጣን ሰብር ኣለኹ። In the name of Jesus. In the name of Jesus. Name of Jesus. Hallelujah. ሮብ ሃካ ፓካ ማናሞሴ በኢየሱስ ክርስቶስ ስም ሓርነት። እግዚኣብሔር ህዝብኻ ሓራ ይውፃእ። ኣዋጅ ይውጃ ኣለኹ። እግዚኣብሔር ህዝብኻ ሓራ ይውፃእ በኢየሱስ ክርስቶስ ስም። የስ፣ ሃሌሉያ፣ ሃሌሉያ። በኢየሱስ ስም ስልጣን ይሰበር። ስራሕ ኣጋንንቲ፣ ምኽሪ ጠንቆልቲ ኩሉ ይሰበር። የስ፣ እሰብር ኣለኹ በዚ ሰዓት እዚ። Yes, I take authority in the name of Jesus and I break it in Jesus' name. በኢየሱስ ክርስቶስ ስም። ሪቫሞ ክራባጋንዶ ሺዳባጋንዶ ሶቴ። ሃሌሉያ፣ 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 ሃሌሉያ። ሪቫማ ክራባጋንዶ ሶትሮዶሎቦ ሶንዴ። Go ahead and break it ኣሕዋተይ። ሃሌሉያ። ስበርዎ፣ ስበርዎ ብየሱስ ስም። ሃሌሉያ። እቲ ኣይደንቲፋይ ዝገበርኩሞ ፒን ፖይንት ጌርኩም፣ ሃሌሉያ፣ ኣብ ዝኾነ ይኹን ነገር ኣብ ህይወትኩም፣ ዝኾነ ይኹን ዓይነት ነገር ካብ እግዚኣብሔር ዘይኮነ ንህይወትኩም ክጎትት፣ ክኣስር፣ ክዓጹ ዝደሊ ዝኾነ ይኹን ዓይነት ነገር በኢየሱስ ስም ስልጣንን፣ የስ፣ ይሰበር። ራባጋቦ ሺካላባጋንዶ ራባጋሞ በኢየሱስ ክርስቶስ ስም ይሰበር። ሃሌሉያ። በኢየሱስ ክርስቶስ ስም ይሰበር። ሃሌሉያ። ራቫማ ክራባጋንዶ ሺዳላባጋንዶ ራባጋንዶ ሶቴ በኢየሱስ ክርስቶስ ስም። ሃሌሉያ። ሪቫሞ ሴክራባጋንዶ ሺዳላባጋንዶ ሶቴ። ሃሌሉያ። እግዚኣብሔር ሽምካ ይባረኽ። ኣሕዋተይ፣ ክብሪ ኣምላኽ ኣብ ማእከልና ኣሎ እዩ። ኣሜን። ሃሌሉያ። ዝኾነ ይኹን ዓይነት ንብረት ናይ ጸላኢ፣ ኤኒ ዲቫይስ፣ ኣሕዋተይ፣ ነቲ ናይ እግዚኣብሔር ክብሪ ክጻወሮ ኣይክእልን እዩ። It got no chance. It has to be broken. ኣሜን። እግዚኣብሔር ሽሙ ይባረክ። ክስበር ጥራይ ዘለዎ፣ ክስበር ጥራይ ዘለዎ። It got no chance. ምንም ካልእ ዕድል የብሉን። ክስበር ኣለዎ። ኣሜን። እግዚኣብሔር ሽሙ ይባረክ። የስ፣ የስ፣ ብየሱስ ክርስቶስ ስም። ሃሌሉያ። ሎሚ ናብ ሓድሽ መድረኽ፣ ናብ ሓድሽ መድረኽ ክንሰጋገር ኢና። ኣሜን። ናብ ሓድሽ መድረኽ ክንሰጋገር ኢና። ሃሌሉያ። We'll breathe easy in Jesus' name. We'll breathe easy in Jesus' name. We'll breathe easy in Jesus' name. ሃሌሉያ። በኢየሱስ ክርስቶስ ስም። የስ፣ ሃሌሉያ። ምስግጋር፣ ምስግጋር፣ ምስግጋር። ሃሌሉያ። በኢየሱስ ክርስቶስ ስም። ሃሌሉያ። ኣብ ኣምልኾ መንፈስ፣ ኣብ ጸሎት መንፈስ እንከሎና ሓደ ነገር ክንገብር ኢና። እግዚኣብሔር ሽሙ ይባረክ። ቃል ኣምላኽ እንታይ ይብል? ካብቲ ቅብኢ እተላዕለ ኣርዑት ክስበር እዩ። እግዚኣብሔር ሽሙ ይባረክ። ኣሜን። ካብቲ ቅብኢ እተላዕለ ኣርዑት ክስበር እዩ። እግዚኣብሔር ሽሙ ይባረክ። ክስበር ይኽእል እዩ ኣይኮነን ዝብል ዘሎ። ኣሜን። ካብቲ ቅብኢ እተላዕለ እንታይ ይኸውን እዩ? ክስበር እዩ። እስከ ክስበር እዩ በሉ። በሉ እንደገና። ክስበር እዩ። ካብቲ ቅብኢ እተላዕለ፣ ካብቲ ቅብኢ እተላዕለ ኣርዑት ክስበር እዩ። ካብቲ ቅብኢ እተላዕለ ግብጺ ዝተላእከ መርገም ካብ ህይወተይ ኣብ ህይወተይ ሎሚ ሎሚ ክስበር እዩ። ክስበር እዩ። ካብቲ ቅብኢ እተላዕለ ካብቲ ቅብኢ ዝተላዕለ መርገም መርገም ካብ ዓሌተይ ካብ ዓሌተይ ክስበር እዩ። ክስበር እዩ። ካብቲ ቅብኢ እተላዕለ ካብቲ ቅብኢ ዝተላዕለ መርገም መርገም ካብ ህይወተይ ካብ ህይወተይ ክስበር እዩ። ክስበር እዩ። ካብቲ ቅብኢ እተላዕለ ካብቲ ቅብኢ ዝተላዕለ ካብቲ ቅብኢ እተላዕለ ካብቲ ቅብኢ ዝተላዕለ ካብቲ ሕፍሲ ቅብኢ እተላዕለ ካብቲ ሕፍሲ ቅብኢ ዝተላዕለ ኣርዑት ክስበር እዩ። ኣርዑት ክስበር ክስበር እዩ። ክስበር እዩ። ሎሚ ክስበር እዩ። ሎሚ ክስበር እዩ። ብሽም የሱስ ክርስቶስ ብሽም የሱስ ክርስቶስ ክስበር እዩ። ክስበር እዩ። ክስበር እዩ። ክስበር እዩ። ኣሜን። እግዚኣብሔር ሽሙ ይባረኽ። ሃሌሉያ። ኣሜን። ክብሪ ንሃቦ ንእግዚኣብሔር። ኣሜን። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። Glory to you, Jesus. ሪቫሞ ክራባጋንዶ ሶቴ። ሃሌሉያ። ሓወይ ብበገና እናመርሓና እግዚኣብሔር ሽሙ ይባረኽ። ኣብ ጸሎት መንፈስ ክንከውን ኢና። ሃሌሉያ። ፓስተር፣ ነዚ ዘይቲ ናብዚ ነምጽኣዮ እሞ፣ ነፍሲ ወከፍኩም በቲ መስርዕ ሒዝኩም ዘይቲ ካብ ኢደይን ኣነን ፓስተር ናብ ዝጸጠኹም ኢና፣ ካብ ኢድና ሕዝ እናበልኩም ናብ ሰብ ቦታኹም ክትምለሱ ኢኹም። ኦኬ? ከምኡ ምስ ገበርና ድሕሪኡ ካብ ዓሌትኩም፣ ካብ ዝኾነ ይኹን ኤኒ ኣይደንቲፋይ ዝገበርኩም ኣብ ህይወትኩም፣ ኣብ ዓሌትኩም፣ ኣብ ናብራኹም፣ ኣብ ሓዳርኩም፣ ኣብ ደቅኹም፣ any area of your life ኣፕላይ ክትገብርዎ ኢኹም። እቲ ክስበር ዘለዎ ክስበር እዩ። ኣሜን። It will be replaced by the glory of God. ብክብሪ እግዚኣብሔር ኣምላኽ ሪፕሌስ ክኸውን እዩ። ኣሜን። እግዚኣብሔር ኣምላኽ ሽሙ ይባረኽ። ሃሌሉያ። In the name of Jesus. ሃሌሉያ። Take the initiative. ናብዚ መጺኹም ካብቲ ዘይቲ ካብ ኢድና ሒዝኩም ክትከዱ ኢኹም። እግዚኣብሔር ሽሙ ይባረኽ። ሲምፕሊ ከምዚ እዩ። እቲ ቅብኣት ካባይ ኣይኮነን ዝመጽእ። This is God's principle. እግዚኣብሔር ሽሙ ይባረኽ። ኣሜን። It's an agreement between you and me. ኣሜን። ካባኻትኩም ክልተ ይብል ማቴዎስ 18 ፍቕዲ 19። ካባኻትኩም ክልተ ኣብዚ ምድሪ ብጽልይዎ ዘበለ ኩሉ ተሰማሚዖም እንተጸለዩ ካብቲ ኣብ ሰማይ ዘሎ ኣቦይ ወሃቦም እዩ። It is written. ጽሑፍ እዩ እስከ ንበል። ጽሑፍ እዩ፣ ክኸውን ድማ እዩ። ጽሑፍ እዩ በሉ ኣጆኹም። ክኸውን ድማ እዩ። እግዚኣብሔር ሽሙ ይባረኽ። መጺኹም ነዚ ዘይቲ ክትወስዱ ከለኹም ካባይ ምሳይ ተሰማምዑ። ኣሜን። I agree with my brother. ምስ ሓወይ ይሰማማዕ ኣለኹ። Then take the anointing. ናብ ሰፈርኩም ክትምለሱ ኢኹም። ብሓደ ልቢ ብሓደ መንፈስ ኮይንና ክንጽሊ ኢና። እቲ ክስበር ዘለዎ ነገር ሎሚ ክስበር እዩ። ክብሪ ኣምላኽ ድማ ሪፕሌስ ክገብሮ እዩ። እግዚኣብሔር ሽሙ ይባረኽ። ኣሜን። ሲል ክንገብሮ ኢና ብክብሪ ኣምላኽ። Praise God. እግዚኣብሔር ኣምላኽ ሽሙ ይባረኽ። የሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ፓስተርና። ዝወግሕ መሲልዎም ጸልማት ከብዝሑ ዙርያይ ጎዳጉደይ ክደብኑ ራሕቦት ከይኮነለይ ተዛሪበ ነይረ እንዴ ምምጽኡ ርግጽ ኢለ እቲ ኩሉ ዝኽእል መጽኽራ እንዳዘለለ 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 ዘይወግሕ መሲልዎም ጸልማት ከብዝሑ ዙርያይ ጎዳጉደይ ክደብኑ ራሕቦት ከይኮነለይ ተዛሪበ ነይረ እንዴ ምምጽኡ ርግጽ ኢለ እቲ ኩሉ ዝኽእል መጽኽራ እንዳዘለለ እንዳዘለለ እንዳዘለለ። እስከ ወኻዕታ እስከ ነምጽእ ሃሌሉያ። እስከ ክብሪ ንሃብናይ ሃሌሉያ። እቲ ኩሉ ዝኽእል ሃሌሉያ። ማራሻ ካቦስ። ፀሓይ ዓሪባቶ ኢሎም ጸላተይ ክድብሉ ታሪኸይ ክዛዝሙ ውግአይ ብስትንፋስ ኣፍንጭኡ በተኖ ደመንኡ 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 ደመንኡ። ዙርያይ ጎዳጉደይ ክደብኑ ራሕቦት ከይኮነለይ ተዛሪበ ነይረ እንዴ ምምጽኡ ርግጽ ኢለ እቲ ኩሉ ዝኽእል መጽኽራ እንዳዘለለ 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 እንዳዘለለ። እንዳዘለለ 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 ፀሓይ ዓሪባቶ ኢሎም ጸላእተይ ክድብኑ ምዕራፈይ ክዓጽውዎ ታሪኸይ ክዛዝሙ ውግአይ ተዋጊኡ ምስትንፋስ ኣበርክቶ በተኖ ደመኖ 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 ደመኖ። ኣይተሓዝን ብሰይጣን ኣይተሓዝን ኣይተሓዝን ብጸልማት ኣይተሓዝን ኣይተሓዝን ብሲስተም ኣይተሓዝን። ብርሃነዩ የሱስ እቲ ጸልማት ዘይሕዞ ጸልማት ኣይርከብን ንሱ ኣብ ዘለዎ። ብርሃነዩ የሱስ እቲ ጸልማት ዘይሕዞ ጸልማት ኣይርከብን ንሱ ኣብ ዘለዎ። ንሱ ኣብ ዘለዎ፣ ንሱ ኣብ ዘለዎ፣ የሱስ ኣብ ዘለዎ፣ የሱስ ኣብ ዘለዎ፣ የሱስ ኣብ ዘለዎ፣ የሱስ ኣብ ዘለዎ። እናተዛረቡ ጽፍዓተይ እናተሰነዩ። ውሽጠይ ፀሓየይ መዲቓ ኮይኑለይ ወጋሕታ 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 ኮይኑለይ ወጋሕታ ወጋሕታ ኮይኑለይ ወጋሕታ ወጋሕታ ኮይኑለይ ወጋሕታ ወጋሕታ ኮይኑለይ ወጋሕታ። ሃሌሉያ። እግዚኣብሔር ሽሙ ይባረኽ። ምሳይ ብሓንሳብ ተሳሚና ሓደ ጸሎት ክንጸና። እግዚኣብሔር ሽሙ ይባረኽ። ኣሜን። ሃሌሉያ። ሚኒመም ሓደ ሰብ ከም ዘሎ ዓይነት ኣብ ውሽጠይ ይስምዓኒ። ሚኒመም ዋን ፐርሰን ስታበርን ዝኾነ ነገር፣ በቃ ብዙሕ ግዜ ኣገልገልቲ ጸልዩለይ ዝበልኩም፣ ተጸልዩልኩም ግን ምኻድ ዝኣበየ ስታበርን ዝኾነ ነገር፣ ተደጋጊሙ ተደጋጊሙ ዝመጽእ ነገር። ኣሜን። ሎሚ ክስበር እዩ። እግዚኣብሔር ሽሙ ይባረኽ። ኣሜን። ተሳሚና ክንጽሊ ኢና። እግዚኣብሔር ሽሙ ይባረኽ። ኣሜን። እቲ ዘይቲ ካብ ኢድና ዝወሰድኩሞ ዘይቲ፣ it's just an act of an agreement፣ ናይ ምስምማዕ ስጉምቲ ጥራይ። እግዚኣብሔር ሽሙ ይባረኽ። ኣሜን። ካባኻትኩም ክልተ እዩ ዝብል ቃል ኣምላኽ። ሎሚ ተሰማማዕናሉ ነገር ድማ እንታይ እዩ? እቲ ኣርእስትና እንታይ እዩ? ንሰማማዓሉ ዘለና መርገም ክስበር ኣለዎ። የስ ኦር ኖ? የስ ድዩ? ኣሜን። እግዚኣብሔር ሽሙ ይባረኽ። እቲ ስታበርን ዝኾነ ነገር፣ ኣገልጋሊ እከለ፣ ፓስተር እከለ፣ ኣሕዋተይ ጾም ጸሎትን ወሲደ እምቢ ዝበለ፣ ኣይሰዓርን እየ ዝበለ፣ ስታበርን ዝኾነ ነገር፣ መርገም ክኸውን ይኽእል እዩ፣ ዝኾነ ጉዳይ ክኸውን ይኽእል እዩ፣ ኤኒቲንግ፣ ሎሚ ናይ መወዳእቱ እዩ። ኣሜን በል። ኣሜን። እግዚኣብሔር ሽሙ ይባረኽ። ሎሚ እስከ ንበል ናይ መወዳእቱ እዩ። እዚ ነቓጽ ነገር ሎሚ ክስበር እዩ። ንቕጽንኡ ንምስባር ቀሊል ገይርዎ ኣሎ። ሕጂ ክስበር እዩ። እግዚኣብሔር ሽሙ ይባረኽ። ፕሬዝ ጋድ። ንጸሊ። እግዚኣብሔር ኣምላኽ ጎይታ ሰራዊት፣ ብሽም የሱስ ክርስቶስ፣ I pray this simple prayer in Jesus' name. እጽሊ ኣለኹ እግዚኣብሔር ኣምላኽ፣ ተደጋጋሚ እናተመላለሰ ንህዝብኻ እግዚኣብሔር ንቓጽ ዝኾነ፣ ስታበርን ዝኾነ እግዚኣብሔር ኣምላኽ ነገር ዝኾነ ኣይምለሽን ዝበለ፣ እግዚኣብሔር ኣምላኽ ኣይከይድኔ ኢሉ ዘሸገረ ዝኾነ ይኹን ዓይነት ኣርዑት፣ ዝኾነ ይኹን ዓይነት ሲስተም፣ ኤኒቲንግ፣ ሕማም ይኹን፣ ኣሰራርሓ ይኹን፣ ኣጋንንቲ ይኹን፣ ብዘየገድስ ሕጂ ሎሚ እዚ ነቓጽ ነገር ብሽም የሱስ ክርስቶስ ሰብሮ ኣለኹ። እግዚኣብሔር ካብ ልዕሊ ህዝብኻ ኣነ ሕጂ ሰይረዮ በኢየሱስ ስም። In the name of Jesus Christ, you got no chance but be broken in Jesus' name. በኢየሱስ ስም ሰብሮ ኣለኹ ኣነ ሕጂ ነዚ ስታበርን መንፈስ ሰይረዮ በኢየሱስ ስምን ስልጣንን። የስ፣ ኣብ ዓሌት ናይ ህዝብኻ ዘሎ እግዚኣብሔር ኣምላኽ ተደጋጋሚ ተደጋጋሚ እናመጸ ዘሰልከየ መንፈስ በኢየሱስ ክርስቶስ ስም ሰብሮ ኣለኹ በዚ ሰዓት እዚ። No more in the name of Jesus. No more in the name of Jesus. No more in the name of Jesus. ኣዋጅ እውጅ ኣለኹ። No more in Jesus' name. ድሕሪ ደጊም ስልጣን የብልካን፣ ተሴርካ ኣለኻ በኢየሱስ ክርስቶስ ስም። In Jesus' name. Completely destroyed in the name of Jesus. Completely destroyed in the name of Jesus. እግዚኣብሔር ሓርነት እውጅ ኣለኹ ኣብ ልዕሊ ህዝብኻ። እግዚኣብሔር ሓርነት እውጅ ኣለኹ እግዚኣብሔር። የስ፣ ምፍታሕ እውጅ ኣለኹ እግዚኣብሔር በኢየሱስ ክርስቶስ ስም። ሃሌሉያ። በኢየሱስ ክርስቶስ ስም። ሃሌሉያ። በኢየሱስ ክርስቶስ ስም። ሮፓና ማሳቴ። ኣዋጅ እውጅ ኣለኹ እግዚኣብሔር ኣብ ልዕሊ ህዝብኻ። ሓርነት እውጅ ኣለኹ እግዚኣብሔር። የስ፣ ምፍታሕ እውጅ ኣለኹ እግዚኣብሔር። ምብዛሕ እውጅ ኣለኹ እግዚኣብሔር። ሃሌሉያ። ብሽም የሱስ ክርስቶስ። ሃሌሉያ። ኣሳልጦ እውጅ ኣለኹ እግዚኣብሔር። ምኻድ እውጅ ኣለኹ እግዚኣብሔር። ምጥሓስ እውጅ ኣለኹ እግዚኣብሔር ኣምላኽ። ሃሌሉያ። ሞገስ እውጅ ኣለኹ እግዚኣብሔር ኣምላኽ። ሃሌሉያ። ራቫ ማክራባጋንዶ ሳቴ። Unexplainable, unexplainable favor in Jesus' name. Hallelujah. In Jesus' name. No reasoning, but your favor in Jesus' name. I pray and I release your favor in Jesus' name. እቲ ኣባኻ ዘሎ ፌቨር እግዚኣብሔር ኣምላኽ ኣብ ልዕሊ ህዝብኻ እግዚኣብሔር ኣምላኽ ይለቐቕ። እጽሊ ኣለኹ። የስ፣ ይለቐቕ ብየሱስ ክርስቶስ። Take it in Jesus' name. ሃሌሉያ። ኣብ ዝኸድኩሞ ቦታ፣ ሃሌሉያ፣ ምሳኻትኩም ዝኸይድ ክብሪ ኣምላኽ። Yes, in the name of Jesus, the canopy of God, in the name of Jesus. ኣብ ስራሕኩም፣ ኣብ ገዛኹም፣ ኣብ ሓዳርኩም፣ ኣብ ማእከል ሰባት ብየሱስ ክርስቶስ ምህልውና እግዚኣብሔር፣ ሞገስ ናይ እግዚኣብሔር በኢየሱስ ክርስቶስ ስም። ሃሌሉያ። ኣዋጅ እውጅ ኣለኹ እግዚኣብሔር። Yes, in the name of Jesus. ክብሪ ኩሉ ንዓኻ ይኹን እግዚኣብሔር። ክብሪ ኩሉ ንዓኻ ይኹን እግዚኣብሔር። Yes, in the name of Jesus, in the name of Jesus. ሃሌሉያ። ሪቫሞ ክራባጋንዶ ሺዳላባጋንዶ ሰቴ። ሃሌሉያ። እግዚኣብሔር ሽምካ ይባረኽ። ሃሌሉያ። Yes, in the name of Jesus. Hallelujah. Yes, in Jesus' name. In the name of Jesus. Yes, in Jesus' name. In the name of Jesus. በቲ ሓርነት ኣሕዋተይ፣ በቲ እግዚኣብሔር ዝሃበኩም ሓርነት ጎይታ ክትመላለሱ ይደልየኩም ኣሎ። ሃሌሉያ። Take a step of faith. ናይ እምነት ስጉምቲ። Take a step of faith in Jesus' name. In the name of Jesus. In the name of Jesus. This is what it is. ሓደ ነገር ክነግረኩም እየ። ኣብ ጸሎት መንፈስ ከለና እግዚኣብሔር ሽሙ ይባረኽ። ሓደ መዓልቲ ዓባየይ ደርሆ ካብ ዕዳጋ ሒዛ መጽያ። ተኣሲራ እያ ዘላ እታ ደርሆ። እታ ደርሆ ኣብ ዕዳጋ ሙሉ መዓልቲ ተኣሲራ እያ ውዒላ። ዓባይ እውን ተኣሲራ ከላ ሒዛታ መጽያ። ኣብ ገዛ ምስ መጻና ሽዑ ፍትሓያ ትኺድ ኢላትኒ። ትኺድ። ፈቲሐያ። ፈቲሐያ እንከለኹ ግን ኣይኮነን ክትከይድ፣ ክትስእ ኣይከኣለትን። ሓፍ የብላ ትወድቕ፣ ሓፍ የብላ ትወድቕ። እቲ ማእሰርቲ ተበቲኹ እዩ፣ ግን በቲ ስምዒት ናይቲ ማእሰርቲ እያ ዘላ። ስቲል ገና እቲ ማእሰርቲ ኣብ እግራ ይስምዓ እዩ ዘሎ። But she was loose. The chicken was loose, and yet it wasn't moving. እግዚኣብሔር ብእምነት ክትስጉሙ ይደልየኩም ኣሎ። Because he has released you. ኣሜን። He has released you. ሓዳርኩም ፍሉይ ዝኾነ በረኸት ተፈቲሑሉ ኣሎ። ኣብ ልዕሊ ደቅኹም ፍሉይ ዝኾነ በረኸት ተለቒቑ ኣሎ። እግዚኣብሔር ሽሙ ይባረኽ። ኣብ ናብራኹም፣ ሃሌሉያ፣ ኣሜን፣ ኣብ ቆፎታትኩም ፍሉይ በረኸት ተፈቲሑ ኣሎ። እግዚኣብሔር ሽሙ ይባረኽ። ሃሌሉያ። እቲ ዝቐደመ ስርዓት ሓሊፉ እዩ። ኣሜን፣ ሃሌሉያ። The shackle is broken in Jesus' name. እቲ ሻክል ተበቲኹ እዩ። ኦልሬዲ ተበቲኹ እዩ። It's gone. It's no more. It's no more in Jesus' name. ኣሜን። ብሽም የሱስ ክርስቶስ it's no more. It's not there. የለን። ተበቲኹ እዩ ኣሕዋተይ። ኣሜን። ካብቲ ቅብኢ ተላዕለ ተበቲኹ እዩ። ኣሜን ኢልኩም ውሰድዎ ኣሕዋተይ። ሃሌሉያ። Take it in Jesus' name. ሃሌሉያ። Take it in Jesus' name. ሃሌሉያ። Take a step of faith. ናይ እምነት ስጉምቲ ወስዱ። ሃሌሉያ። ኣሜን። እግዚኣብሔር ኣምላኽ ሽሙ ይባረክ። ከምዚ ክንገብር ኢና ሕጂ። ኣሜን። ዝኾነ ይኹን ኣብ ህይወትኩም እግዚኣብሔር ዝፈትሖ ኤርያ ንዑ ኣብ ውሽጥኹም ሓዝዎ። ኣሜን። ዝኾነ ተኣሰረ ነገር፣ ቅድሚ ሕጂ ዘሸገረኩም ስታበርን ዝኾነ፣ ዝኾነ ይኹን ነገር፣ anything ኣብ ውሽጥኹም ሓዝዎ። እግዚኣብሔር ፈቲሕዎ እዩ። ኣሜን። It is broken. The shackle is no more there. የለን ኣብኡ። ስለዚ ብእምነት ዓቢ ስጉምቲ ክትወስዱ ኢኹም። ኦኬ፣ ኣነ ምሳኻትኩም ክወስድ እየ። ከምዚ ክንብል ኢና፣ ብሽም ኢየሱስ ክርስቶስ ናይ እምነት ስጉምቲ ወስድ ኣለኹ ኢልኩም ዓቢ ስጉምቲ ናብ ቅድሚት ሰጉሙ። ኦኬ፣ ሓደ፣ ክልተ፣ ሰለስተ። ኣሜን። ሽም ኢየሱስ ክርስቶስ። Yes, the name of Jesus. Hallelujah. Yes, it's past. ሓሊፉ እዩ። ብድሕሪኹም እዩ ዘሎ ሕጂ። It's no more. It's no more. It's no more in the name of Jesus. Hallelujah. ተሰይሩ እዩ። ሃሌሉያ። ተሰይሩ እዩ። ሃሌሉያ። እቲ ናይ ቀደም ስርዓት ሓሊፉ እዩ። It's gone. It's no more. It's not there anymore. እግዚኣብሔር ሽሙ ይባረኽ። Praise God. እስከ ንእግዚኣብሔር ክብሪ ንሃቦ። እልልታና፣ ጣቕዒትና ኩሉ ሮፓና ግራባጋ ሶፕራቢጋና ማሰቴ። ክብሪ ኩሉ ንዓኻ ይኹን እግዚኣብሔር። ክብሪ ኩሉ ንዓኻ እግዚኣብሔር። ሃሌሉያ። ሮፓናማ ግራባ ጋሻና ማሳንዴ። እልልታ፣ እልልታኹም ኣሕዋተይ፣ እልልታ፣ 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 እልልታ። ሃሌሉያ። ሃሌሉያ። ሮፓ ካማናማ ሰው ሼክ ራባጋቦ ሴፕራባጋንዶ ሶቴ። ሃሌሉያ። ሽምካ ይባረኽ የሱስ። Glory to you, Jesus. ክብሪ ኩሉ ንኣምላኽና ንእግዚኣብሔር ይኹን። ኣሜን። ሃሌሉያ። Thank you, Jesus. ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ሓራ ኮይነ ኣለኹ። ሓራ ኮይነ ኣለኹ። ሓራ ኮይነ ኣለኹ። ሓራ ኮይነ ኣለኹ። ተፈቲሐ ኣለኹ። ተፈቲሐ ኣለኹ። ተፈቲሐ ኣለኹ። ተፈቲሐ ኣለኹ። ሓራ ወፂአ ኣለኹ። ሓራ ወፂአ ኣለኹ። ሓራ ወፂአ ኣለኹ። ሓራ ወፂአ ኣለኹ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ኣዊጄ በቃ ኣብቂዑሎ ጉስቁልናይ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ነፃ ወፂአ ኣለኹ፣ ነፃ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ኣዊጄ ሓርነተይ፣ በቃ ኣብቂዑሎ ጉስቁልናይ። ኣውጅ ምሳይ። ሓርነተይ፣ በቃ ኣብቂዑሎ ጉስቁልናይ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሃሌሉያ። እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሂሳብ ከቶ ዘይብሉ፣ እዝስ ምሕረትካ እዩ ገለ ሕዋስ ዘይብሉ፣ እዝስ ምሕረትካ እዩ ሂሳብ ከቶ ከቶ ዘይብሉ። ኩሉ ብኣኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኩሉ ብኣኻ፣ ምስጋና ይኹን ንዓኻ። እዝስ ምሕረትካ እዩ ገለ ሕዋስ ዘይብሉ። እዝስ ምሕረትካ እዩ ይሰብ ከቶ ዘይብሉ። እዝስ ምሕረትካ እዩ ገለ ሕዋስ ዘይብሉ። እዝስ ምሕረትካ እዩ ይሰብ ከቶ ዘይብሉ። ኩሉ ብኣኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኣይደክምን ኣሎ እንዶ ምሳይ፣ ኣይደክምን ኣሎ። ኣንታ ኣይደክምን እስከ በልዋ፣ ኣሎ። ኣይደክምን ኣሎ እንዶ ምሳይ፣ ኣይደክምን ወይ፣ ኣይደክምን ኣሎ እንዶ። እስከ ድገምዎ፣ ድገምዎ። ኣይደክምን ኣሎ እንዶ። ንቕድሚት እዩ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒኑ እዩ ሓያል ስም የሱስ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ምሳይ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ኣይፈርህን ኣሎ ምሳይ፣ ኣይሰግእን ኣሎ ምሳይ፣ ኣይፈርህን ኣሎ ምሳይ፣ ኣይሰግእን ኣሎ ምሳይ። እስከ ምስኡ ዘሎ ሃሌሉያ። እዚ ኣምላኽ እዚ እናባረኽኩም ኣሕዋተይ፣ ሃሌሉያ። ሃሌሉያ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር በይኑ ተኣምራት ዝገብር፣ ናይ ተኣምራት ተኣምራት ድማ ቃሉ እዩ እግዚኣብሔር። ሃሌሉያ። በዚ ምሸት እዚ፣ እዚ ቃል እዚ ንዓይ እዩ ዝብል እስኪ ድሙቕ ጣቕዒትን ዕልልታን ንኣምላኽ። ሃሌሉያ። የስ እግዚኣብሔር፣ ክብሪ ነቲ ዓቢ ስምካ ይኹን በልዎ እስኪ። ነኽብረካ ኣለና በልዎ እስኪ ንኣምላኽ። ሃሌሉያ። ቃልካ ስለ ዝሃብካና እግዚኣብሔር ኣምላኸይ፣ ንፍትሓሉ ቃልካ ስለ ዝሃብካና፣ ሓርነት ንወጻሉ ቃልካ ስለ ዝሃብካና፣ ክብሪ ንበካ ኣለና ጎይታ ብሽም የሱስ ክርስቶስ። ልዕል ነብለካ ኣለና። ሃሌሉያ። ፓስተር እንዳገልገለ ከሎስ ሓደ ነገር እየ ዝርኢ ነይረ። ኣብቲ መንፈሳዊ ዓለምሲ ንሓደ ሓዊ ይርኢ ነይረ። ብጎይታ ሓውና እዩ እቲ ሓዊ። ንሱ ኣብዚ ምድሪ እዚ ካብቶም ዝተሳኸዓሎም፣ ዝተኸናወነሎም ሰብ ሓደ እዩ። ኣብ ምድሪ ካናዳስ ኣለዉ ካብ ዝበሃሉ ዓበይቲ ናይዚ ምድሪ እዚ ሃብታማት ዝኾነ ሰብ እዩ። ነቲ ሰብ እዚ ይሪኦስ ንፓስተር ከዓ ቃል ኣምላኽ ሒዙ ይሪኦ ነይረ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ እዚ ቃል እዚ ናብ በረኸትካ ዘእቱ ቃል እዩ። ሃሌሉያ። እግዚኣብሔር ብቃሉ ተዛሪቡካ ኣሎ። ብቃሉ ገይሩ ተዛሪቡኪ ኣሎ። ብቃሉ ገይሩ ተዛሪቡና ኣሎ። ሃሌሉያ። ነቲ ዝዛረብ ኣምላኽ፣ በይኑ ተኣምራት ዝገበረ ኣምላኽ ስሙ ይባረኽ። እስኪ ጣቕዒትን ዕልልታን ደጊምና ክንባርኾ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ድማ ንባሪኡ ስለ ዝተጠቐመ ስሙ ይባረኽ። እስኪ እዳውኩም ኣልዒልኩም ድማ ንሓውና ክንባርኾ ኢና። መሊሱ እግዚኣብሔር ክባርኾ፣ መሊሱ ንገጽ ምድሪ ብበረኸቱ ብኡ ክጥቀም ክሽፍኖ፣ እግዚኣብሔር ንቤቱ ንኹሉ ነገሩ እግዚኣብሔር ክኽልሎ፣ ኣብ ዝኸዶ ዘበለ፣ ኣብ ዝዛረቦ ዘበለ እግዚኣብሔር ምስኡ ክዛረብ፣ ንኣንደበቱ ክጥቀም፣ ንበረኸት ክጥቀመሉ፣ ንገጽ ምድሪ ንሰባት ንምፍታሕ ክጥቀመሉ፣ ብዓቢ ነገር እግዚኣብሔር ኣብ ገጽ ምድሪ ክገልጾ እግዚኣብሔር። ሃሌሉያ። ብሽም የሱስ ክርስቶስ ባረኽናካ። ካብ ቤት እግዚኣብሔር በኢየሱስ ስም ንባርኸካ ኣለና። ኣብ ገጽ ምድሪ ካብ ዘለዉ ዓበይቲ ሰባት እግዚኣብሔር ብቅብኣቱ ብሽም የሱስ ክርስቶስ ልዕል የብልካ። ብጸግኡ ኣብ ገጽ ምድሪ ይግለጽካ። ንካናዳ ጥራሕ ዘይኮነስ ንዓለም ብምሉኡ የትርፍካ። በኢየሱስ ክርስቶስ ስም ተባሪኽካ ትረፍ። እግዚኣብሔር ብቓሉ ከምቲ እግዚኣብሔር ዝረኣየኒ፣ ከምቲ ቃል ኣምላኽ ሒዝካ ዘርኣኹኻ እግዚኣብሔር ኣምላኸይ በኢየሱስ ስም እጽልየሉ ኣለኹ ንሓወይ። ኣምላኸይ እግዚኣብሔር እዚ ሒዝዎ ዘሎ ቃል እግዚኣብሔር ኣምላኸይ ካብ ቢልዮናት ንላዕሊ ቢልዮን እዩ እሞ እግዚኣብሔር ኣምላኸይ በኢየሱስ ስም ቃልካ መመሊሱ ይብዛሓሉ። በኢየሱስ ስም ቃልካ ይብዛሓሉ። ብሽም የሱስ ባረኽናዮ። ሃሌሉያ። ኢየሱስ ጎይታ እዩ። ኣእዳውኩም ኣልዕሉ ድማ ህዝቢ ኣምላኽ ክባርኸኩም በኢየሱስ ክርስቶስ ስም። እግዚኣብሔር ዘመንኩም ይባረኽ። ብኢየሱስ ክርስቶስ ናዝሬታዊ ስም፣ ብሽም የሱስ በረኸት ኣብ ቤትኩም፣ በረኸት ኣብ ህይወትኩም፣ በረኸት ኣብ መንገድታትኩም ይጓነፈኩም። ብሽም የሱስ ክርስቶስ እባርኸኩም ኣለኹ። በኢየሱስ ስም ኣንደበትኩም ብሩኽ ይኹን፣ ሓሳባትኩም ብሩኽ ይኹን፣ እተውፅኦ ቃላት ብሩኽ ይኹን፣ ትኸድዎ ዘበለ ቦታታት ብሩኽ ይኹን። ብሽም የሱስ እትቕመጡሉ ዘበለ ከባቢ ብሩኽ ይኹን። ንስኻትኩም ኣብ ዘለኹሞ ሰላም ይኹን። ንስኻትኩም ኣብ ዘለኹሞ ዕርቂ ይኹን። ንስኻትኩም ኣብ ዘለኹሞ ሓርነት ይኹን። ንስኻትኩም ኣብ ዘለኹሞ ምፍታሕ ይኹን። ንስኻትኩም ኣብ ዘለኹሞ ሰላም ይኹን። ንስኻትኩም ኣብ ዘለኹሞ ብሽም የሱስ ክርስቶስ በረኸት ዘበለ ይኹን። በኢየሱስ ስም ተባሪኽኩም ትረፉ። ገጽ እግዚኣብሔር መመሊሱ ምሳኻትኩም ይኹን። ብኹሉ ነገር ተባረኹ። ብጥዕና ተባረኹ። ብሽም የሱስ እግዚኣብሔር ሓለውኡ የብዝሓልኩም። ኣብ ትኸድዎ ዘበለ ኣሻሕ ኣእላፍ ፍረዩ። ብኢየሱስ ክርስቶስ ስም ዝተዓጽወ ደገታትኩም ይከፈት። በኢየሱስ ክርስቶስ ስም ዝደንጎየ ነገራትኩም ይፍጠን። በኢየሱስ ስም ዝረሓቐኩም ዘበለ ይቕረብ። ብሽም የሱስ ክርስቶስ ባረኽኩኹም። ዝጸለኹምሉ ዘበለ መልሲ ትረኽብሉ ዘመን ይምጽኣልኩም። በኢየሱስ ስም መልሲ ሕቶታትኩም ትቕበልሉ ግዜ ይፍጠነልኩም። በኢየሱስ ክርስቶስ ስም ጸለኹ ነዚ ጉባኤ እዚ። ብሽም የሱስ ክርስቶስ ጥዕና ዝሰኣንኩምሉ ብጥዕና ተባረኹ። በኢየሱስ ስም ኩሉ ነገርኩም ይባረኽ። ውሉድ ንዘድልየኩም ብውሉድ ተባረኹ። ሓዳር ንዘድልየኩም ብሓዳር ተባረኹ። በኢየሱስ ክርስቶስ ስም ኩሉ ትደልይዎ ዘበለ ይፍጠነልኩም። ስድራ ቤትኩም ብሽም የሱስ ይባረኹ። ዓሌትኩም ዘበለ ዘርእኹም ይባረኽ። በኢየሱስ ክርስቶስ ስም ኩሉ ነገርኩም ዝተባረኸ ይኹን። ኣሜን፣ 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 ኣሜን። ጎይታ የሱስ ይባረኽኩም። ፕሮግራምና ወዲእና ኣለና። ብሰላም ኪዱ።